وديسا موداتو انت تصبقي مع أملاخنا موداتا كلنا دما أتصبق لنا صلاتنا لمنانا عطانا مسواتنا كله أملاخنا نعخان خبري نحنا دما كز كامر أي كبرلنا بعلم سلامة من قدك سباد دما فقر انقسلنا برخات دينا قدس دنقل مريم كفلنا نمساتا قرتك وإماتك عيل ميكائيل ولد جبريل قبر كرسوس برهان مسكال تكلتي أنت ولد مدهن ولد سلاسي أبرهاسيان ولد نبيات أصناف مريم أمة مريم ولد كرسوس ولد جبريل ولد تنسان شغلهم سماعات إرترانا نفس عرفتها بل نحزنا نسأنا نحلنا بسمايات نبرابونا سمك يقدس من قصتنا فاد كام تاب سمايكم دمان دريكم علات مقبنا على معلنا نعنز بدلنا بدلنكم زحدنا له
بدلنا نحسنا لقلنا فادنا ننبر فتنا يتتون نجسن حيلين كبر نزل على ما يتكلم معنا وزت يا مريم بناك بزول ملا سلام ترى سلام لك لحدنا خدن قليغي بسقاهم دن قليغي أدى إجاب يرتبط بيتر سلام وسلام لك إسرائيل كاب عن استغربتي غير فرقر سقوم دولي أو ملت السقا جابير مساقل أو فستة السلكي أتيتنا سريعنا نفتون يسوس كريستوس من تانا محرت لنا آمين تسهل كجو مدرك
la, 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 la,
ከመይ
መቆሰ መስቀሉ ሀብተ ረድኤቱ ለይእዜኑ አምላክን ወዳንደ ኢየሱስ ክርስቶስ ወትረ ይሃሉ ማእከልነ ማእከለ ኩልክሙ ሕዝበ ክርስቲያን እግዚኦ መሐረነ እግዚኦ ሐረነ ክርስቶስ እግዚኦ ሐረነ ክርስቶስ ዘነግ ምስዋይ ዘሰርክ ዘነገረሙ እግዚእነ አምላክነ ወዳነ ኢየሱስ ክርስቶስ እንድረ ትንሣኤሁ ሙታን እምቅድመ ዕርገቱ ውስተ ሰማይ ሳልዎ ምሕረቱ ያሉ ምስለ ኩልነ ሕዝበ ክርስቲያን ምስለ ነፍሳት አግብርቲከ ወአእማቲከ ለዓለመ ዓለም ቅድስት ድንግል ተሳለነ እግዚኦ ቅዱስ እግዚአብሔር ቅዱስ ኃያል ቅዱስ ሕያው ዘይመውት ተምከ በዮርዳኖስ ወተሰቅለ ዲበ ዕፀ መስቀል ተሳለነ እግዚኦ ቅዱስ እግዚአብሔር ቅዱስ ኃያል ቅዱስ ሕያው ዘይመውት ዘተንሥአ እሙታን አመ ሣልስት ዕለት ዐርገ በስብሐት ውስተ ሰማያት ወነበረ በየማነ ዳግመ ይመጽእ በስብሐት ይኰንን ሕያዋነ ወሙታነ ተሳሃለነ እግዚኦ ስብሐት ለአብ ስብሐት ለወልድ ስብሐት ለመንፈስ ቅዱስ
ይእዜኒ ወዘልፈኒ ወለዓለመ ዓለም አሜን ወአሜን። ለይኩን ቅዱስ ሥሉስ እግዚአብሔር ሕያው ተሳለነ ርቶ ንኩልጦ ብሓያት ዝኾንካ ጎይታ ናይ ንጎ ምስጋና ንውፍየልካ ኣለና። ባዕሉ ዘምሕረት ናይ ንስ ፈጣርያ ዝኾንካ ኣምላኽ ቅድሚ ምፍጣር ዓለም ካብ ኣብ እንተወለድካ ነመስግነካ ኣለና። ቅዱሳን ዛዕርብ ናይ በቕጥቓሊኻ ንስኻ ብዘይቋር ምስጋናን ባዕሉ ሰራዊት መላእክትን ትምስገን ኢኻ። ብዘይተፈጠርካ ጓ ዝፈጠርካ ንጹሕን ቅዱስን ዘይትምርመሪኻ ናይ ምስጋናኻ ስውር ጥበብ ነገርካና መምሪኻ ዘይጠፍእ ብርሃን ኣተስፋኻና ንዓኻ ምስጋናን ክብርን ቅድስና ነቕርብ ኣለና። ወጎይታ ንሕና ባሮትካ ንጹ ምስጋና ንውፍለና ህዝቢ ከዓ ንዓኻ የመስግኑሉ ጸጋ ዝኾንካ ርእሰ ኣእምሮ ንነፍሲ ዝፈጠረ መዝገብ ጥበብ ረዳኢ መንፈስ ቅዱስ ብምሃብ ዘብቲ መምህር ቅዱሳን መሰረት ዓለምን ዝኾንካ ጸሎ ንጽሓን ተቐበለ ወልድ ዋሕድናኻ ነመስግን ኣለና። ቀዳማይ በኹር ናይ ኣብ ቃል ነዞም ንጽዋዓካ ንኣና ንኩሉ ዝኸውናትካ ጸጋ ዝሃብካና ንስኻ ከዓ ነብሩ ዘይብሉ ንጽሓ ቦጻጽን ቁንቁንን ዘየባላሸዋብ ዘለዎ ነቶም ብፍጹም ልቢ ዝኣምንኻትብ ንመላእክቲ ከመስግኖ ዘፍቶም ዓለም ከይተፈጥረ ዝነበረ ዘይጠፍዕ ዓለዊ ናብራን ኢኻ። ነታ ኣባና ዝነበረ መዝገብ ጽልመት ታሪክካ ፍቓድ ኣባኻብራ ቓልና ካብ መዓም ጸልማን ተንብራን ኣውፅኻና ካብ መታዲንካ ይበተብካና ካብ ባርነት ዓረ ኣውፅኻና መስቀልካ ናብቲ ኣብ ሰማያት ዘሎ ኣባኻ ኣረብካና ብወንጌል መራሕኻና ብነቢያቱ እናዘዝካና ኦ ኣምላኽ ባልኻ ኢኻ ዘቕረብካና ስለዚ ጎይታ ንሕና ባሮትካ ንኣኻ ንኣምላኽና ክንውድስን ብዘይምቁራፅ ቅዱስ ዓኸ ነመስግን ብርሃን ኣበና ህዝቢ እውን ንዓኻ ይውድሱ ኣለዉ ሳልሳ ጊዜ ከአብና ነቅርባለና ኩል ፍጥረት ድማ ብምርዓድም መንፈስ ፍርሃትን ይመስግነካ ኣሎ ኩሉን ዞሮ ኩሎም ነብሳት ጻድቃን ባኻ ጸኒዖም ነብሩ መናፍስ ዘምጽኡ ማዕሰም ኣብላትካ መላ ዘዳኻ ካብ ጥፋት ወደ ቢቦ ዝኾንካና ንስኻኻ ናብቲ ናይ ዘለዓለም ተስፋ መድሓን ዘለዎ ጸጉይ መጎይ ዝኾንካና ንስኻኻ ነቶም ባሪ ጭንቁ ተድሕን ነቶም ኣብ ምድረ በዳ ዘለኹ ኣብ ጸጋኻ ትሕው ነቶም ኣብ ጽሉም ማእሰር ዘለኹ ኣምሳቶም ትንብር ካብ ማሰርቲ መዝፈታሕኻና ንመሳኺን ንዝበኺን ዝናዞም ነቶም ጻምኡ ድማ ብምስቀል ዝብጀዎም ነቶም ተወከልና ኩሉ መዓት ካባና ዝመልስን ዘርቕን ንስኻኻ ጎይታ ነቢያትን ሃዋርያትን ብሕቡር ንዘመስግኑኻ ንዓኻ ንውድስን ነመስግንካን ኣለና ኣብ ማህደር ህይወት ምንትኸ ንዕርብ በኣኻ ኣሚንና ፍቓድካ እናገበርና ብትእዛዝካ ከም ንመላለስ ግበረና ወጎይታ ንኩሉና እሽትን ንዓበይትን መማሓደሩን ንህዝብን ጓሳን መጓስያን ብመረት ክሓሉ ወጎይታና ንኣምላኽና ብርኽ መንግስትናትካ እሞ
ቅድመ ዓለም ምስጋና ንአብን ወልድን መንፈስ ቅዱስን ይግባእ ሎምን ኩሉ ሰዓን ንውሉድ ወለደን ዘይውዳን ዘለዓለም ዓለም ለዓለም ምስለ ኩልክሙ ምስለ መንፈስ ለአምላክ هلنا لبك جميل دبر برهان عالم زفت رأيه نبي وز مرز يحلف حق وز كم عن كسر ما زو كم عن كفصل ما زو صغنا زير كبران كعسق غنا نتما غنا من كم ما صرت وجهك بنتكلل كنا كل ساعة كبرت زير حق مساعتهم زنبر نتعب فرام بمرعد تلمنا نفس زي سنن كل ما حساب كل زفلت كل ما خاز مرمر كي لما نازل لنا فريت فقادنا زي مترتار كنت وقلنا سمعنا زي مرمر برهان بسراوي سماياتي ناجم حجرهم دنا باللي كان ملاك مسكانا مالي سمعي وقويتان لمن كلنا سمعنا عقان مسكنن عقان ودسن عقان بارغنا لنا بعقد ما كنت صنب ابن زي قارس قالها بنا وقويتان احنا بارت كان مسكنك كلنا
نعورات برهان نحنكاسات اقرين لمسامات منسي بحمام تتحزم حوين صمامات وسخن كايم نموزل فون سلمات كاسا غايو برهان زفتر زي عرب صحاي زي طرف مراتي كل سعمل لكل سانو زبر صحايو بمدف التاون كل سلمات عالم زفتر يوسف نمدحان تولد كان كل تقلس كان نفس ملس كان سراخة نخل دما ببزل يقدم كحلقة نملعت زفتر كاب بخل قيس عالم نمدر زفتر كان سراخة كابت انت تبقى يمرون كابابنا بز عالم تلاغة زلاوية زي برسن زي مرمرني زي الرأمن فسم نزب السركان ننسغا مسقني خاسم كون مسنكري وقويتام انت زنحنا بارد كان ودسك كالنا كيا كاب سمرات وقونتم باغا زعمنا كن لنا زاب كان سغاغان كل حي السلام منفس كن رقي صاب كان زي فتاكم فتح المام صاب بغا فقر قبر كلنا اما قلنا كن كار معرك كان اقويتانا تمزل خاسم عيم وقويتا ازم ان لمنا كاونا ينكسا صاب كزي اغتصاب لعلصلانا دعوت هبنا كم تلات سلاكم ولا زي قرد صلاة هبنا او زلال ما بسمع نبلت صنان زهتمات كاتقبل بحاتيات نكسبرت كانسن عايشة لبن طفات ملس أبيت ما سرتن زلوا أدحن أو بيتنا أملاقنا أمبرخ من قسنات كايمو نقول لنا تصقعوا خدنا اسم لك اجزيو أملاكنا من قس سلمات حلنا نارك أبنات كأمر زغلل كان نسغاغا نتنتفاتو فين تسمس كلو دغاد حنكايو بزيت أفك حدث كيف تزاد كارما ستتات تفين تتفر لخايو بما تودغان توجه خايو قويتا من تزن حنا بارت كان مسكنك كالون نسيات مسكنا ماليت كل ساعة مسكنا خايخا كويتا زعقاسي باكوديت ماليت كل ساعة مسكنا خانا كل مسكنا يكد مسخات نبر نتكا قلن نتكا مخرن نتكا طوب نتكا مسحن زلعكا يخا علم كي تفتر مساخا لوزغنة وقت بار سمن مدحام سكات تقل سكال كبارو تاتيا تحراز وصانا ودخان فقركان كويتا نأيس كورساسيو سلازا كويتا نحنا بارات كان ودسك كالونا كلنا نفس تحتازري يجنو من فشل زي بلنا تم تسدس قبل مزر دمو نتابرك ركعت يا توحي تم سقي مدحني نتم يا زحل نقفعت وكل لهم حركم من انصار كان مسكر لهم نسعن مدريهم بصدق نزسوع وسمعي
مبلت كران زغتا ما زال نتام رامز كان أمنتين قوي من فسنا بصقان حيلين كتكون تغلب تكريسيان كون مرازل وقويتا كيرفنا كل سانا خانا ودسنا بو أمثال من قصة قابل باتنا نفلت علينا باخام فقروا دغان قويتانا يسم بو مسكانا سنعة زلكان زل عالم عالم بأنتي العالم صلاة العب لزعن كان أنكبر صلاة لولف وسنم سنم صلاة لمنفس قدوس لزحو وسنم يبلو ملائكة السماء يبجدان قالوا سلسوا قالوا بأمان يلسموا بماريام ولادتي لمننا محر أملاخ محرنا يقربها لأملاخ اقرب لنا زقنيات زي سدت كان سدت عديخان إن ذكر النسان تنلون يمو كم سدت كان سدت عديخان مودعتا زقبر كالو نسدتنا دما مودعتا قبر لنا برغت عدينا قدس رنقل مريم كفلنا برهان لدت كادما بدحان سلام بصحنا نمساتك برتيكو عيماتك هاي لميكائيل ولد جبريل جبر كريستوس برهان مسكال تكلسيان تولد مدهن ولد سلاسي أبرهاتسيان ولد نبيات نافا مريم أمة مريم ولد كريستوس ولد جبريل ولد تنسى نفس كلهم سمعتات إرترا ناي نفس عرفتها بلنا محزن زلو كلهم ما مصنعها بغاي مسفاس أنا نعلنا بسمعت نبرابونا سمكاي كدس من قصات نصنع فاركان تاب سماي كمدم نادريكون يعلات مقبلنا لما هبلنا نحن جودتنا بردنكم زهدقنا مدلنا أمسنا لقل فعلنا نمبرفت انقستن يقولين كبرن زل عالمنا تكايم أمين ووزتي مريم بنا قدس كبرين منا سلامتا سلام لك له هلنا غدن قليل سقاكم دن قليل لجاك ارتباط ويتا سلام لك له نسوكا ونسبرتي غيف ركرسكم برغي وملتسقا سيابيهر مساخن وفست دسولكم حتياتنا أخسر يلنا نفتو ودخي يسوس كريستوس منتانا محرات لمن لنا آمين صوانا كون كنا صوانا كون كنا لا تولد እግዚኦ
ስብሐት
ውስተ አርእስተ አድባር ለእግዚአብሔር እስመ እስመ ለዓለም ምሕረቱ እስመ ለዓለም ምሕረቱ
ጎይታና መድኃኒና ኢየሱስ ክርስቶስ ልምናለና ንውሓት ለይቲ ስለ ዝሓለወና ነመስክረለና ካብ ጸልማት ናብ ብርሃን ካብ ጥፋት ናብ ህይወት ካብ ድንቁርና ናብ ፍጹም ፍልጠት ኣብፅሕና እዩ ሙሉእ መዓልቲ ድማ ብኩሉ ሰላምን ጥዕናን ክሕልወና ንህዝቡ ከዓ ብሓይሊ መላእክቲ ክሓፅር እንልሙና ኣለና ነዚ ኩሉ ግብሪ በረኸ ስልጣን ዘለዎ እግዚኣብሔር ኣምላኽና እዩ ወይፅር ህዝቦ በኃይል መላእክቲሁ ዘለኩሉ ግብረ በረከት ስልጣን በቱ እግዚአብሔር አምላክነ ይቀድስ ንስኻ ትምጻእ ፈቓድካ ከምቲ ኣብ ሰማይ ከምኡ ድማ ኣብ ምድሪ ይኹን ንዕለት እንጀራና ንሃበና ንሃኒ ዝበደሉና በደሎን ከም ዝሓደግ በደልና እምበር ኣብ ፈተና ኣይተእትወና መንግስትን ሓይልን ክብርን ዘለዓለም ናትካ እዩ ማርያም ናይ ቅዱስ ገብርኤል መልኣኽ ሰላምታ ለምለኽ ልዕሊና ከድንግል ኢኺ ምስጋኹም ድንግል እግዚኣብሔር ጸባኦት ቤታሰ ሰላም ለካ ኣለኹ ስፍኻ በንስቲ ብሩኽቲ ኢኺ በኸርስኹም ብሩኽ እግዚአብሔር ምሳኺ ኦ ብፅዕቲ ደስ ይበልኪ ሓጢአትና ክሰትየልና ናፈኩ ኢየሱስ ክርስቶስ ምንታና ምሕረት ለምነልና ኣሜን ኦ ንኩሉ እትሕዝ ጎይታ ንውሓት ለይቲ ዝሓለኻና ንስኻ ኢኻ እሞ ሙሉእ መዓልቲ ድማ ብኩሉ ሰላምን ብድሓንን ከም እንውዕል ግበረና ንኩሉ እትሕዝ ጎይታ ርሩሕ መርሃ መላካ ስደደልና ከም ቤት ፍቅርኻ ረበለልና ከም ብዝምሕረትካ ድማ ኣበሳና ደምስስካ በራና ሓደካ ካብ ፀጋኻ ውፅም ፍልይና ትግበር ምእንቲ እቲ ኣብ ልዕልና ትሰማይ ዓብ ስምካ ልካ ረበለና ናይ ትሕደገና ኣብ ቅድሜኻ ናብ ቅድሚ ክርስቶስ ወድኻን መጎስ ክንረከባበና ምስኡ ንስ መንፈስ ቅዱስን ምስጋናን ጽንዓትን ብኡ ዘለካ ለምን ኩሉ ሰዓን ዘለዓለም ዓለም ይእዜኒ ትባርኮ ነፍስ ለእግዚአብሔር
ለአብ ወወልድ ወመንፈስ ቅዱስ ያከአዱ ኩሉ ዘበሰማይ ዘምድር ዘፈጠርከ ለስምከ ይሴብሑ ወያብኩቱ አንተ አሐዚ ዓለም አሐዚ ዓለም እግዚአብሔር ስምከ ይቀደስ መንግሥትከ ትምጻእ ፈቃድከ በከመ በሰማይ ከማሁ በምድር ይኩን ሎሙ ሀበነ ንሕነ ንዝበደሉነ በደሎሙ ከመ ንሕነም በደልና አበሳነ ንደግም ካብ ኩሉ ክፉ አድኅነና እምበለ ፈተና ይእትወና መንግሥትን ኃይልን ክብርን ዘለዓለሙ ናትከ ሃይማኖት ወውእቱ መድኅ ናይ ቅዱስ ገብርኤል መልአክ ሰላምታ ሰላም እልክልሃለሁ በሕሊናከ ድንግል ሥጋከን ድንግል ወደ እግዚአብሔር ሰማያዊት ሰራዊት ሰላም ለክሙ እግዚአብሔር ይሳፍር ኦ ብእሲት ደስየን ሰገልና ናብ ፍቁር ወድኺ ኢየሱስ ክርስቶስ ምንታና ምሕረት ለምነና አሜን። አምላክን አምላክ ትብዝህ አምላክ ሴት ወከብ ጸሎተ አምላክ ብርቱካን ላይ ማድረግ ለጻሞ መጹ ቤተ መቅደስከ በያድራ ለስባቴከ ከመ ይስአሉ ዘእምኀቤከ ርቄተ ሕይወተ ህድግ ሎሙ አበሳሆሙ ይትነጸር ምግባረ ኃጢአቶሙ ወወከፍ ንስሐሆሙ ይእባ ጸሎቶሙ በቅድሜከ ከመ መዓዛ ሰናይ እግዚኦ አምላክነ ትርኢ ወይታስተርኢ መሐሪ ነጽር ወተመየጠነ በከመ በዝኒ ዓለም ወዘይመጽእ ንስግድ ወናግወት ንሰብሕ ስምከ ውእቱ በክርስቶስ በአሐዱ ወልድከ ዘቦቱ ለከ ምስሌሁ ምስለ ቅዱስ መንፈስ ስብሐት ፈኒ ወለዓለመ ዓለም አሜን። ትውየድሶ መራትን
እንዘ ትብልነ ወልድ ሁየ ንጻእሃክለ ትዌድሶ መራት ንራይ ለህመ ጸገየ ወለእመ ፈረየ ሮማን ትዌድሶ መራት አሰርገወ ሰማየ በከዋክብት ወምድረኒ በስነ ጽጌያት ትዌድሶ መራት እስመ ውእቱ ወልድ ዋህድ እግዚአ ለሰንበት ትዌድሶ መራት ወትብሎ ወልድ ሁየ ቃልከ አዳም ትዌድሶ መራት ዘትብልነ ወልድ ንጻእሃክለ ትዌድሶ መራት ንርአይ ለእመ ጸገየ ወይን ወለእመ ፈረየ ሮማን ትዌድሶ መራት አሰርገወ ሰማየ በከዋክብት ወምድረኒ በስነ ጽጌያት ትዌድሶ መራት እስመ ውእቱ ወልድ ዋህድ እግዚአ ለሰንበት ትዌድሶ መራት ወትብሎ ወልድ ሁየ ቃልከ ሃሌሉያ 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 ትዌድሶ
መራት የድሶ መራት
ትውየድሶ መርዓት ወትብሎ ትውየድሶ መርዓት ወትብሎ ወልድ ሆየ ቃልከ አዳም ወልድ ሆየ ቃልከ አዳም ቃልከ
መርዓት
ወድሶ መዓት
በስነ ጽጌያት ተወድሶ ምርዓት እስመ ውእቱ ወልድ ዋሕድ እግዚአ ለሰንበት ተወድሶ ምርዓት ወትብሎ ወልድ እሆየ ቃልከ አዳም መዝሙርና መዝሙር መላእክት ተቀበልካ ተቀበለና በረከት አዴና ቅድስት ድንግል ማርያም ክፈለና ነፍሳት አግብርቲከ ዋይማቲከ ኃይለ ሚካኤል ወልደ ገብርኤል ገብረ ክርስቶስ ብርሃነ መስቀል ተክለ ጽዮን ተወልደ መድህን ወልደ ሥላሴ አብርሃ ጽዮን ወለተ ነቢያት አጥናፈ ማርያም አመተ ማርያም ወለተ ክርስቶስ ወለተ ገብርኤል ወለተ ትንሣኤ ነፍሲ ኩሎም ሰማዕታት ኤርትራ ናይ ነፍሲ ዕረፍቲ ሃበልና ብሓዘን ዘለዉ ኩሎም ድማ ምፅንና ዓባኻ ይመወስኻ ጸናንዓልና ብሰማያት ትነብር ኣቦና ስምካ ይቅደስ መንግሥትካ ትምጻእ ፈቃድካ እንታብ ሰማይ نعلن لنا نعم ሃሌሉያ ተሳሃለኒ እግዚኦ ተሳሃለኒ እስመ ኪያከ ተወከለት ነፍሴ ሃሌሉያ ተሳሃለኒ እግዚኦ ተሳሃለኒ እስመ ኪያከ ተወከለት ነፍሴ ስብሐት ወውዳሴ ለአምላከ ነቢዩ ሙሴ እግዚኦ አውርድ ነፍሳት አግብርቲከ ሰማያት ነበረ
ሰላም ስኺኻ በንስትብረውቲ ፍረፈስኹም ብሴት ደስ ኢየሱስ ክርስቶስ ምንታይና ወልደ ሥላሴ አብርሃ ጽዮን ወለተ ነቢያት አጽናፈ ማርያም አመተ ማርያም ወለተ ክርስቶስ ወለተ ገብርኤል ወለተ ትንሣኤ ገነት መንግሥተ ሰማያት አርፈልና ሰማያት ነበር አቦና ስምከ ይቀደስ መንግሥትከ ትምጻእ ፈቃድከ በሰማይ ከማሁ በምድር ጊራና ከመ በዘሉና ሃሌሉያ
ወልደ መድኅን ወልደ ሥላሴ አብርሃ ሲሞን ወለተ ነቢያት አስናፈ ማርያም አመተ ማርያም ወለተ ክርስቶስ ወለተ ገብርኤል ወለተ ትንሣኤ ገነት መንግሥት ሰማያት አርፈና ሰማያት ነበር አቦና ስምካ ይቀደስ
በታ ንትንስአ ዝምደብካ እያዕለትካ ስጋኦም ብሕብረት ከተተንስእበት ዘይሕሶ ተስፋኻ ድማ መንግስተ ሰማይ ከተውርሶም ልምነካ ኣለና በእንተ ነፍሳተ አግብርቲከ ዋይማቲከ በእንተ ነፍሳተ አግብርቲከ ዋይማቲከ በእንተ ነፍሳተ አግብርቲከ ዋይማቲከ ስጋኦም ከዓ በቲ ዝድለ ጊዜ ኣኽቢርካ ተንስእ ናይ ሰማያት መንግስትኻ ድማ ውርሶም በእንተ ነፍሳተ አግብርቲከ ዋይማቲከ በእንተ ነፍሳተ አግብርቲከ ዋይማቲከ በእንተ ነፍሳተ አግብርቲከ ዋይማቲከ
Ah
ለኩልክሙ እግዚአብሔር እግዚኦ አምላኽና ኢየሱስ ክርስቶስ ቅዱሳን ደቀ መዛሙርትካ ሐዋርያትካ ዝንስኻትኩም ትርእይዎ ዘለኹም ብዙሓት ነቢያትን ጻድቃንን ክሪኡ ዘሎ እዩ። ግና ከይረኣዩ ንዝንስኻትኩም ሰምዑ ዘለኹም ክሰምዑ ደለዩ ግና ከይሰምዑ ናታትኩም ግና ዝርያ ዘለዋ ዓይንትኹምን ሰምዓ ዘለዋ ኣእዛንኩም ሳንዮም ዝበልካዮም ንሕና እውን ከማቶም ብጸሎት ቅዱሳን ቃል ቅዱስ ወንጌልካ ክትሰምዕን ክንገብርን ብቕዓት ግብረና። ትእዛዙ ለእግዚአብሔር ብሩህ ወያበርህ አይንተ ፈሪሃ እግዚአብሔር ንጹህ ወየሐዩ ለዓለም ፍትህ ለእግዚአብሔር ጽድቅ ወርጥ ህቡረ ትእዛዙ ፈሪሃ እግዚአብሔር ንጹህ ወየሐዩ ለዓለም ፍትሑ ለእግዚአብሔር ጽድቅ ወርትዕ ፈሪሃ እግዚአብሔር ንጹህ ወየሐዩ ለዓለም ፍትሑ ለእግዚአብሔር ጽድቅ ወርትዕ ህቡዕ
ነፍሳት አክብርቲከ ወአእማቲከ ኃይለ ሚካኤል ወልደ ገብርኤል ገብረ ክርስቶስ ብርሃነ መስቀል ተክለ ጽዮን ተወልደ መድህን ወልደ ሥላሴ አብርሃ ጽዮን ወለተ ነቢያት አጽናፈ ማርያም አመተ ማርያም ወለተ ክርስቶስ ወለተ ገብርኤል ወለተ ትንሣኤ ነፍሲ ኩሎም ሰማዕታት ኤርትራ ናይ ነፍሲ ዕረፍቲ ሃበልና ብሓዘን ዘለዉ ኩሎም ድማ ንጽንና ዓባኻ ይመስኻ ጸናንዓልና ብሰማያት ትነብር ኣቦና ስምካ ይቀድስ መንግሥትኻ ትምጻእ ወልካ እንተ ኣብ ሰማይ መንግሥተ ሰማያት ቅርብ ለመሆኑ ተርሱን አሁን ሎጊዮስ ኪሪዮስ ባርክ እግዚኦ ነገር ዘእምወንጌለ ሉቃስ ረዶ ለእግዚእነ አምላክነ መድኃኒነ ኢየሱስ ክርስቶስ ለክብረ መንግሥቱ ይደሉ ስብሐት ለዓለመ ዓለም። ወንጌል ሉቃስ ምዕራፍ 12 ካብ ፍቕዲ 25 ክሳብ 34 ካባኻትኩም ተጨኒዑ ኣብ ተቐመጡ ሓንቲ እመት ምውሳኽ ዝኽእል መን ኣሎ? እዚ ቀሊል ነገር ምግባር ካብ ዘይትኽእሉስ ንምንታይ ደኣ ካልእ ተጨነቑ? ዕምባባታት ከመይ ኢሎም ከም ዝዓብዩ ኣስተብህሉ።
ኣይስዕሩን ኣይፈትሉን እዮም ሰሎሞን እኳ በቲ ኩሉ ክብረቱ ከም ሓደ ካብኣቶም ኣይተኸድነን ብለኩም ኣለኹ ኣምላኽ ነዚ ሎሚ ዘሎ ጽባሕ ግና ናብ እቶም ዝድርበ ሳዕሪ በረኻ ከምዚ ገይሩ ዝኸድኖ ካብ ኮነስ ኣንቶም ጉዱላት እምነት ንስኻትኩም ግዳ ከመይ ኣዝኹም ኣብዚሑ ዘይከድነኩም ንስኻትኩም ከዓ ትበልዕዎን ትሰትይዎን ኣይትድለዩን ኣይትጨነቑን ነዚ ኩሉስ ኣሕዛብ ዓለም ይደልይዎ እዮም እሞ እዚ ኩሉ ከም ዘድልየኩም ሲ ኣቦኹም ይፈልጥ እዩ መንግስቲ ኣምላኽ ደኣ ድለዩ እዚ ኩሉ ድማ ክውስኸኩም እዩ ካብ ኦሪትን ነቢያትን ሓንቲ ቃል ካብ ተወድቕ ሰማይን ምድርን ክሓልፍ ይቐልል በለ ጎይታ ደቀ መዛሙርቱ ንኣምን ቃለ ቅዱስ ወንጌል ሃሌሉያ ለክርስቶስ ይደሉ ስብሐት ዘዛብጽሐነ እስከዛቲ እግዚአ ለሰንበት አኮቴተ ናርግ ለመንግሥትከ ምድረ በጽጌ አሰርጎከ ሃሌሉያ ክርስቶስ ይደሉ ስብሐት ለዘአብጽሐነ እስከዛቲ ሰዓት ሃሌሉያ
ለመንግሥትከ
ሰላም መስኩልና ይሁን። መዝሙርና መዝሙር መላእክት ከም ተቀበልካ ተቀበለልና እቲ ሕጂ እነርጎ መስዋዕት ድማ ኣምላኽና ገጽካ መርኣይ መወዳእታና መጸበቕ ግበረልና። ንብሳታ ግብቲኮ ኣይማቲከ ሃይለ ሚካኤል ወልደ ገብርኤል ገብረ ክርስቶስ ብርሃነ መስቀል ተክለ ጽዮን ተወልደ መድህን ወልደ ሥላሴ አብርሃ ጽዮን ወለተ ነቢያት አጥናፈ ማርያም አመተ ማርያም ወለተ ክርስቶስ ወለተ ገብርኤል ወለተ ትንሣኤ ነፍስ ኩሎም ሰማዕታተ ኤርትራ ናይ ነፍሲ ዕረፍቲ ሃበልና ሕዙናን ኩሎም ድማ
نصننا عهبا مسخاس أنا نعلنا بسمايات نفر أبونا سمعي قدس من قصات فعل كام تاب سماي كم دم أمدري ونا علت مربنا لما بنا نحن نزودنا بدلهم كم دحدقنا لهم بدلنا نأسانا دقلنا فعلنا برفتنا يتدونا مجلسين حيلين كبر نزل علمنا تكاين مؤمنين عوزتي مريم بناي قدس جبريل ملا سلام تا سلام لكله إحنا قدم قليخ بسقاهم دم قليخ أدي جابير تبعت ويتا سراوي سلام لكله نسفك أنا سبرتي غفر كرسكم بروي وملت تسقى جابير مساخي وفست دس فلكي حتياتنا سريرنا نفت ودغي يسوع كرسس من تانا محرت لمن لنا آمين ስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። አተሐወይ ኣብ ዝልቦና ዝኾኑ ምእንቲ ገዛእ ርእሶምን ምእንታኻን ንጹህ መስዋዕት ዘቕርብሉን ዘዕርጉሉን ግዜ ካብ ቤተ ክርስቲያን ከይወጻኻ ምሕረት ምእንቲ ክትረክብ ስርየት ሓጢኣት ለምን። ነቲ ምእንታኻ ዝጽልን ዘቕርብን ካህናይ ትሕደጎዳ ከመይ ከምቲ ነቲ ዘይተጠምቀ ዘውፅዎ ሓቢርካ ከይትወፅእ ኣብ ውሽጢ ቤተ ክርስቲያን ኮንካ ኣነ እንዳ ነቲ ካህን ውፅእ በሎ ነቲ ምእንታኻ ዝልሙኖ ስርየትን ምእንቲ ኩሎም ሓጣን ኣምላኾም ከናሕስየሎም ዝልሙኖ ንስማዕ ኣታ ሰብ ስርየት ሓጢኣትካ ክትቅበል እንተ ደኣ ትደሊ ኾንካስ ስለምንታይ ካብ ቤተ ክርስቲያን ትወፅእ? ስለምንታይ ከኻልእ ምእንታኻ ደኒኑ ምሕረት ዝልምን? ንስኻ ብማሕተም ሰማይ መርዓዊ ክርስቶስ ሕቱም ክነስኻ ደኣ ስለምንታይ ከንቱ ኾንካ? በቲ ግዜ እቲ ካብ ሃገር ናብ ሃገር ብልብኻ ትዘውር እምበኣር ቤተ ክርስቲያን ንደገ ከተውፃእካ እያ። ባዕዲ ኣብ ማእኸላ ስለ ዘይርከብ ንዘለኣለም ናብኣ ምእንቲ ከይተኣቱ ኣፍ ደጊኣ ተዓፅወልካ እያ። መርዓዊያ ኣብ ዝመፅኦ ሕፂቱን መርዓዊያ ማዕፆ ትኸፍተሉ ትምግበውን ባዕዲ ግና ኣይተዋህበን እሞ ካብኡ ኣይጥዕምን እዩ። ኣብ ግዜ ካብ ካብኡ ስጋኡ ክብላዕ ፍጹም መግቢ ገይሩ ዝስውእ መርዓዊ ዝረኣየ መን ኣሎ? ወዲ እግዚኣብሔር ኣብዚ ዓለም እዚ ሓድሽ ግብሪ ገበረ። ዓለም ካብ ዝፍጠር ከዓ ብጀካኡ ከምኡ ዝገበረ የልቡን። ኣብ ግዜ መርዓዊ ካብኡ ክበልዑን ብኡ ዝኣምን ከዓ ክሳዕ ዘለኣለም ህያው ኮይኑ ክነብር ናብ ቅድሚ ሓዋርያት ቅዱስ ስጋኡን ክቡር ደሙን ሰርዐ። ኣብ ግዜ መርዓዊ መብልዕን መስተን ዝኾነ ድማ ባዕሉ ኢየሱስ ክርስቶስ እዩ። ቅዱስ ስጋኡን ክቡር ደሙን ክሳዕ ዘለኣለም ንስርየት ሓጢኣት ብኡ ህያው ክንከውን ሃበልና። ኣምላኽና ብሩኽ እዩ። ንዑ ክሳዕ ዘለኣለም ዓለም ምስጋና ይኹን ኣሜን። ናይ ንስሓ ጸሎት ኦ ጐይታ ኩሉ ዓለም ዝሓዝካ እግዚኣብሔር ኣብ ቁስ ነፍስናን ስጋናን መንፈስናን ትፈውስ ንስኻ ኢኻ። በኣፍ ሓደ ወድኻ ኣብ ጐይታና ኣምላኽናን መድሓናን ኢየሱስ ክርስቶስ ነቦና ጴጥሮስ ንስኻ ኸውሒኻ ኣብ ርዛሓዊ ግዚኣን ቤተ ክርስቲያነይ ካንጻየ ናይ ስእሊ ኣብ ደገታት ከጥፍእዋን ከናውፅዋን ኣይኽእሉን እዮም። መፍትሕ መንግስተ ሰማያት ንዓኻ ክበካ እየ። ኣብ ምድሪ ዝኣሰርካዮ ኣብ ሰማይ ተኣሰረ ክኾኑ ኣብ ምድሪ ዝፈታሕካዮ ድማ ኣብ ሰማይ ተፈትሐ ክኾኑ ዝበልካ ንስኻ ኢኻ። ሰቡትና ንስምባረትካ ኩሎም በብስሞም ብቓል መንፈስ ቅዱስ ተፈትሑ ናፃ ዝወፅን ይኹኑ። ሓጥን በደለኛም ዝኾንኩ ኣይ ብቓል ባሪኸውን ተፈትሑ ይኹኑ። ኦ መሓሪ በዓል ብዝምሕረት መፍቀሪ ሰብ ዝኾንካ እግዚኣብሔር ኣምላኽና ናይ ዓለም ሓጢኣት ተርሕቕ ናይ ሰቡትና ንስምባረትካ ንስሖም ተቐበል። ናይ ዘለኣለም ሕይወት ብርሃንካ እውን ኣብርሃሎም። ኦ ጐይታ ኩሉ ሓጢኣቶም ንሕደገሎም። ንስኻ ለዋ ምቀር ሰብ ኢኻ እሞ እግዚኣብሔር ኣምላኽና በዓል ብዝምሕረት መዓትካ ዝረሓቐ ምሕረትካ ዝበዝሐ ጻድቕ ንዓይኒ ባሪኻ ሓጢኣተይ ይስረየለይ።
ሁሉም ሰቁትን አንድ ስንባረት ካውን ከበደልን ከመርገምን አድህነም ወጎይታ በእንዛረበን በእንሰርሐም በእንሐስበን ሁሉና ዓኻን ተበደልና ካሕደገልና ስረየልና አናሕስየልና ይቅርበለልና እግዚአብሔር አምላኽና ንስኻለ ዋምፍ ቀርሰቢኻም ወጎይታ ተፈታሕና ነፃ ዝወፃናን ግበረና ንኩሉ ዝኻን ፍትሓዮም ሓጢኣተኛን ዝኾንኩን ዓይነ ኣገልጋሊ ኻን ፍትሓኒ ወጎይታ ኣኢርፍ ነብሲ ኣቡነ እንጠንዮስ ወጎይታ ንብፃን ጳጳሳትና በመቃርየስን ኣባ ሽኖዳን ዘክሮም ኣምላኽና ንብዙ ዓመታትን ነዊሕ ዘመናትን ብፅድቅን ብሰላምን ሓለወልና ወጎይታን ኩሎም መራሕትን ሰበስልጣን ብፅድቅን ብሰላምን ሓልዎም ወጎይታን ሊቃነ ጳጳሳትን ኤጲስቆጶሳትን ቀሳውስትን ንዲያቆናትን ኣናጉንስጢስን አንበብትን መዘምራንን ደናግልን መነኮሳትን ረዳእን ጠዋርን ንዘይብለን ዘኽዳማትን ሰቁትን አንስን ኣረገውትን ህፃናትን ኣብ ዘቕድስ ቤተ ክርስቲያንካ ቆይሞም ንዘለዉ ህዝብኻን ኩሎም ዘክር ብእምነት ክርስቶስ ኣጽናዕዮም ወጎይታ ብቑና ሃይማኖት ጸኒዖም ንዝመቱ ቦታትና ነዴታትና ንሓዋትና ንሓትናን ዘክሮም ነብሶምን ምስ አብርሃምን ይስሐቅን ያዕቆብን አንብር ወጎይታ ነብሳታ እግርቲኮ ይማቲከ ኃይለ ሚካኤል ወልደ ገብርኤል ገብረ ክርስቶስ ብርሃነ መስቀል ተክለ ጽዮን ተወልደ መድህን ወልደ ስላሴ አብርሃ ጽዮን ወለተ ነቢያት አጽናፈ ማርያም አመተ ማርያም ወለተ ክርስቶስ ወለተ ገብርኤል ወለተ ትንሣኤ ነብሲ ኩሎም ሰማዕታት ኤርትራ ምስ አብርሃምን ይስሐቅን ያዕቆብን አንብር ንኣናውን ካብ ኩሉ በደልን መርገምን ካብ ካሕደትን ካብ ሓሲኻ ምምሓልን ምውጋዝን አድሕነና ብካሕደትን ብርክሰትን ምስ ክዓትን ለወልቲ ሃይማኖቶምን ምስ ኣረማውያንን ካብ ምፅንባር አድሕነና ወጎይታ ጥበብን ሓይልን ልብን ምስ ዝውዓልን ኣእምሮን ሃበና ኩሉ ሰዓ ካብ ዝፋታተነና ኩሉ ግብሪ ሰይጣን ካብ ሕጂ ክሳዕን ዘለኣለም ፈፂምና ካብ ንርሕቕ ግበረና ወጎይታ ፍቓድካን ድሌትካን ኩሉ ሰዓ ክምፅም ሃበና ስምና እውን ምስ ኩሎም ቅዱሳንን ሰማዕታትን መንግስቲ ሰማያት ኣብ መፅሓፈ ይወፅ ሓፈልና ጎይታና ኢየሱስ ክርስቶስ ምስ ንስ መንፈስ ቅዱስን ምስጋናን ስልጣንን ዘለካ ለሙን ኩሉ ሰዓን ንዘለዓለም ዓለም አሜን። በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን።
እሴየ በጸጋች ኦ እግዝእትየ ማርያም አንቀጸ ብርሃን ወሙዳየ ቅዱስ ቁርባን ወለተ ነቢያት ቅዱሳን ስብከተ ሐዋርያት ፍንዋን አመ ሰማዕታት መዋያን ትምክህቶሙ አንቲ ለመነኮሳት ገዳማውያን አመ ይመጽእ ወልድኪ መንፈቀ ሌሊት በስልጣን አሜሃ ይበክዩ ኃጥአን ወይትፈስሑ ጻድቃን ትብህም አፍ ወትጣሰል ልሳን አሜሃ አሜሃ ዕለተ ያቆመነ በየማን ምስለ አባጊሁ ብሩካን በደብረ ጽዮን መካን ወክመ ወእስከ ወስለታ ጸሎታ ያም ወስግዚኦ መሐረነ እግዚኦ መሐረነ ባርከነ እግዚኦ አምላክን ውስተ ንዋ ሰማይ ተወከፍ ጸሎተን መሐረነ እግዚኦ ወተሳለነ
بسم آبن والدن منفس قدس بأقاب سمايات وريدو نزم مسوعات زت للان زقدس اللان زعل الزياق ندي تفرحيا ذا سع الزياق كنا يتسمم يا سلام إيجابية مساين مسكلكم من تقولوا ثم نعم بفرحاتكم نصليون تقطع خادمة كباري خايت فلا رداقنني أي تقدفني أملاقي مدحنيني خمو شلا لا يتبلني كومخا بزحن وحدن حبون قودن زخونن عبارت كامو عم تقبل أبايتهم كابل سنات كاملة قدسم كام دخم ذكروا أب سمايات زلو من بسخا ذكرهم بزون نزل عالم يتحدقهم أو قويتا قد كاد له ناتك قد له قد كابايت ملا توتي خادما كباري خيت فلا رداقنا نايت قدفني أملاخي مدحنيني خام وشلا لا يتبلني أو دجاج يسوس كرسوس وده يا أبير أجيس من كسر المنطقون على تنيني أمين كرسوس أملاخنا إذهب استزين سرت حتى يزرق خوم بحق بيمان كعتب بيت كون بارخ بحيلخ قدس منفس كاسنا إذهب استزين سرت حتى يزرق يوون ኢየሱስ ክርስቶስ ሊቀ ካህናት በከመ ገነዙከ ዮሴፍ ወኒቆዲሞስ ወሰንዱና በልብስ በፍታ በልብስ ሰንዱናት በአፈዋት ወሰመርከ ሎሙ ከማሁ ስመር ለነ ካብ እግዚአብሔር አብ ስርየት ኃጢአት ንምርካብ ዝቅዳሴ እዚ ዝምስጋና እዚ ዝዕብየት እዚ ቅቡል ይኹን ሓይልን ብርሃንን ቅዳሴ ነዛ ቤተ ክርስቲያን እዚኣ ይኹን ኦ እግዚአብሔር ኣምላኽና ኣብ በረኻ ቁርባን ኣብየት ተቐበልካ ናብ ውሽጢ መንከብ ንኣብርሃም ኣብ ርእሲ እምባ ቀርሜሎስ ዳዊት ኣብ ኣውዶሮና ኢያቡሳዊት ኣብ ቤተ መቕደስ ካብ መበለት 2 ሳንቲም ከም ተቐበልካ ከምኡ ተቐበልካ
ባሪያ መባን ቁርባንን ተቀበል በእጅ ኃጢአት ይሁን በዛ ዓለም ዝም ብዝመፅን ሰናይ ዋጋ ፍደዮ ለምን ኩሉ ሰዓት ንዘለዓለም ዓለም ዝዱለኒ የብለይን ኣብ ልሙሻኽ ይውዕለኒ ናብ ዝዓርፈሉ ማይ መርሓኒ ንሱ ንነፍሰይ ይህዳ ምእንቲ ስሙ ኢሉ ብመንገዲ ጽድቂ መርሓኒ በትረኻን ምሩስካን ይጸናንዓኒየን ንስኻ መሳይኻሞ ብሩባሩባ ደነሞት እኳ እንተኸድኩ ሩፉ ኣይፈርህን እየ ንስኻ ኣብ ቅድሚ ጸላተይ ማዲ ይሰርዓለይ ንርእሰይ ብዘይቲ ትለኽዮ ጸባይ መለዩ ይጅርብ ኣሎ ብሓቂ ሳህልን ምሕረትን ብኹሉ ዕድመ ይሰምዓኒ እየን ኣብ ቤተ እግዚኣብሔር ድማ ንዘላለም ክነብር እየ ሃሌሉያ ምስጋና ንኣብ ንወልድ መንፈስ ቅዱስ ሎሚን ኩሉ ሰዓት ንዘላለም ዓለም ኣምላኽና ናይ ባሓቂ ጎይታና ኣብ ቃና ናይ ገሊላ ምፀውዖኻ ናብ መርዓ ዝኸድካሞ ዝባረካሎም ነቲ ማይ እውን ናብ ወይኒ ዝለወጥካዮ ነዛ ኣብ ቅድሚኻ ዝቐረበ ወይኑ ከምኡ ግበሮ ሕጂ እውን ባረኮ ኣንፀሃዮ እውን ኩልሳ ንህይወት ነፍስናን ስጋናን መንፈስናን ይኹን ኣብ ወልዲ መንፈስ ቅዱስ ምሳናኹን እሞ ወይን ደስታን ሓጎስን ምላእ ንሰናይ ነገርን ህይወትን መድሓኒትን ንስረት ሓጢኣትን ንልቦናን ንፈውስን ምኽሪ መንፈስ ቅዱስ እውን ይኹን ሎምን ኩሉ ሰዓት ንዘለዓለም ዓለም ብሓቂ ሰብ ዝኾንካ ካብ ኩር ደምካ ንሰትዩ ንፅቡቕን ጥዑምን በረኸትን ይኹን አሜን ዝሓዘ እግዚኣብሔር ኣምላኽና ብሩኽ እዩ ወልድ ጎይታናን መድሓናን ኢየሱስ ክርስቶስ እውን ብሩኽ እዩ አሜን ወልና መፀናንዕን መንፅን ዝኾነ መንፈስ ቅዱስ እውን ብሩኽ እዩ ኩሉ ዝሓዘ እግዚኣብሔር ኣምላኽና ብሩኽ እዩ አሜን ወልድ ጎይታናን መድሓናን ኢየሱስ ክርስቶስ እውን ብሩኽ እዩ አሜን መፀናንዕን መንፅን ዝኾነ መንፈስ ቅዱስ እውን ብሩኽ እዩ ዘለዓለም ማዕረግ ዝኾኑ ንስሉስ ቅዱስ ኣብ ወልድ መንፈስ ቅዱስ ክብርን ምስጋናን ይግባእ ሎምን ኩሉ ሰዓት ንዘለዓለም ዓለም ኣቦታተይን ኣሕዋተይን ምእንታይን ምእንቲ ዝመስዋዕቲ ዝንጸልዩ እግዚአብሔር ለማንካዮ ኩሉ ይስማዕኻ ናይቲ ብኽሪ ክርስቶስ ካህናት ዝኾኑ ናይ መልከ ጸዲቕን ኣሮን ዘካርያስን መስዋዕት ዝተቐበለ መስዋዕትኻን ቁርባንካን ይቀበለልካ ኣብ ሰማያት ትነብር ኣቦና ስምካ ይቀደስ ስምካ ትምጻእ ፈቃድካ ኣብ ሰማይ ከምድማ ምድሪ ይኹን ለገናና ሎማብና ዝበደሉና በደሎም ከተሓደገሎም በደልና ናበሳና ንሕደገልና ካብ ኩሉ ክፋድህና ረኸተና ይተትወና መንግስትን ሓይልን ክብርን ዘላለም ናትካ እዩ ኣሜን ኦ እግዝእትየ ማርያም ናይ ቅዱስ ገብርኤል መልኣክ ሰላምታ ሰላም ነግሶ ብኸርስኹም ብሩኽ እዩ ኦ ተጸጋ እግዚኣብሔር ምሳኺ ኦ ፍስቲ ደስ ይበልኪ ኃጢአትና ሃልና ቅሩብ ኢየሱስ ክርስቶስ ምእንታና ምሕረት ለምንና አሜን ኣቦይ ቀሲስ ብዝተቀደሰ ጸሎትካ ዘክረን እግዚአብሔር ይቀባል ክህነትከ ወይትወከፍ መስዋዕትከ ወቁርባንከ በብሩህ ገጽ ስመር እግዚኦ ከመ ታድኅነኒ ስመር እግዚኦ ከመ ታድኅነኒ ስመር እግዚኦ ከመ ታድኅነኒ ስመር እግዚኦ ከመ ታድኅነኒ አንሳብ ኣብዘት ዘለናዮ ብፍርሃት እግዚኣብሔር ጸጥ ኢልና ንቁም
መንፈስ ቅዱስ ምህረቶ ላዕሌነ ጽድቆ
ኢየሱስ ክርስቶስ ተመስግኖለና ሰዊርና ኖዲእናኒ ሓሊውናን ኣቕሪቡናን ተቐቢልናኒ ተማዕቕበናን ኣጽኒዕና ክሳዕ እዛ ሰዓት እዚኣ እውን ኣብፅሕና እዩ ሕጂውን በዛ ቅድስቲ ዕለት እዚኣን ብኩሉ ዘመን ህይወትና ብፍጹም ሰላም ክሕልወና ዚአ ኩሉ እግዚአብሔር አምላክነ ልዕሊ ኩሉ ግብርን እንቲ ኩሉ ግብርን ኣብ ውሽጢ ኩሉ ግብርን ነመስግነካለና ስለ ዝሰወርካናን ዝረዳእኻናን ዝሓለኻናን ናባኻ እውን ስለ ዘቕረብካናን ተቐበልካናን ስለ ዘቆብካናን ዘጽናዕኻናን ክሳዕ እዛ ሰዓት እዚኣ እውን ስለ ዘብፅሕኻና ነመስግነካ ኣሎና እሱ ኣሰብኩ ከመይ ይማረነ እግዚአብሔር ወይሰሃላሌነ ወይዝወረፍ ጸሎተ ወስእለተ እምነ ቅዱሳኒሁ በንቲአነ በዘይሴኒ ኩሎ ጊዜ ይረስየነ ድልዋነ ከመ ንንሣእ እምሱታን በምስጢር ቡሩክ ወይስረይ ለነ ኃጣውኢነ መፍቀር ሰብ ስለዚ እንድምነካለና ካብ ምሕረትካ እንደልለና ንዛ ቅድስቲ ዕለት እዚኣን ኩሉ ዘመን ህይወትና ንኣኻ ብምፍራህ ብፍጹም ሰላም ክንፍጽም ሃበና ኩሉ ቅንዓትን ኩሉ መከራን ሕቡእን ጎድን ዝኾነ ኩሉ ግብሪ ሰይጣንን ምኽሪ ክፉኣት ሰባትን ምልዓል ጸላእን ኦ ጐይታ ካባይ ኣርሕን ካብ ኩሉ ህዝብኻ እውን ኣርሕን ካብ ዙርያ ዝቕዱስ በታት እውን ኣርሕን ዝጥዕምን ዝሓይሽን ኣዝዘልና ተመነን ቅርቢትን ኩሉ ሓይሊ ሰላም ክረግፅ ስልጣን ዝሃብካና ንስኻኸም ካብ ኩሉ ክፉእ ኣድሕነና ባልሓና እምበርና ፈተና ይተእትወና ሓደ ወድኻ ወይታናን ኣምላኽናን መድሓናን ኢየሱስ ክርስቶስ ምእንቲ ፍቕሪ ሰብ ኢሉ ብዝገበሮ ምሕረትን ንቕረታን ምሳኻ ማዕረ ምሕቡም ዝኾነ መንፈስ ቅዱስን ምስጋናን ጽንዓትን ብኡ ዘለካ ለምን ኩሉ ሰዓት ንዘለዓለም ዓለም እግዚኦ ለኩልክሙ ምስለ መንፈስከ እግዚአብሔር አምላክና አምላክና ኢየሱስ ክርስቶስ በእንተ ለአቡሁ ምዋዕ ውስተ ቅድሳት ተላዕለ ኩሉ ቤተ ክርስቲያን መስዋዕተ ቀዳሚያት አስራታስ አቆቴተ ተዝካር ዘህቦ ዘህዳት ዘህቡ ወዘገሃድ ወለእለ ይፈቅዱ ይሃቡ አልቦሙ ዘይህቡ ይትወከፍ ፍትወቶሙ ዘበሰማያት መንግሥተ ይጸጉ ዘለኩሉ ጉረ በረከት
ስልጣን ቦቱ እግዚአብሔር አምላክነ በእንተ እለ ያበውኦ መባ ሓደ ዝኾንካ ንጹህ ናይ ኣብካ ንምሕወም መንፈስ ቅዱስን ቃል ካብ ሰማያት ዝወረድካ ናይ ሕይወት ሕብሲ ንስኻኻ ምእንቲ ድሕነት ዓለም ነብሉ ዘይብሉ መስዋዕቲ ከም ትኸውን ኣቐዲምካ ነጊርካ ኢኻ ሕጂ ኸኣ ካብ ሕያውነትካ ሰናያት ልምን ንምሕፀንን ኣለና ምቁር ሰብ ካብዚ ናትካ መንፈሳዊ ዘንበርናዮ ናብዚ ህብስቲ እዚ ናብዚ ጽዋዕ እዚ ንገጽካ ርኢ ነዚ ህብስቲ እዚ ባርኮ ነዚ ጽዋዕ እዚ እውን ቀድሶ ንኽልቲኦም እውን አንጽሐዮ ነዚ ህብስቲ እዚ ንጽድቃኻ ከምኡ ለውጦ ኣብዚ ጽዋዕ እዚ ተቐደው ንክቡር ደምካ ይኹን ንኹላትና ንምድሓን ነፍስናን ስጋናን መንፈስናን ዕርጉን ፈውስን ይኹን ኦ ክርስቶስ ኣምላኽና ንጉስ ኩልና ንስኻ ኢኻ ልዑል ምስጋናን ክብርን ስግደትን ንኣኻ ነቕርብ ኣለና ሰማያዊ ዝኾነ ረበኻ ምሳኻ ማዕረ ምሕዎም ዝኾነ መንፈስ ቅዱስን ሎምን ኩሉ ሰዓን ዘለዓለም ዓለም በምሳል ሰለስተ መዓልትን ሰለስተ ሌሊትን ዝነበርካሉ መቃብር ኣብ ዝብሩኽ ጻሕሊ እዚ ኣንቢርና ኣለና እሞን ዕዳውን ስጋኻ ከም ዝገነዙ ከመ ዕዳ ዮሴፍን ኒቆዲሞስን ግበረን ብቅሳነትን ዕረፍትን ክብርን ካብ ኣብን ወልድን መንፈስ ቅዱስን ረኺቦም እዮሞ ሎምን ኩሉ ሰዓን ዘለዓለም ዓለም ናወርያት ሰብ ኣብ ልዕሊ ብጻዩ ወይ ኣብ ልዕሊ ዝኾነ ይኹን ኣብ ልቡ ቂምን በደልን ቅንዓትን ጽልእና ይሕድር ስግዱ ለእግዚአብሔር በፍርሃት እግዚኦ ኢየሱስ ክርስቶስ ወልዶ ቃለ እግዚአብሔር አብ ዘበተከ መኔነ ኩሎ ማእሰረ ኃጣውኢነ በሕማማቲከ ማሕየዊት ወመድኃኒት ዘነፋሕከ ውስተ ገጸ አርዳኢከ ቅዱሳን ወላእካኒከ ንጹሐን ወትቤሎሙ ንጹሕ መንፈሰ ቅዱሰ ለእመ ኀደግኩሙ ኃጢአት ይትሐደግ ሎሙ ወለለ ያደግኩሙ ኃጢአት ይትሐደግ ሎሙ አንተ ኦ እግዚኦ ይእዜኒ ጸግቦከ ክህነተ ኃይላት ለላእካኒከ ንጹሐን ለእለ ይገብሩ ግብረ ክህነት ኩሎ ጊዜ ቤተ ክርስቲያን ቅድስት ከመ ይህድጉ ኃጢአተ ዲበ ምድር ይእስሩ ወይፍትሑ ኩሎ ማእሰረ አመፃ ወይእዜኒ ካበ ንስእል ወነሐስስ እምነ ሂሩተ ፍቅሬ ሰብ በእንተ ኩሎሙ አግብርቲከ ወአይማቲከ አበውየ ወአኀውየ ወአኀትየ ወበእንቲአየኒ አነ ገብርከ ድኩም በእንተ ኩሉ ወእንተ እለ አድነኑ አርእስቲሆሙ ቅድመ ምስዋኢከ ቅዱስ ኢለነ ፍኖተ ምሕረትከ ብትር ወምትር ኩሎ ማእሰረ ኃጣውኢነ ለእመ አበስነ ለከ እግዚኦ በአእምሮ አብ ዘእንበለ አእምሮ አብ በጽልዑት አብ በእኬ ልብ አብ በከቢር አብ በተናግሮ አብ
بنعيش لبس ما أنت تأمر دكامو لسب أو هي مفكر سب ما يا مفكر ولا ما يا أجزاء كله فترة سجوانا لنا اليوم سرية هذا وإينا باركنا وقدسنا وعزنا وأنصحنا ورسينا فتوحنا وجوزنا ولو كل حزبك فتهواموا لنفسات أقوتك وإيماتك يرفموا أيلا ميكائيل ولد جبريل جبر كريستوس برهان مسكال تكلات يوم تولد مدهن ولد سلاسي أبراسيوم ولد نبيات أصناف مريم أمة مريم ولد كريستوس ولد جبريل ولد تنسائم ومن لا إلينا فريوت اسمك وعقمنا هب جبير فكادك قدوس أو هي اسمع أنت زينا ولكن من حين يسوع كريستوس ولكن في النسبات والكبرى مثل أبوك هي سماوي ومنفسك قدوس مهيوي زوروي مثلك يزيني وزلفني والعالم عالم آمين. منتي قدس هذا الزيار بمحرته سمرات الجبرنا منتي زي حد نسرع دمون لمن ناتو منت بنزور نحلو الجبنا منتي همان زنان لمن رسامي فسمتانا بحبرة من فسر قدس رحلونا منتي محبرنا لمن እግዚአብሔር አብሮ ለመከራና ፍጹም ታድርሰን ጽናት እንዲህበና ምድ ታድርሰን ነሳትና እንለምን እግዚአብሔር ምስኦም ምንቲ ቆጽረና ምንቲ ቅዱሳን ሰማዕታት እንለምን ንሳቶም ተዘስምሮ ንሕና እውን ተነስምሮ እግዚአብሔር ምንቲ እንዲህበና ዕድል ሙሉ ከፍለና ምንቲ ልኡኻት ሐዋርያት እንለምን እቲናቶም ሰማዕትነት ንፍጽም እግዚአብሔር ክህበና ምንቲ ቅዱሳን ሰማዕታት እንለምን ብንጹህ ልቦና ናይ ሃይማኖት ቃል ብዘይዱለት ርቃዕንዑን ንቤተ ክርስቲያን ኣገልገልታ ንሳቶም የመሞ እግዚአብሔር ንነፍሲ ኣቡነ አንጦንዮስ ክተርፍን ንብፁዓን ጳጳሳትና ኣባ መቃርዮስን ኣባ ሲኖዳን ንነዊሕ ዘመን ክህቦም ንለምን እግዚአብሔር ናይ ክህነት ስልጣን ተባቶም ድያር ሓድረትን ሃትን ፍርሃትን ምትሳዕ መፈጸምታ ክህቦም ጸማኦም ድማ ክቐበል ምድሪ ቀሳውስቲ ንለምን እግዚአብሔር ፍጹም ቅልጥፍና ክህቦም ብንጽህና ክቐርቡን ጸማኦምን ፍቅሮምን ክዝክር ምንቲ ዲያቆናት ንለምን እግዚአብሔር ድሌትነቶም ክፍጽሙ ትድሃት ክህቦም ምንቲ ተረዳእቲ ዲያቆናት አንበብትን መዘምራን እንለምን እግዚአብሔር ልማኗን ክሰምዕን ዝኣዘዘ ጸጋ መንፈስ ቅዱስ ኣብ ልበን ክሕድርን ጸማን ክቕበልን ምንቲ መበለታትን ረዳይ ዘቢለን እንለምን እግዚአብሔር አክሊል ድንግልና ክህቦም ንእግዚአብሔር ውሉድን ኣዋልድን ክኾኑ ጸማኦም ድማ ክቕበል ምንቲ ደናግል ንለምን እግዚአብሔር ኣስቢተ ርስቶም ክህቦም ምንቲ ቅዱሳት ሰባት ንለምን በንጽህና ኮይኖም ክሕልው እግዚአብሔር ፍጹም ሃይማኖት ክህቦም ምንቲ ህዝባውያንን ምእመናን እንለምን እግዚአብሔር ሰናይ ዕድልን ሓጢአት ንምስስራይ ካልኣይ ምውላድ ንዝረክብሉ ጥምቀት ክህቦም ብማሕተም ቅዱስ ሥላሴ ክሓትሙምን ምንቲ ንኡሰ ክርስቲያን ንለምን እግዚአብሔር ኣብ መዋዕሉ ብዙሕ ሰላም ክህቦም ምንቲ መፍቀሪ ኣምላኽ መራሒ ሓዲርና ንለምን እግዚአብሔር ፍርሃትን ጥበቡን ክህቦም ምንቲ መኳንንትን ሰበስልጣን ንለምን እግዚአብሔር ንነፍሲ ወከፍ ዝጥዕሞን ዝሕሾን ድሌቶ ቀዲሙ ክሓስበሉን ክሓልየሉን ምንቲ ኩሉ ዓለም ንለምን እግዚአብሔር ብመንገዲ የማን ክመርሖም ናብ ማሕደርዮም ከዓ ብሰላም ምንቲ ክመልሶም ምንቲ ብባሕርን ብየብስን ብኣየርን ዝነዱ ሰባት ንለምን እግዚአብሔር ነናይ ዕለቱ ሲሳዮም ክሰርዓሎም ምንቲ ጥምያትን ጽሙዓትን ንለምን እግዚአብሔር ፈጺሙ ክረዳድኦም ምንቲ ሕዝናትን ድሆያትን ንለምን እግዚአብሔር ካብ ማእሰርቶም ምንቲ ክፈትሖም ምንቲ እስራት ንለምን
እግዚአብሔር ነናብሃጆሮም ክመልሶም ምንቲ ምሩካት ንለምን እግዚአብሔር ትዕድስትን ቅንዕ ትምህርትን ክህቦም ፍጹም ዋጋ ጸማኦም ክኸፍሎም ምንቲ ዝተሰድብ ሰባት ንለምን እግዚአብሔር በቅልጡፍ ክፍውሶም ምሕረትን ጸጋውን ክልከሎም ምንቲ ሕሙማትን ድውያትን ንለምን እግዚአብሔር ናይ ዕረፍቲ ቦታ ክህቦም ምንቲ እቶም ካብ ቅድስት ቤተክርስቲያን ዝሞቱ ሰባት ንለምን እግዚአብሔር በደሎም ከይሓሰበ ካብ ቁጣዕ ናብ ምሕረቱ ተመሊሱ ፍጹም ዕረፍቲ ክህቦም ምንቲ ዝበደሉ ኣቦታትና ናዴታትና ናሕዋትና ናሓትና ንለምን እግዚአብሔር ዝናብ ኣብ ዘድልዮ ቦታ ክዝንም ምንቲ ዝናብ ንለምን እግዚአብሔር ንኣፍላግ ዝዓወሰሎምን ዓቕሞምን ክመልእ ምንቲ ማያት ኣፍላግ ንለምን እግዚአብሔር ንምድሪ ዝዝራእን ዝዕጸድን ክህባ ምንቲ ፍረ ምድሪ ነዞም በረከቱን ልምን ዘሎና ዓይነ ልቦናና አብሪሁ ብመንፈስ ሰላምን ፍቕርን ክጸምደናን ዝለምናዮም ምንቲ ክህበና ናብ እግዚአብሔር ኣምላኽና ቀሪብና ንለምን እምበኣር በመንፈስ ቅዱስ ንተንስእ ለቢብና ብጸጋው ክንዓቢ ብስሙ እውን ክንምካሕ ኣብ መሰረት ነቢያትን ሃዋርያትን ክንህነጽ ጸሎትና ሰሚዑ ክቕበል ንእግዚአብሔር ኣምላኽና ንለምኖ ተንስእ ቅዱስ እንዘ ሰለስቱ አሐዱ
ملاخنا باتيو أقدمي عدويلو أملة السجا تحقوسي بهبل كبلا እግዚአብሔር مساخيو نسخي كاب أنسي برختي فرهر سهون بروغيو ناب كريستوس ودخل من حاتياتنا حاتقلنا سبحات وكبر لسلوس قدوس يدلو لا ووال وانفاس قدوس وزلفني والعالم على آمين وكبر لسلوس قدوس يدلو لا بوال وانفاس قدوس ومنفاس قدوس ورسلوس كل جزية يزيني وزلفني والعالم علم آمين آمين سلوس قدوس يدلوم لعب ووال وانفاس قدوس وانفاس قدوس ورسلوس كل جزية يزيني وزلفني والعالم علم آمين وكبر لسلوس قدوس يدلوم لعب ووال وانفاس قدوس وزلفني والعالم علم آمين آمين أبوي قسيس بقدس صلاتك بذكرن لمنك الله እግዚአብሔር መስዋዕትኻ የምዕዝ ማዛቕተ ክህነትካ ብጽድቂ ይሓሉ ናይቶም ኣብ በኹሪ ቤተ ክርስቲያን ክርስቶስ ዘለዉ መስዋዕቲ መልከ ጼዴቕን ዕጣን ኣሮንን ዘካርያስን ከም ዝተቐበለ ይቀበለልካ
ቅዱስ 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 እግዚአብሔር ጸባኦት ፍጹም ምሉእ ሰማያት ወምድረ ቅድሳተ ስብሐቲከ ስብሐት ወክብር ለስሉስ ቅዱስ ይደሎ ለአብ ወወልድ ወመንፈስ ቅዱስ መንፈስ ቅዱስ ሪ ስሉስ ኩሎ ጊዜ ይእዜኒ ወዘልፈኒ ወለዓለመ ዓለም አሚን አሜን። ስብሐት ወክብር ለስሉስ ቅዱስ ይደሎ ለአብ ወወልድ ወመንፈስ ቅዱስ መንፈስ ቅዱስ ሪ ስሉስ ኩሎ ጊዜ ይእዜኒ ወዘልፈኒ ወለዓለመ ዓለም አሚን አሜን። ወክብር ለስሉስ ቅዱስ ይደሎ ለአብ ወወልድ ወመንፈስ ቅዱስ መንፈስ ቅዱስ ሪ ስሉስ ኩሎ ጊዜ ይእዜኒ ወዘልፈኒ ወለዓለመ ዓለም አሚን አሜን። ወክብር ለስሉስ ቅዱስ ይደሎ ለአብ ወወልድ ወመንፈስ ቅዱስ መንፈስ ቅዱስ ሪ ስሉስ ኩሎ ጊዜ ይእዜኒ ወዘልፈኒ ወለዓለመ ዓለም አሚን አሜን። እግዚኦ ተሳለነ ሰላም ለኩልክሙ ሁሉ ዘያፈቅሮ ለእግዚእነ መድኃኒነ ኢየሱስ ክርስቶስ ወዘያም ልደቱ ማርያም ቅድስት ድንግል በድሌታ መንፈስ ቅዱስ እስከ ምጽአተ ሀዳስ በቅድመ ይቤ ጳውሎስ ወዱ ዘለይኩን ቀዳማይ መልእክቲ ጳውሎስ ናብ ሰብ ቆሮንቶስ ምዕራፍ 9 ካብ ወዲህ 1-12 ሓረዶ ኣይኮንኩን እየ ሓዋርያዶ ኣይኮንኩን እየ ንጎይታና ኢየሱስ ክርስቶስ ኣይረኣኽዎን ድየ ንስኻትኩም ከ ብጎይታ ፍረስ ስራሒዶ ኣይኮንኩምን ንኻልኦት እኳ ሓዋርያት እንተዘይኮንኩ ንኣኻትኩምሲ ሓዋርያኹም እየ ከመይ ማሕተም ሓዋርያነተይ ብጎይታ ንስኻትኩም ኢኹም ነቶም ዝነቕፉኒ መልሰይ እዚ ዝስዕብ እዩ ክንበልዕን ክንሰትን ዶ መሰል የብልናን ኢና ከምቶም ካልኦት ሓዋርያትን ኣሕዋት ጎይታናን ኬፋን ዝገብርዎ ብእምነት ሃብትና ዝኾነት ሰበይቲ ምሳናን ክንወስድ ዶ መሰል የብልናን ኢና ወይስ ኣነን በርናባስን ጥራይ ዲና ብኢድና ፅዒርና ክንበልዕ ዝግባአና እንታዋይ ወተሓደር እዩ ብገዛ ገንዘቡ እናተመገበ ዘገልግል ወይኒ ተኺሉ ፍሪኡ ዘይበልዕ ኸ መን እዩ ወይስ እናጓሰየ ካብተን ዝጓሰየን መጓሰ ፀባ ዘይሰቲ መን እዩ ከም ኣተሓሳስባ ሰብ ጥራይ ድየ ዝዛርብ ዘለኹ ሕጂ ሙሴ እውን ዶ ከምኡ ኣይብልን እዩ ከመይ ኣብ ሕጂ ሙሴ ኣፍ ዘኽይድ ብዕራይ ኣይትእሰር ዝብል ኣሎ ኣምላኽ ብዛዕባ ኣብ ዕርድዩ ዘግደስ ዘሎ ብስሩ ምእንታና ዶ ኣይኮነን ዝዛረብ ዘሎ እቲ ዝሓርስ ብተስፋ ክሓርስ እቲ ዝኸይድ ብተስፋ ክኸይድ ገግዲኦም ክረኽቡ ዝግብኦም ስለ ዝኾነ ምእንታና እዩ ዝተፃሕፈ ንሕና ነቲ መንፈሳዊ ነገር ካብ ዝረኣናልኩም ከ ነቲ ናይ ስጋኹም በረኸት እንተ ዓፀድናስ በዚሑና ድዩ እቶም ካልኦት ምስኻትኩም ከመቐሉ መሰል ካብ ዝህልዎም ንሕና ግዳ ክንደይ ካብኡ ዝዓበየ መሰል ክህልወና
نحنا جينا نوانجيل كريستوس منتي خينا عجت نخلو نتصور علونا امبر نزي مسل زي عايت تقامنا لهم. First Corinthians chapter 9, verse 1 to 12. Am I not free? Am I not an apostle? Have I not seen Jesus our Lord? Are you not the result of my work in the Lord? Even though I may not be an apostle to others, surely I am to you. For you are the seal of my apostleship in the Lord. This is my defense to those who sit in judgment of me. Don't we have the right to food and drink? Don't we have the right to take believing wife along with us, as do the other apostles and the Lord's brother and Chesapeake? Or is it only I and Barnabas who must work for a living, who serves as a soldier at his own expenses? Who plants a vineyard and does not eat of its grapes? Who does not tend to a flock and does not drink of the milk? Do I say this merely from a human point of view? Doesn't the law say the same thing? For it's written in the law of Moses, do not muzzle an ox while it is tending out the grain. It is about oxen that God is concerned. Surely he says this for us, doesn't he? Yes, this is written for us because when the plowman plows and the curses, they ought to do so in hope of sharing in the harvest. If we have shown spiritual seed among you, it is too much if we reap a material harvest from you. If others have the right of support from you, shouldn't we have it all the more? بركة أب وفي والوهاب منفس قدوس زورد لا الهواريات بسرعة سيان تدس شمعه يرد ويد متعب لا لي ولا لكم كلكم مزور السيان ቅዱስ ሐዋርያ ጳውሎስ ሰናየ መልእክት ፈዋሴ ዱያን ዘነሳይከ አክሊለ ሰአል ወጸሊ በእንቲአነ ያድኅን ነፍሳትነ በብዛት ሳህሎ ወምህረቱ በእንተ ስሙ ቅዱስ እግዚኦ ተሳለነ ምስለ መንፈስከ ሐዋርያ ቅዱስ ጴጥሮስ ዝንገር ቃል እዘየ ጽጉን በረኹን ምስጉናን ህዝቢ ክርስቲያን ይሆን ቀዳማይ ትምህርት ጴጥሮስ ምዕራፍ 3 ካብ ቁጥሪ 1 ናብ 9 ከምኡውን ኣብተን ኣንስቲ ንሰብኡት ተኣዘዝሮም ገለ ነቲ ቃል ኣምላኽ ዘይኣምኑ ሰብኡት እንተኣለዉ ድማ ከም እተኽብርዋምን ብንጽህና ከም እትነብራን ምስ ረኣዩ ብዘረባ ዘይኮኑስ ብሂወት ኣንስቶም ክምለሱ እዮም መልክዕክንን ግዳማዊ ብዝኾነ ማለት ብስርሓት ርእስን ወርቅን ብምእሳርን ብኽቡር ክዳውንትን ኣይሆን መልክዕክን እቲ ኣብ ልቢ ወዲ ሰብ ዘሎ ለዋህን ህዱእን ዝኾነ መንፈስ ይሆን እዚ መንፈስ እዚ ዘይበርስ ኣብ ቅድሚ ኣምላኽ ክቡር እዩ ቀደም ድማ እተን ኣምላኽ
ዘተስፋን ቅዱሳን ኣንስቲ ከምዚ ኢለን እየን ዝተሰለማ ንሰቦተን ይእዘዛ ነበራ። ሳራ ንኣብርሃም ጎይታ ይነበረት ትእዘዞ ነበረ። ንስኻትኩምውን ከምኡ ጽቡቕ እንተገበርክን ገለ ነገር እውን እንተዘይፈራክን ደቃ ይሆን። ከምኡውን ኣቱም ሰቦት ምስ ኣንስትኹም ብምስትዋዕ ንበሩ። ንሳተን ድኹማት ፍጥረት ስለዝኾና ነቲ ጸጋ ሕይወት ድማ መዋርስትኹም እየን እሞ ኣኽብርዎን። ሽዑ ጸሎትኩም ኣይክዕገትን እዩ እምበኣር ብስምምዕ ንበሩ። ተደናገስቲ ፍቕሪ ኣሕዋት ዘለዎም ለውሃትን ትሑታትን ኩኑ። ክፉእ ኣብ ክንዲ ክፉእ ጸርፊ ኣብ ክንዲ ጸርፊ ኣይትመልሱ እኳ ደኣ መርቑ። ከመይ እግዚኣብሔር ምረቓ ትወርሱ እዩ ጸውዒኩም። First Peter chapter 3 verses 1 to 9. Wives, in the same way, by submissive to your husbands, so that if any of them do not believe in the word, they may be won over without words by the behavior of their wives. When they see the purity and reverence of your lives, your beauty should not come from outward adornment, such as braided hair and the wearing of gold jewelry. The fine clothes instead it should be that of your inner self, the unfazed beauty of a gentle and quiet spirit, which of the great worth of God's sight. For this is the way the holy women for the past who put the hopes in God used to make themselves beautiful. They were submissive to their own husbands, like Sarah, who obeyed Abraham and called him her master. You are her daughters, if you do what is right and do not give away the fear. Husbands, in the same way, be considerate as you live with your wives, and treat them with respect as the weaker partner and as their heirs with you, the gracious gifts of life, so that nothing will hinder your prayer. Finally, all of you living in harmony with one another, be sympathetic, love as brothers, be compassionate and humble. Do not repay evil with evil or insult with insult, but with a blessing, because this is you were called that you may inherit a blessing. ስሉስ ዘህቡር ላዌከ ማይበረነ ቅዱሳን ህሩያን አርዳኢከ ናዝዘነ በሳህል በእንተ ቅዱስ ስምከ እግዚኦ ተሳለነ ምስለ ወልደ ስላሴ አብርሃ ጽዮን ወለተ ነቢያት አስናፈ ማርያም አመተ ማርያም ወለተ ክርስቶስ ወለተ ገብርኤል ወለተ ትንሣኤ ምስለ ነፍሳት አግብርትዩ ወአይማትዩ ለዓለመ ዓለም። ግብረ ሐዋርያት ምዕራፍ 20
حدن كفقدي سلاسان حدن كساف السامي قاتلوا مسدل يدما يورساليم بزلا 5 عبد اتحلق الشيخ ورا بصحو نسوها وتهدراتن احلق ميتن حيزو ناباتهم غوي ايهود كان اتحلق الشيخن جفرون مسرايو نباولوس مزباتو حدغو دحرزي اتحلق الشيخ قريبو اتحزو بخلت مقوح خاسرو خا عززه من مخانو انتاي كم زغبرون حاتته اتوم حزبي عويلوم قليوم كمزي قلياتومون كمتي يبلو نبرو بمخنيات اتجراح مراح رقصو مفلات مسانها ناب سفر وتهدرات كبصحو عززه باولوس ابت مدايبو مسبصحه اتحزبي ازيو سلازندره اتوم وتهدرات تسكموا نيو بلو إلو الناج أدرى دما بزح حزبي يسعبو نبرا نابت سفر وتحدرات كأتوو مسدل يدما باولوس نتحلق أشح كزارب كادوت فقد اللي إخابلو نسوخ آمكو أقريخ دوت فلت إخا كدم حجي 4 شح قتلتي نفسي نبرخا زوز أخا قبس أودو نسخا يكون كان بلو باولوس جنا أنس أيهوداو سبعي بعل ترسيس نايك إلكيا ودتها سميت ختمائي نهز بخزارب كتفقد اللي منك الله خبلو شعوب باولوس مستفقد اللو أبت مدايبو دو إلو نتم هزبي بإيدو أملكتم سأت مسبلو خا بقامكو إبرايستي كمز السعبنا بلا تزاربهم نايكزي أبهر قال ملأ عبيت العلا أب قدس زغانت بيت كريستيانو بزيح توسخة بقويتا يسوس كريستوس أمن بزحو نخبر سمو مسقانا يخون آمين بجاكم بقعد على غزورد كارلو بويتا كم مسواتنا زمعزاتنا نتقبل أب كل دما بسالغان محرت كان قبل على الآخرنا كل شيء أنا حياتنا نسامكم كون قبرنا أو مفكر سبايكم من نسنا خمس كنا قال جلز بقعنا قبرنا بكل زمن وتنا كان قال بكل زمن وتنا بحق نسنا كوينا بدستان بحق وسن كان قال قلاب كعنا انسيو لصلو اكزيو تسالنا سلام لكلك مثل منفسك ويتا خوسن كسعوسن علم زلانا هواريات قبع زخنات حانت قدس بيت كريستيان كذكران لمنك صليو بنت السلام بيت كريستيان هدي قدس جروبا ينت هواريات رتيت بهذا زيابير اكزيو تسالنا ويتا نفس ابن انطونيو سعرف امنكس سماي دما مصادقان احضرهم حلو كم زي بلنا باقي خين قوم انطال تغلاو ديابلوس كيبتاتنا نخبانا
ዝተፈሊ መናፍቃን ድማ ከይሳልቁና ኣብ ክንዱ ርሑሩሕን ሓላውን ኣብ መንበሩ ኣንብረልና ጸልዩ በእንተ ቅዱስ አባታዊ የሰማያት ለመያርፍ እግዚእ ነፍሰ በሰላም ወይስለነ ሂንቲሁ ኖላዊ ሄርብ አቃቤ ዲበ መንበሩ አሜን። ኪርያላይሶን እግዚኦ ተሳለነ ጎይታ ንማሕበርና ዘክሮምን ባርኮምን ቅድስን ብፅዝን ዝኾነት ብዘይ ምስልን ካለም ብዘይ ምቁራፅን ፍቃድካ ክገብሩ ፀጋኻ ዓድሎም ዝኾነት ሃይማኖት ዝዓረፉ ኣቦታትናን ኣዴታትናን ኣሕዋትናን ሓትናን ዘክሮም ቤት ፀሎትን ቤት ምናን ቤት በረኸትን ድማ ግበሮም ኦጎይታ ንዓና ንኣገልገልትኻን ብድሕርና ንዝመፅእ ትውልድን ሞእልሃ ክሳዕ ዘለኣለም ኣለ ጸልዩ በእንተ ማይበረነ ወቅበተ ለኩልነ አሜን። ኪርያላይሶን እግዚኦ ተሳለነ ኦ ጎይታ ኣምላኸይ ተንስእ እሞ ጸላትካ ይበተኑን ኩሉ ስምርኹን ስምካ ዝፀውሉ ሰባት ካብ ቅድሚ ገጽካ ይረሓቁ ህዝብኻ ግና ኩሉ ግዜ ፍቓድካ ብዝገብሩ በረኸት እልፍን ኣእላፋትን ትእልፊት ኣእላፋትን ብሩኻት ሁኑ ብሓደ ወድኻ ምስኡ መንፈስ ቅዱስን ምስጋናን ጽንዓትን ብኡ ዘለካ ለምን ኩሉ ሰዓን ዘለዓለም ኣለ አሜን። ድሕነት እንልምነልኪ ክብሪ ዝተመላኺ ቅድስቲ ኩሉ ግዜ ድንግል ወላዲተ ኣምላክ ኣደ ክርስቶስ ደስ ይበልኪ ደስ ይበልኪ ክሓድገልና ጸሎትና ናብ ላዕሊ ናብ ፍቕሪ ወድኻ ዓርግልና አሜን። ጽድቂ ብርሃን ዝኾነ ክርስቶስ ኣምላኽና ዝወለድክልና ደስ ይበልኪ ደስ ይበልኪ ነፍሳትና ምሕረት ገብረልና ሓጢኣትና ክሓድገልና ናብ ጎይታና ለምንልና አሜን። ማርያም ቅድስትን ንጽሕትን ወላዲተ ኣምላክ ደስ ይበልኪ ደስ ይበልኪ ደቂ ሰብ እትልምኒ ሓጢኣትና ክሓድገልና ናብ ክርስቶስ ወድኽ ለምንልና አሜን። ንስ ዝኾንኩ ኦ ንጽሕቲ ድንግል ደስ ይበልኪ ደስ ይበልኪ ማሪና ትምክሕቲ ዝኾንክ ደስ ይበልኪ ደስ ይበልኪ አማኑኤል ኣምላኽና ዝወለድክልና ደስ ይበልኪ ደስ ይበልኪ ታና ኢየሱስ ክርስቶስ ናይ ብሓቂ መተዓረቒ ዝኾንክ ምሕረት ገሩ ሓጢኣትና ክሓድገልና ክዝክርና ንልምነከሎና አሜን። ውእቱ ጊዜ ባርኮት ጊዜ ጣዕሙ የሰብሖቱ ለመድኃኒነ መርየሰብ ክርስቶስ አየቲ ማርያም ዕጣን ውእቱ እስመ ዘውስተ ከርሳ ዘይትሜያዝ እምኩሉ ዕጣን ዘወለደቶ መጻዋድሃነነ ሙዝ ኢየሱስ ክርስቶስ ንዑንስ ክሎቱ ወንከብትዛዛቲሁ ከመ ይዝረይ ለለኃጣዊነ ምህረት ለሚካኤል ወብስራት ለገብርኤል ወሀብተ ሰማያት ለማርያም ድንግል ወልቦና ለዳዊት ወጥበብ ለሰሎሞን ወከርነ ክብል ለሳሙኤል እስመ ውእቱ ዘይከብ ነገሥተ ምራሆት ላቦነ ጴጥሮስ ወድንግልና ለዮሐንስ ወመልእክት ላቡነ ጳውሎስ እስመ ውእቱ ብርሃና ለቤተ ክርስቲያን ረምስት ይእቲ ማርያም እስመ ዘውስተ ከርሳ ዘይትለአል እምኩሉ ዕጣን መጻ ወተሰገዋኒ ለማርያም ድንግል ንጽሕት ሰምራብ ዋሰርገዋ ደብተራ ለማይደረ ፍቁር ወልዱ ወሕግ ለሙሴ ወክህነት ለአሮን ተህቦ ዕጣነ ብሩይ ለዘካርያስ ካህን ደብተራ ስም ገብርዋ በከመ ነገረ እግዚእ
ዋሮን ካህን በማይከላ ያርግ ዕጣነ ሩየ ቅዱስ ቅዱስ እግዚአብሔር በሃባይ ላፍ ወክቡር በውስተ ረበዋት አንተ ውእቱ ዕጣንኦ መድኃኒነ እስመ መጻእከ ወአድኃንከነ ተሳሃለነ ቅዱስ ቅዱስ ኃያል ቅዱስ ሕያው ዘይመውት ካብ ቅድስት ድንግል ማርያም ዝተወልደ ኦ ጎይታ ይምረምረና ቅዱስ እግዚአብሔር ቅዱስ ኃያል ቅዱስ ሕያው ዘይመውት ኣብ ዮርዳኖስ ተጠምቀ ኣብ ዕንጨይቲ መስቀል ዝተሰቕለ ኦ ጎይታ ይምረምረና ቅዱስ እግዚአብሔር ቅዱስ ኃያል ቅዱስ ሕያው ዘይመውት ኣብ ሳልሳይ መዓልቲ ካብ ሙታን ተፈሪዩ ዝተንሥአ ብምስጋና ናብ ሰማይ ዝዓረገ ኣብ የማነ አቡኡ ዝተቐመጠ ሕያዋንን ሙታንን ክፈርድ ከም መሓድሽ ክመጽእ እዩ ምስጋና ንረብረና ምስጋና ንወልድ ምስጋና ንመንፈስ ቅዱስ ይኹን ሎምን ቅዱሳን ዘለዓለም ዓለም አሜን አሜን ይኹን ይኹነልና ቅዱስ ስሉስ እግዚአብሔር ሕያው ተሳሃለነ እግዚኦ ጸጋ ዘእግዚአብሔር ያሃሉ ምስለ ኩልክሙ ምስለ መንፈስከ ለአምላክነ ብርቶየ ይደሉ
ዘይሓለፈ ሓጎዝብ ካብ ማንቀፍ ጻልማው ዘውፃኻና ዘይርከብ ብርሃን ቃል ጸጋኻና ነቶም ባኻ ንኣምን ካብ ማእሰርቲ በቲሕካ ብእምነት ከለልካና ቅዱሳት ካብ ባሮት ዘይርሕቕ ምስኣቶም ዝነብር ነታ ብምፍራን ብምርዓድን እትልሙና ነፍሲ ዘይጽንዕን ቅድሚ ሓሳብ ኩሉ ዝፈልጥ ቅድሚ ሕና ከዓ ዝምርምር ከይለመናዮ ዘድልየና ፈሊጡ ቃዲበና ብዘይምጥርጣር ክንጽኾለና ሰምዓና ዘይምርምር ብርሃን ብሰራዊ ሰማያት እዩ ናይቶም ሓዲሮም ዝነብል ሊቃነ መላእክቲ ምስጋና ማህሌት ሰማዕ እዩ ጎይታን ልምነካ ኣለና ስምዓና ንዓኻ ነመስግን ንዓኻ ንውድስን ንዓኻ ንባርኽና ኣለና ብኣኻ ድማ ክንጸንዕ በእምነት ዘይቋረጽ ቃል ሃበና ጎይታ ንሕና በረትካ ነመስግነካ ኣሎና بحمام ستحزو محوي لسمامات فوزخون كيوم نمو زلفون سلمات سغيو برهان زفت أرى زي عرب سحاي زي تأفئ مبرعتيو كل ساعة بعد نقول سانو زبره سحاي مدو فتاو نقولو سلمات علم زفت أريو سبن مدحان توليد كان نقولو تقلس كان ننبس زملس كيانس خايخا نقولو دما ببزد ليو أقدم كحليخا نملاخت زفت أركا أبو خلو جيز عالم نمدر زفت أركا يا مسخيخا كابت انتي تبابن عمرون كاب أب نبز عالم سلاخة إزه اللاويزي زي برسن زي مرمرنيو زي رأمن فسيو نزف السركانا نسخام سقونيها سمكا مستنكريو وويتا من تنها بارات كانوا تسكرلونا ማእሰርቲ ሞት ክንስዕር ገበርካና ካብ ሰብ መርዓቲ ዝኾኑ እቶም ብኣኻ ዝኣምኑ ቅንዕልና ዝሃብካ ንስኻኻ ንኩሉ ሓይሊ ጸላም መንፈስ ክንረግፅ ሃብካና ዘይፍታሕ ክንፈትሕ ድማ ምስ ኣባኻ ፍቕሪ ገበርካልና ኣብ ማእኸልና ኾንካ ድማ ዓረካና ኣጎይታ ነቶም ዝልሙንኻ ስምዓዮም ኣጎይታ እዞም እንልምነካው ናይ ንከሰት ኣብ ግዜ ክስሳብ ልዕሊ ዝላኢና ዓወት ሃበና ካብ ምፅላፅላ ክንሕሎ ዘየቋርፅ ጸሎት ሃበና ኦ ዘላም ነብስማዕ መበለታት ፃንዘታማትካ ትቐበል بحاتيا بالخسرت كانسن عايش على بمنطفات من لسابيت ما صرت ندلو أدحن وقويتانا أملاكنا أمبرغ من قسنات كايمون كلنا تسقعوا فنانا اسم لك اكزيو أملاكنا من قست برو آمين بماريام ولادتي لمننا محر أملاك محرنا يقرب حالي أملاك ربللنا سدت كان سدت الديخان ذكر له نستنتن اللي إمه أنت سدت كان سدت الديخان مودعت أزقبر كله أملاكنا نعنا دمان سدتنا مودعت أقبر لنا بركات الدينا قدس رنجل مريم فلنا بحمام زلوا فوصلنا بحزن زلوا سأنا نعلنا تجنكم زلوا رهولهم أميام زلوا نسعيهم بسقام نسوت أثر تحيهم ذهب كان عدم دم أملاكنا نسحان قربان صوم صلاة نسنا مباركم بقالو سك حق زنا زيب كان نازل لقى زمن أملاكنا نحن خنتك أمل لمبر زمن كي تكملنا صغار دعنا هزاني عبيلنا ولد عقبلنا برقتن قدسن قبرلنا نفسات أكبرتك وآيماتك هيلا ميكائيل ولا جبريل قبل كريستوس برانا مزقان ولا تسيون ولا مدهن تاكلا سيون تولى مدهن ولا سلاسي أبراسيون ولا تنبيات أصناف مريم عمة مريم ولا كريستوس ولا جبريل ولا تنسائي نفس كلهم سماتات إرترانا نفس عرفتها بلنا قمتنا ورياض زمهر كيوم
ኣብ ሰማያት ትነብር ኣቦና እናበልና ንፅዋዓካ ኣለና ስምካ ይቀደስ መንግሥትኻ ትምጻእ ፈቃድካ ከምቲ ኣብ ሰማይ ከምኡ ድማ ኣብ ምድሪ ይኹን ንዕለት እንጀራና ሎሚ ሃበና ንሕና ዝበደሉና በደሎም ከም ዝሓደግናሎም በደልና ንበሳና ይሕደገልና ካብ ኩሉ ክፋ ድሕነና እምበር ኣብ ፈተና ይትእትወና መንግስትን ሓይልን ክብርን ንዘላለም ናትካ እዩ ኣሜን ኦ እግዝእትየ ማርያም ብናይ ቅዱስ ገብርኤል መልኣኽ ሰላምታ ሰላም ለክለኹ ብህልናኺ ድንግል ኢኺ ብስጋኹም ድንግል ኢኺ ኣደይ እግዚኣብሔር ጎይታ ሰራዊት ሰላም ለክለኹም ንስኺ ኸባነስቲ ብርኽቲ ኢኺ ፍረ ከርስኹን ብሩኽ እዩ ኦ ምልተ ጸጋ እግዚኣብሔር ምሳኺ እዩ ኦ ፍስቲ ደስ ይበልኪ ኃጢአትና ሓድገልና ናብ ፍቁር ወድኺ ኢየሱስ ክርስቶስ ምእንታና ምህረት ለምንልና ቅዱስ መሐረኖ ስሉስ ቅዱስ መሐንከነ ኦ ስሉስ ቅዱስ ተሰሃለነ ተመላእኺ ኦ ድንግል ማርያም ደስ ይበልኪ ደስ ይበልኪ ደስ ይበልኪ ደስ ይበልኪ ደስ ይበልኪ እግዚአብሔር ምሳኺ እዩ ጸልይልና እንለምንልና ናብ ፍቁር ወድኺ ኢየሱስ ክርስቶስ ሓጢአትና ሓድገልና ስሉስ ቅዱስ ንአብ ንወልድን መንፈስ ቅዱስ ክብርን ምስጋናን ይኩን ለምን ኩሉ ሰዓት ንዘለዓለም ዓለም እግዚኦ ተሳለነ ኣምላኽና ንቅዱሳን ደቀ መዛሙርትኻን ንጹሓን ሐዋርያትካን ነዚ ንስኻትኩም ትሪእዎ ዘለኹም ብዙሓት ነቢያትን ጻድቃንን ደለይ ግናኻ ይረኣዩ ነዚ ንስኻትኩም ሰምዑ ዘለኹም ክሰምዑ ደለይ ግናኻ ይሰምዑን ናታትኩም ግና ዝርያ ዘሎ ሓንትኹምን ዝሰምዖ ዘሎ ኣዛንኩም ምጽኣት ዝበልካ ንዓና እውን ከማታቶም ቃል ቅዱስ ወንጌልካ ክንሰምዕን ክንሰርሕን ጸሎት ቅዱሳን ብቕዓት ግበረና ወንጌል ቅዱስ ነድልዋነ ለሰሚዐ ወንጌል ቅዱስ እንደልዮ ክንረክብ ኣብ እንጽልየልን ለሉን ጊዜ ክንዝክሮም ዘኩርናን ዝበልና ዘክር ኦ እግዚኣብሔር ኣምላኽና ብሞትን ዝቐደሙና ኣይረፎም ብዝሓንቡ ቅጡፍ ዓብዮም ናይ ኩልና ህይወት ናይ ኩልና ተስፋ ናይ ኩልና መድሓኒት ናይ ኩልና መተንስእ ንስኻ ስለ ዝኾንካ ንዓኻ ምስጋና ክሳዕርያም ንቕርብ ኣለና ንዘለዓለም ዓለም ፍሬ ተሴሰይ ብፁዕ አንተ ወሰናይ ለከ ብእሲትከ ከመ ወይን ስሙር ወሰጽርሐ ቤትከ እዩ ኣእዳውካ ክትበልዕ ኢኻ እሞ ብፁዕ ኢኻ ድሓን እውን ክትረክብ ኢኻ ሰበይትኻ ኣብ ውሽጢ ቤትካ ከም ፍራይት ወይኒ ክትከውን እዩ ፍሬ ጻማድከ ተሴሰይ
አንተ ወሰናይ ለከ ብእሲትከ ከመ ወይን ዝሙር ውስተ ጽርሐ ቤትከ ጻማከ ትሴሰይ ብፁዕ አንተ ወሰናይ ለከ ዝሙር ውስተ ጽርሐ ቤትከ ፍሬ ጻማከ ትሴሰይ ብፁዕ አንተ ወሰናይ ለከ ብእሲትከ ከመ ወይን ስሙር ውስተ ጽርሐ ቤትከ ፍሬ ጻማከ ትሴሰይ ብፁዕ አንተ ወሰናይ ለከ ብእሲትከ ከመ ወይን ስሙር ውስተ ጽርሐ ቤትከ ፍሬ ጻማከ ትሴሰይ ብፁዕ አንተ ወሰናይ ለከ ብእሲትከ ከመ ወይን ስሙር ውስተ ጽርሐ ቤትከ እግዚአብሔር ብኩሉ መንፈሳዊ በረከት ንኩልና ይባርከናን ይቀድሰናን ናብ ቅዱስ ቤተ ክርስቲያን ምእታውና ኩሉ ሰዓት በብግዚእን በብሰዓት ምፍራን ብምቅጥቃጥን ምዘገልግልዎን ምዘመስግንዎን መላእክቲ ሕብረት ዘለዎ ይግበረልና ሎምን ኩሉ ሰዓት ንዘለዓለም ዓለም አሜን። ኦ እግዚአብሔር አምላክናን መድሐናን መፍቀር ሰብ ንቅዱሳን ደቀ መዛሙርትኻን ንጹሓን ሃዋርያትካን ክሳዕ ወሰን ዓለም ሰደድካዮም ናይ መንግስትኻ ወንጌል ክምሩን ክሰብኩን ኣብ ውሽጢ ህዝብኻ ዘለዎ ኩሉ ደዌን ኩሉ ሕማምን كحوين كابعلا مقدم زنبار حكم سر كان زلاكا يمسخا خاجخا ويتنا أملاخنان برهان كان صدق كان لا أخلنا لبنان نحلنا نعين تعبرهالنا قال قدس ونقل كابت بعد كنسمع زوقعنا أكبرنا كم سمعنا يا نسرح مبارك نسمع طرحا يكون أبكن دحادة سلاسة سسامي تسنى فرابي وتنقبر بارخنا نهز بخا بساك تحدق من قصة سمايات وين زتدالونا خنكوين كله زحازة እግዚአብሔር አብ ብሩክ እዩ ናባ መዝግንዎ ንዋህድ ጎይታናን መድኃናን ኢየሱስ ክርስቶስ እውን ብሩክ እዩ ንወልድ አመዝግንዎ መጽንዕን መንጽሕን ዝኾነ መንፈስ ቅዱስ እውን ብሩክ እዩ ንመንፈስ ቅዱስ አመዝግንዎ ሃሌሉያ
አጽምዑ ወንጌለ ቅዱስ ዜናሁ ለእግዚእነ ወመድኃኒነ ኢየሱስ ክርስቶስ ምስለ ኩልክሙ በአማን ቅዱስ በከ ዮሐንስ ቃለ ወልደ እግዚአብሔር ስብሐት ለከ ክርስቶስ እግዚእ ወአምላኬየ ኩሎ ጊዜ ፈስሖ በእግዚአብሔር ዘረዳነ ወየብቡ ያዕቆብ ቅዱስ አምላክና መስገን ካሎና እግዚአብሔር አምላክ ነዚ ክንበበልና ተዳልዩ ዘሎ ወንጌል ሰማዕቲ ፅራሕ ዘይኮነ ገበርቲ ቃል ክትገብረና ንልምነካ ኣሎና ውሽጥና ፍረሰናይ ክፈሪ ኣኽእለና ነብሳት ኣግበርቲ ከዋይ ማቲከ ሃይለ ሚካኤል ወልደ ገብርኤል ገብረ ክርስቶስ ብርሃነ መስቀል ተክለ ጽዮን ተወልደ መድህን ወልደ ስላሴ አብርሃ ጽዮን ወለተ ነቢያት አጽናፈ ማርያም አመተ ማርያም ወለተ ክርስቶስ ወለተ ገብርኤል ወለተ ትንሣኤ ገነት መንግሥተ ሰማያት ዕርፈልና ሽምካ ክንጽውዕ ብቑዓት ግብረና ኣብ ሰማያት ትነብር ኣቦና ስምካ ይትቀደስ መንግሥትከ ትምጻእ ፈቃድከ ኣብ ሰማይ ከምኡ ድማ ምድሪ ንዕለትና ሃበና ወማርና መንግሥት
ሰላም ለክልሉ ሕሊና ከድንግል የከይብ ሥጋ ከድንግል የከይብ እግዚአብሔር ተዋሕዶ የታሰረን ሰላም ለክልሉ ምስልካ ንስብርት ፍቅርቶም ቆም ተጸጋ እግዚአብሔር ምሳኸይ ኦብስት ደስ በልኪ ኃጢአትና ሰሪና ነፍቶ ወድኻ ኢየሱስ ክርስቶስ መንታና ምሕረት ለምንና አሜን ንአ ወንጌለ መንግሥት ስልቆ ዘወፊኒ አብየ ካህነ ወፊከ ወዲያቆን ዝቃል እዚ ናይ ጎይታናን መድሓናን ኢየሱስ ክርስቶስ እዩ ንክብረ መንግስቱን ዘለዓለም ዓለም ክብርን ምስጋናን ንዕይኹን ወንጌል ዮሃንስ ምዕራፍ 3 ካብ ቁፅሪ 25 ክሳብ ፍጻሜ ሽዑ ኣብ መንጎ ደቀ መዛሙርቲ ዮሃንስን ሓደ ኣይሁዳውን ብዛዕባ ስርዓት ምንጻህ ክርክር ተላዕለ ናብ ዮሃንስ መጺኦም መምህር እታ ኣብ ማዕደ ዮርዳኖስ ምሳኻ ዝነበረ ንስኻ እውን ዝመስከርካሉ እንሆ ንሱ የጥምቃሎ ኩሎም ከዓ ናብኡ ይኸዱ ኣለዉ በልዎ ዮሃንስ ከዓ መሊሱ ከም ዝናበለ መለሰ ሰብ ካብ ሰማይ እንተዘይተዋህቦ ሓንቲ እኳ ክቕበል ኣይክእልን እዩ ኣነ ቅድሚኡ ዝተለኣኩ ደኣ እምበር ክርስቶስ ኣይኮንኩን ከም ዝበልኩ ንስኻትኩም ባዕልኻትኩም ምስክረይ ኢኹም እቲ መርዓ ዘላቶ ንስ መርዓዊ እዩ እቲ ደው ኢሉ ንዕኡ ዝሰምዖ ዓርኪ መርዓዊ ግና ብድምፂ እቲ መርዓዊ ኣዝዩ ይሕጐስ ደጊም ሓጐሰይ እንሆ ተፈጸመ ንሱ ክልዕል ኣነ ክትሕት ይግባእ እቲ ካብ ላዕሊ ዝመጽእ ንሱ ልዕሊ ኩሉ እዩ እቲ ካብ ምድሪ ዝኾነ ግና ከዓ ምድራዊ እዩ ናይ ምድሪ እውን ይዛረብ እቲ ካብ ሰማይ ዝመጽእ ግና ንሱ ልዕሊ ኩሉ እዩ ነቲ ምስክሩ ደኣ ዝቕበሎ የልቦን እምበር ንሱስ ነቲ ዝረኣዮን ዝሰምዖን እዩ ዝምስክር እቲ ንምስክሩ ዝቕበል ግና ኣምላኽ ሓቀኛ ከም ዝኾነ የረጋግጽ ኣምላኽ መንፈሱ ሰፊሩ ኣይህብን እዩ እሞ እቲ ኣምላኽ ዝለኣኾ ንሱ ቃል ኣምላኽ እዩ ዝነግር ኣቦን ወዱ የፍቅሮ እዩ ኩሉ ነገር ከዓ ኣብ ኢዱ ሃቦ እቲ ብወዲ ዝኣምን ናይ ዘለዓለም ህይወት ኣለዎ እቲ ብወልዲ ዘይኣምን ግና ቁጣ ኣምላኽ ደኣ ኣብኡ ይነብር እምበር ንህይወት ኣይክርእያን እዩ ወዲ ዝኣምን ናይ ዘለዓለም ህይወት ኣለዎ ንኣምን ቃለ ቅዱስ ወንጌል ቀዳሚሁ እግዚአብሔር አምላክና ብዘይትምርመር ሰብ ቃልካ ንሓደ ወድኻ ጠፈ በጊዕ ናባኻ ክመልስ ናብ ዓለም ሰደድካዮ ኦ መምህርና ናብ ዝመፍር ቁርባን ኣብ እንቐርበሉ ግዜ ብሓጢያን ድሕሪት ከይንምለስ ናባኻ ንልምና ኣሎና ብምሕረትካ እምበር ብጽድቅና ብስራሕና ንምክሕ ኣይኮናን ኦ ነዛባሪና ዝፈተኻያ ኦ መፍቀር ሰብ ደጊምና ካብ ርራይኻ እንድምን እንደሉና ኣሎና ንዓና ንምድሓን ዝገበርካዮ እዚ ምስጢር እዚ ስጋ እንደምን ንዓና ንኣገልገልትኻን ንኩሉ ህዝብኻን መፈራረዲ ከይኮነና ንምድሓንና ንመደምሰስ በደልናን ብዝላድነት ሰራሕናዮ መሰስሪን ተዳለወ ይኹን ኦ ኣብን ወልድን መንፈስ ቅዱስን ንቅዱስ ስምካ ክብርን ምስጋናን ይኹን ሎምን ኩሉ ሰዓት ንዘለዓለም ዓለም
ተሳሃለነ መንፈስከ ኩልን ዝሓዝካ እግዚኣብሔር ኣብ ጎይታናን መድሓናን ኢየሱስ ክርስቶስ ካብ ረዳእኻን ልምን እንደልና ኣሎና ኣብ ጎይታ ካብ ወሰን ክሳዕ ወሰን ዓለም ዘላ ናይ ሃዋርያት ጉባኤ ዝኾነት ሰላም ሓንቲ ቅድስቲ ቤተ ክርስቲያን ዘክር ጸልዩ በእንተ ሰላመ ቤተ ክርስቲያን አቲ ቅድስት ጉባኤ እንተ ሐዋርያት ርትዕት በሀበ እግዚአብሔር ስለቀና ጳጳሳትና አባ አንጦንዮስ ነብሶ ማዕረፍ ንስመተ ክህነት ካብኡ ዝተኣመኖ ክሳዕ ዝፍፅም ንብዙሕ ዓመታት ንናይ ሰላም መዋዕል ሓለዋ ክሕልወና ብዙሕ ፀጋ ዝህብ እግዚኣብሔር ኣምላኽና እዩ ጸልዩ በእንተ ቅዱስ አባ በመንበሩ ዘሀገር አባይ ኤርትራ ወዲበርስ ሀገር አበዊነ ብፁዓን ጳጳሳቲነ አባ መቃርዮስ ወአባ ሲኖዳ ወኩሎሙ የኤጲስቆጶሳት ቀሳውስት ወዲያቆናት ርቱዓን ለሃይማኖት
ለኩልከሙ ምስለ መንፈስከ እግዚአብሔር አቦ ጎይታናን መድኃናን ኢየሱስ ክርስቶስ ልምናሎና መፍቀር ሰብ ካብረራኻን ልምን እንደልናልና አው ጎይታን ማሕበርና ዘክርሞ ባረኮም ጸልዩ በሃበዛቲ ቤተ ክርስቲያን ቅድስት ወማይበርነ በውስቴታ እከ በሰላም ብዘይ ምቁራፅን ብዘይ ምክልኻልን ቅድስትን እትን ፍቓድካ ክገብሩን ናትካ ኮኑ ጸጋኻ ኣቦም ቤት ጸሎትን ቤት ንጽናን ቤት በረኸትን ድማ ግበሮም ንዓና ንዋረትካ ካባና እንድሓር ንዝመፁን ንዘለኣለም ሰናይ ሞዓልሃ ብኦ ኣምላኸይ ተንስም መጸላእትኻ ይበቶን ብሩኽን ቅዱስን ስምካ ጸሉ ኩሎም ካብ ቅድንገጽካ ይረሓቆ ዝብኻ ግና ኩሉ ግዜ ብረኸት እልፍን ኣይላፋትን ትእልፊት ኣይላፋትን ብሩኻት ኮኑ ብሓደ ወድኻ ምስኡን ምስ መንፈስ ቅዱስን ምስጋናን ጽንዓትን ብዘለካ ለምን ኩሉ ሰዓ ንዘለኣለም ኣለ ንበልድ ውልነ መጥበበ እግዚአብሔር ጸሎተ ሃይማኖት አምላክ የባሪክ ኩሉ ፍጥረት አብ ለእግዚእነ ወመድኃኒነ ኢየሱስ ክርስቶስ እስመ ውስተ እላዊሁ አመድምዮን ኩሉ ፍጥረት ብዝፈጠረ ብሓደ ኣምላኽ ንኣምን አቦ ጎይታናን አምላኽናን መድሓኒናን ኢየሱስ ክርስቶስ ኣቐዲምና ከም ዝተናገርና ንህላዊኡ ምኽንያት ስለ ዘይብሉ ብኩሉ ዘመናት ህልው እምበር መጀመርታን መፈጸምታን የብሉን ዘይጠፍእ ብርሃን ኣለዎ ናብኡ ምቕራብ ዝኽእል የልቦን ክልተ ኣይኮነን ሰለስተ እውን ኣይኮነን ኣይውሰኾን ንዘለዓለም ዝነብር ሓደ በይኒ እምበር ዘይፍለጥ ስውር ኣይኮነን እንታይ ደኣ ብኦሪትን ብነቢያትን ብርግጽ ፈሊጥናዮ ኢና ንሱ ገዛእ ኩሉን ኣብ ልዕሊ ኩሉን ፍጥረት ስልጣን ዘለዎ እዩ ኣቡን ጎይታናን መድሓኒናን ኢየሱስ ክርስቶስ እግዚአብሔር ሓደ እዩ ዓለም ከይተፈጥረ ዝተወልደ ወዲ ዋህድ ምስኡ ማዕረ ዝኾነ ኩሉ ሰራዊትን ሲመታትን ስልጣናትን ዝፈጠረ ብዳሕረዋይ ዘመን ሰብ ክኸውን ዝፈቐደ ብዘይ ዘርኢ ሰብኣይ ካብ ቅድስቲ ድንግል ማርያም ስጋ ዝለበሰ ብዘይ ሓጢኣትን ኣበሳን ከም ሰብ ዓበየ ኣብ ኣፉ ሓሶት ኣይተረኽበን ብድሕሪ እዚ ብስጋ መከራ መስቀል ተቐቢሉ ሞተ ብሳልሳይ መዓልቲ ካብ ሙታት ተፈሊጡ ተንስአ ናብ ዝለኣኾ ኣቡ ናብ ሰማያት ዓረገ ካብ ኣብ ዝሰረጸ ንዓለሙን ዘድሓነ ምስ ኣብን ምስ ወልድን ህልዊ ዝኾነ ጰራቅሊጦስ መንፈስ ጽድቂ ይሰደደልና እግዚአብሔር ዝፈጠሮ ኩሉ ፍጥረት ንጹህ ከም ዝኾነ ዝድርበውን የብሉን ንብል ናይ ህይወት ነፍሲ ግና ብኩሉ ቅድስትን ንጽህትን እያ ንሕናስ መውስቦ ንጹህ ከም ዝኾነ ምውላድ እውን ርክሰት ዘይብሉ ከም ዝኾነ ንምህር እግዚአብሔር ንኣዳምን ንሔዋንን ህዝቢ ክበዝሑ ኢሉ ፈጢሮም እዩ እምበኣር ኣብዛ ስጋን ምስ ስጋ ዘይትመውት ዘይተበስበሰ
نفسي كم زلاتنا نستوعل نحنا أسبعنا رخصات يوم أمو أمنتهم نزلوتو كل قبرومن كل مفل لا يومن حق مفراسهم النسيف كومون صادقان حتان سسوت انساي موتان أمن كله ككم قبرو زفديلو معال تفرد خمزلو نأمن دقيمنا خا كريستوس سب مخانو كتو هساس كم زيفلو نأمن بحقي سب زخون እግዚአብሔር ቃልዩ ናይ ኣብ ሊቀ ካህናት ኮይኑ ንፍጥረ ሰብ ምስ እግዚአብሔር ዘተዓረኸዩ እምበኣር ከም ስርዓት ኣይሁድ ኣይንገዘር ኦሪትን ነቢያትን ዝፍጽም ከም ዝመፀ ንፈልጥ ኢና ኩሎም ህዝቢ ንኡ ተስፋ ዝፅበይዎ ካብ ይሁዳ ካብ ሱር እሰይ ዝተወልደ ኢየሱስ ክርስቶስ ስልጣኑ ንዕኡ ውዳሴን ማህሌትን ሎምን ኩል ሰዓት ንዘላለማ ኢየሱስ ክርስቶስ ዘሰረጸ ይሁዳ ዘስልጣኑ ሰይጣን ሰራዊቱ ምተላለው መለኮት ሓውካ ይነድድ ኣብ ልቡ ቂምን በቐልን ኣብ ሕሉን እውን ዝሙትን ካልእ ሓሳብ ዘለዋ ይቕረብ ኢደይ ካብ ስጋው ርስሓት ከም ዘንጻኩ ከምኡ ድማ ካብ ናይ ኩልኩም ሓጢኣት ንጹህ እየ ደፊርኩም ኣብ ናይ ክርስቶስ ስጋ እንደምን ተቐረብኩም ካብ ምቕባልኩም ሓላፍነት የብለይን ሓጢኣትኩም ኣብ ገዛ ርስኹም እዩ ዝምለስ እምበር ብንጽህና ኮንኩም ተዘይቀረብኩም أنا كاب حاتياتكم نسوية نزي نايشان جالس استهاجره وزي ساعن تتزاربن ويشاب بخفات أبوش تبيت الرسيان زقوم انتلو ندويتانا يسوس رسوس رمز قطعون أبلليو تمشش على لني ردة أبني برخت مرجم أبني حاجات حاتيات وين جابر زيابير جهنم مسات رقبليو قويتاين أملاخين كبر سرعتين وعب سلامن فورن كفعلنا كمن كناتن سقاو فتوتنا رحق الله فقرن سلامن بزلو زمن بسناي نبرو مزس مرخا قدسان قلقلتخا كصنبر كفلني كاب سماي توردكم سماوان مدراويان سلام تقبركا نسخايخا مسغانا نزل عالمنات كايمون عاغا مسكنون قدس بقى حدث قبركا يوم نسخايخا انسي قدم بقنا الشيطان على عالم زعات موت مصايا ودغاب قويتانان
مدحننا يسوع كريستوس دفاقا كم سمايات ترك بسلامك نقول لهم در ملاقا يا ناي سمايات سراويت نجابي رب سمايات مسكانا يكون عم مدرون فقر سلام يكون نابل بعض مسكنها كاب كل رخصة عبدان أنصحنا كاب كل كمين كنعاتن كاب كل عصم مقبارن موت كاب التمس مذكر كون أنصحنا نقولنا بمنفسهم سعام نحد عدنا كن سعام دلوات كبرنا سليو بنز سلامي تاميو ببيناتي جمو بامي هاتد سات زي فردي كابتكا عندم كان وقت كان كنقبل عبنا سنسخا وزي بالله سماويتيا قويتانا بيزت كرسوت مسون زمن فت قدسن كبرن سلطانم بوزلك لون كل سعن نزل عالم عالم نايبهنسا ابيسكوبوس ابارياكوس منفس قدس درسا نايكزتنا قدس رنجل مريم ولايتا املاق ناي قربان مسغانا صلاتان محرت ودان مسر سلكنا باساتنا بانطنيس نفس معرف مس بصام باساتنا بمقاريسنا باشندان مسكلنا بكريستيان نخنا هاجرنا اترا بردياتن ببرغتن يحل ولنا نزل عالم عالم سل نفسات اكبرتك وايماتك هايل ميكائيل ولد جبريل جبر كريستوس برهان مسكال تكلتيان تولد مدن ولد سلاسي أبرهاتيون ولد نبيات أطناف مريم أمة مريم ولد كريستوس ولد جبريل ولد تنسائي إجزي أبهير مثل كل مثل منفسي
ጎሳ ልብየ ቃለ ሰናየ ልበይ ሰናይ ቃል ገንፈለ ልበይ ሰናይ ቃል ገንፈለ ልበይ ሰናይ ቃል ገንፈለ ኣነ ናይ ማርያም ቅዳሴ ኣነግር ብምብዛሕ ዘይኮነ ብምውሓድ ኣነ ናይ ድንግል ውዳሴ ኣነግር ብምንዋዕ ቃል ዝንጋዕየ ብዘለዎ ይኮነ እንታይ ደኣ ቃል ብምሕፃር ኣነ ናይ ድንግል ዕብየት ኣነግር ሎሚ በዛ ዕለት እዚኣ ኣብ ቅድሚ ዝግሩም ምስጢር ዝን ኣብ ቅድሚ ናይ ቁርባን ማዕድን ብትሕትናን ብፍቕሪ ንቐውም መንፈሶም ዝረኸሱ ሰባየት ካብኡ ክጥዕሙ ዘይኽእሉ ብሓቂ ቁርባን እዩ ከምቲ ናይ ቀዳሞት ኣቦታት ብደም በጊዕን ኣርሕን ላምን ዝነበረ ኣይኮነን እንታይ ደኣ ሓዊ እዩ ነቶም ፍቓዱ ዝገብሩ ቁንዓት ልቢ ዘድሕን ሓዊ እዩ ነቶም ስሙ ዝብሕዱ ዓመፅቲ ግና ዝባላዕ ሓዊ እዩ ብባህሪኦም እሳታውያን ዝኾኑ ኪሩቤልን ሱራፌልን ክትንክይዎ ዘይኽእሉ ብሓቂ ሓዊ እዩ ኦ ማርያም በእንተ ዝናፈቅረኪ ወነአብየኪ እስመ ወለድኪለነ መብልዓ ጽድቅ ዘበአማን ወስትየ ሕይወት ዘበአማን ኦ ማርያም ኣማናዊ ብልዓ ሓቅን ኣማናዊ ሙሳይ ሕይወትን ዝኾነ ስለ ዝወለድክልና ምእንቲ ዝነፍቅረክን ንዕብየክን ሰዓብቲ ሃዋርያ ዝኾንኩም ብምንባር እተሸምኩን ኣቦታትና ናብ እግዚኣብሔር ከተማልዱልና ተቐቢልናኩም ኣለና ብዘመንና ድማ ናብ እግዚኣብሔር ከማልዱልና ነዞም ናይ ዓባይ ሃገር ወእግዚኦ ኣይርፍ ነፍሲ ኣብነ እንጦንዮስ ኣብ ርእሰ ከተማና ተሸሙ ብፁዓን ጳጳሳትና ኣባ መቃርዮስን ኣባ ሽኖዳን ተቐቢልናዮም ኣለና ብፅይት ወፍስይት ወቡርክት በኩሉ ስብይት ወቅድስት እርዜት ወላዲተ አምላክ ማርያም ድንግል ወበንተ ቅዱሳን ክቡራን መንፈሳውያን ሊቃነ መላእክት ሰማያውያን ወሃያላን ወስባትየ ወፀያሄ ፍኖት ዮሐንስ መጥምቅ ወበንተ ቅዱሳን ስቡሃን ወላእካን ማቴዎስ ወማርቆስ ሉቃስ ወዮሐንስ አርባዕቱ ወንጌላውያን በእንተ ቅዱሳን አልብርቲከ ጴጥሮስ ወያዕቆብ ዮሐንስ ወእንድርያስ ፊልጶስ ወበርተሎሜዎስ ቶማስ ወማቴዎስ ወያዕቆብ ወእልፍዮስ ታዴዎስ ወስምዖን ወማትያን አሰርቱ ወክልኤቱ ሐዋርያት ወያዕቆብ ሐዋርያ እሆሆ ለእግዚእነ ኤጲስቆጶስ ዘኢየሩሳሌም ወቅዱስ ወስቡሕ እስጢፋኖስ ሊቀ ዲያቆናት ወቀዳሜ ሰማዕት ወበእንተ ኩሎሙ ቅዱሳን ወሰማዕት እላዕርፍ በርትዕት ሃይማኖት ጳውሎስ ጢሞቴዎስ ሲላስ ወበርናባስ ቲቶ ፊሊሞና ወቀሌምነጦስ ሰብአ ወክልኤቱ አርድእት ሐሙስቱ ምዕት ሰለስቱ ምዕት አሰርቱ ወስሙንቱ ርቱዓነ ሃይማኖት ለእሉኒ ወለኩሎሙ ተዘከሮሙ ለከ እግዚኦ ለብፁዕ ወለቅዱስ ርእሰ ሊቃነ ጳጳሳት አባ አንጦንዮስ ከመ ያዕርፍ እግዚእ ነፍሰ በሰላም ወይሲም ለነ ሄንቲሁ ኖላዊ ሄርብ አቃቤ ዲበ መንበሩ ወብፁዓን ጳጳሳቲነ አባ መቃርዮስ አባ ሲኖዳ ከመ ተቀበሙ በሕይወቶሙ ወታድኅኖሙ ወትስረይሎሙ ኃጢአቶሙ ወይምሃረነ ኪያነሂ በጸሎተ ዚአሆሙ ለዓለመ ዓለም
ስሉስ ቅዱስ አብ ወልድ መንፈስ ቅዱስ ወራስ ይሆኑ ህዝብኻ ብበረኸት ሰማያውያን ምድራውያን ባረኽ ጸጋ መንፈስ ቅዱስ ናባናላ ናይ ቅዱስ ቤተ ክርስቲያን ኣብ ደገታት ምሕረትን ብሃይማኖትን ከም ዝረኸባ ግበረልና እምነት ቅድስት ሥላሴ እውን ክሳዕ መወዳእታ ስንፋስ ፈጽመልና እጎይታ ኢየሱስ ክርስቶስ ንዝሓመሙ ህዝብኻ ብፀሓዮም እሞ ፈውሶም መገሻ ንዝኸዱ ቦታትና ናዴታትና ናሕዋትና ናሓትናን ብቑኑ መገዲ ምርሓዮም ብሰላም ምጣናና እንዳቦቶኦም ንፍለሶም ንፋሳት ሰማይን ዝናማትን ባርኽ ከም መጠን ጸጋኻ ናይ ዝዓመት እዚኣ ፍረ ምድሩ ባርኽ ኣብ ገጽ ምድርኻ ዘወትር ሓጎስን ተድላን ግበረልና ሰላም ካጽናዕልና ኩሉ ግዜ ንዓና ሰናይ ገርን ነገር ክሓዝቡ ልብፁናዓት ሓያላት ዝኾኑ ምለስ ኩሉ ሰዓብ ቅዱስ ቤተ ክርስቲያን ካኑ ዝእከቡ ሊቃውንቲ ቤተ ክርስቲያን ሰላም ሃብዋ ኣምላኽና ንነፍሲ ወከፍ በብሶም ኣብ ቅድሚ ሓያላት ዝኾኑ ሰላም ኣብዝሃሎም ብቑኑ ሃይማኖት ኮይኖም ዝመቱን ዝዓረፉን ነብሳት ኣቦታትና ነዴታትና ናሕዋትና ናሓትና ንዓርፍ ኦ ጎይታ ነብሳት ኣግብርቲካ ሃይማኖትካ ሃይለ ሚካኤል ወልደ ገብርኤል ገብረ ክርስቶስ ብርሃነ መስቀል ተክለ ጽዮን ተወልደ መድህን ወልደ ሥላሴ አብርሃ ጽዮን ወለተ ነቢያታት ናፈ ማርያም አመተ ማርያም ወለተ ክርስቶስ ወለተ ገብርኤል ወለተ ትንሣኤ ነብሲ ኩሎም ሰማዕታት ኤርትራ ዕረፍ ክርስቶስ ኣምላኽና ኣብ ኢየሩሳሌም ሰማያዊት ዋጋኦም ከፍሎም ብዕጣን ብቁርባን ብወይኒ ብመረን ብመብራህትን መጋረጃ ብመጻሕፍትን ባባት ብኣቑሑ ቤተ መቅደስ ንዝሓልዩ ባርኽ ኦ ክርስቶስ ኣምላኽና ምሕረት ንምርካብ ኣብዚ ምሳና ተኣኪቦም ዘለዉ ኩሎም ራሕራሓሎም ኣብ ቅድመ ፍርህን መደንገፅን መንበርካ ምጽዋት ንዘቕርብልካ ኩሎም ተቐበለሎም ተጨነቐ ሰብነት ኩላ ሓጐስ ብፁን ማዓሰርቲ ተኣስሩን ኣብ ስደትን ኣብ ምርኮን ዘለውን ብምሪ መግዛእትን ተታሕዙን ኦ ኣምላኽና ብምሕረትካ ድሕኖም ኦ መምህርና ኢየሱስ ክርስቶስ ናባኻ ኣብ ንጽልየሉ ግዜ ክንዝክሮም ንዝኣዘዙና ኩሎም ኣብ ሰማያዊት መንግሥትኻ ዘክሮም ንዓይኒ ሓጢኣተኛ ባሪኻውን ዘክረኒ ኦ ጎይታ ህዝብኻ ድሕን ርስኻ እውን ባርኽ ክሳዕን ዘለዓለም ሓልዎምን ዓብዮም ሃሮም እግዚኦ ወተዘሃሎሙ ለሊቃነ ጳጳሳት ኤጲስቆጶሳት ቀሳውስት ወዲያቆናት ወኩሎሙ ህዝበ ክርስቲያን ኣማላዲት ነዚኣቶምን ኩሎምን መቐድ መገዲ ቃል ሓቂ ንዝምህሩ ሊቃነ ጳጳሳትን ኤጲስቆጶሳትን ቀሳውስትን ዲያቆናትን ነፍሲ ኩሎም እንትኽዕርፍ ናብ ወድኺ ኣማልዲ ነገስታትን መኳንንትን መሳፍንትን ሰበስልጣንን ወራዙትን ደናግልን መነኮሳትን ንሃብታምን ንድኻን ንዓብይን ንእሽተን ረዳእን ዘይብለንን ንዘኽታማትን ንስደተኛታትን መሳኺንን ኣማልዲ ኣቐዲሞም ካብ ማሕበር ቤተ ክርስቲያን ዝዓረፉ ኩሎም ህዝበ ክርስቲያን ኣማልዲ ብሕልፍኣ ነዞም ኣብዛ ቦታ እዚኣ ዝሞቱ ፍጹም ዕረፍቲ ክህቦም ንስኺ ተጊኺ ኣማልዲ ስምዑታት ሰማዕታት ኣብ ተሰምየሉ ኩሉ ቦታን ኣብ ቦታ ብሩኻት ጻድቃንን ኣብ ቦታ ትጉሃን መላእኽትን ኣብ ኩሉ ቦታ ንስኺ ርስኢኺ ስምኪ ድማ ኣብ ኢየሩሳሌም ስልጡን እዩ እለዝነብሩ ተንሥእ ጸጋ ዝተምላኺ ፍስሓ ዝውሕዘክ እናበልና ነታ ምስጋና ዝመልአት ክንውድሳን ከነዕብያን ብፍርሓት እግዚኣብሔር ንተንስእ ንስኺ ካብቶም ብዙሓት ዓይንቲ ዘለዎም ኪሩቤልን 6 ክንፊ ዘለዎም ስራፊኤልን ዝዓቢ ዕዙዝ ግርማ መልክዕ ኣሎኪ ውስተ ጽባሕ ነጽሩ እግዚአብሔር ኣብ ካብ ሰማይ ናብ ምብራቕን ምዕራብን ሰሜንን ደቡብን ኣብ ኩሉ ማዕዝናት ብሓቂ ጠመተ ኣተንፈሰ ኣጫነወ ከማኺ ዝበለ ይረኸበን
معازاخي فتوى قرما ملكعخي أفكار زفتوى دون باخل آخي حاضر ولد واحد وين قدوس ايو زتنا كبراك لي توس منفس صدق وين قدوس ايو لكينا أمانوئيل زي مرمر على باب ساسقا كباخز لبسلا معلمان السغيخي قطنو كابتن تسقا الدام قبره فاموغا سقا خيو موروريو بعلو قال يسوس كريستوسيو متنتاتو دما قبل على زورده سلطان لعول እግዚአብሔር እዩ አላሚውን መንፈስ ቅዱስ እዩ እዚ ነገር እዚ ክንደይ እጹብ ድንቅ እዩ ኦ መሰጋገሪት ቀዳሞት አቦታት كموتنا بيوت باغي تساقرو كمدرين اب سماي مداي بوزغنكي مثال المجمر تقول فترات باغي تحدثه ادم كاب جنت كسدد كله تسفاو زغنكن صغيري نتبع مت تقله يتقتل ابي اللواتو نسيت حياونته نسغيتو نهناك مغبارو نو كاب كفو اي زدحن الله مركب نسغيخي نسيان كفلي مراقو نابراهام تسفى سدتو نيسحاق معزو مثال يعقوب نسغيخي نيسيف مسانا نعيتو نسغيخي ناي موسى صلات ناي سينا اصጳጦስ ابلبس ارون زنبرت صناصلن كم بحدج بقولتن زعنببتن بتر نسغيخي ناي اياسو حولت مسكر ناي جديون صمر نسغيخي ناي ساموئيل قرن قبئي ناي شتو مداي نسغيخي السياي بآز تمكح سور سرقل عمينادات مسن قداويت أغليل سلوم النسغيخي زتحاطر التغلين زتعاطوت علاماي نسغيخي ناي إلياس مسور نسغيخي قراع يلساء نسغيخي دانيال بزي ركابي خمت ولد السنبيل كنسغيخي فاران تبهالنا انباقوم انبان نسغيخي ناي هزكيل عزعوتي مبراقاويت عبدقا نسغيخي ناي بتليهم موسى ناي سلوني دس عنصيتي وات نسغيخي ناهم محويت قسلو نسغيخي ناي زكارياس فسان نسغيخي ناي ملكياس نصت عدراش نسغيخي اودنجن تنبيتن نبياتن تنبيتن مثالي نبياتن مغوس حوارياتن نسغيخي حابتهم ليتن معلتن اب دقيان زنقحو دناقل منغوساتن ورازوتن ممكحيتهم نسغيخي اودنجن معاس بوت وتحطيات تسأنيسكي انتاي دعا كابهانان اياجمن بحقاوي ركابي اغتولدك اودنجي بقدسنان بنصنان دعا عبيت مقدس نبر كمبر كم تنكسادن زقدف اوالد ابراويان بسعوت تزعبخي كونكن اودنجي كاب سمايا سمايا زبسلها بسد عنبر مدراوه بسي تمقبكن اودنجي كاب سمايا سمايا تقدع سمايا ومسد عنبر مدراو مسيستخن اودنجيل بقدسنان بنصنان دا تسرغ نبر كمبر كم تنقن ميخن دحريخن زخنا انستي رسحات التفلتي كونكن اودنجيل كاناتن لك انا كاناتن ودس خم تباله ملاእክት ሰማይ دا بصح خنبر متاللت اغواز ايزناغخن اودنجيل كومسل زخنه بنصنا كحلو كدان يسيف تحص خنبر نمقرراب ايكونن እግዚአብሔር አብ ንጽህና ከምስራኤ ዝፈትዎ ወዱ ብርሃናው መልአኹ ናባኺ ለአኸ
መንፈስ ቅዱስ ናባኸ ክመጽእ ሓይሉ ልዕሉን ከጽለክ እዩ ድማ በለኪ ኣካላዊ ቃል ከዓ ካብ ዑፉ ኣቦኡ ከይተፈልየ ናባኸ መጸ ዘይውሰን ክነሱ ጸነስክዮ ካብ ልልናኡ ከይጐደለ ካብ ምድሪ እውን ከይተወሰኸ ኣብ ማፀንካ ሓደረ መለክዒ ወይ መወርወሪ ዘይብሉ እሳተ መለኮት ኣብ ከርስኻ ሓደረ እምበኣርከስ ብምድራዊ ሓዊ ክንምስሎ ጉቡእ ኣይኮነን ከመይ ሰሓዊ መጠንን ኣካልን ኣለዎ መለኮት ግና ክንዲዚ ይኣክል ነዚ እውን ይመስል ክበሃል ኣይከኣልን እዩ ንመለኮት ከም ፀሓዩን ወርሕን ክቢ ከም ሰሙን መጠን የብሉን እንታይ ደኣ ሕልና ሰብን ኣእምሮ መላእኽትን ክበፅሖ ዘይኽእል ኣብ ኣርያሙ ዝነብር እጹብ ድንቂ እዩ ንመለኮት ኣብ ኩሉን ብኩሉን ምልኣት እምበር ጎንን ቁመትን ላዕልን ታሕትን የማንን ጸጋምን የብሉን ንመለኮት ግዝኣቱ ኣብ ኩሉ ኣህጉር ሙሉእ እዩ እምበር ምዝርጋሕን ምእካብን የብሉን ንመለኮት ባዕሉ ጠፈር ባዕሉ መሰረት እዩ እምበር ብላዕሊ ጠፈር ብታሕቲ መሰረት የብሉን ከምቲ ንጴጥሮስ ዘርአየ ኩሉ ኣብ ኢዱ ትሑዝ እዩ እምበር ንመለኮት ኣብ ውሽጣ ዘሎ ነገር ምእንቲ ኸልዕል ናብ ምድሪ ምድናንን ምትሓት ርእስን የብሉን ንመለኮት እንግድዓን ዝረአየሉ ገጽን ብድሕሪ ዝውሰነሉ ዝባንን የብሉን ብነበልባል ሓዊ ተሸፈነ እዩ ነበልባል ሓዊ ድማ ባዕሉ እዩ መለኮሲ ንጹህን ጽሩይን ብሩህን እዩ እቲ ዝለኣኸ ኣብ ብህላዊኡ ኣቦ ከም ዝኾነ ንኣምን እቲ ተለኣኸ ወልድኻ ብህልውንኡ ውሉድ ምዃኑ ንኣምን ምሕወይ መንፈስ ቅዱስ እውን ብህልውንኡ መንፈስ ቅዱስ ምዃኑ ንኣምን ሰለስተ ስም ሓደ እግዚኣብሔር ኢልና ንኣምን ኣብርሃም ካብ ይስሐቅ ከም ዝዓቢ ይስሐቅ እውን ካብ ያዕቆብ ከም ዝዓቢ ንመለኮት ግና ከምኡ ይኮነን ኣቦ ካብ ወዶ ኣይዓብን ወልዲ እውን ካብ ወዲ ኣይንእስን ወልዲ እውን ካብ መንፈስ ቅዱስ ኣይዓብን መንፈስ ቅዱስ ድማ ካብ ወልዲ ኣይንእስን ወልዲ ድማ ካብ ኣቦ ኣይንእስን እዩ ከምቲ ኣብርሃም ብሕጊ ፍጥረት ንይስሐቅ ዝእዝዞ ንያዕቆብ ዝእዝዞ ንመለኮት ግና ከምኡ ይኮነን ኣብ ኣቦ ብምዃኑ ንወልዲ ኣይእዝዞን እዩ ወልዲ ከዓ ውሉድ ብምዃኑ ኣይዓብን እዩ መንፈስ ቅዱስ ማዕረ እዩ መለኮሲ ኣብ ወልዲ መንፈስ ቅዱስ ሓደ ኣምላኽ ሓንቲ መንግስቲ ሓንቲ ስልጣን ሓንቲ ግዝኣት እዩ ኣብን ወልድን መንፈስ ቅዱስን ይሓስቡ ኣብን ወልድን መንፈስ ቅዱስን ይዛረቡ ኣብን ወልድን መንፈስ ቅዱስን ይሰምሩ ኣብን ወልድን መንፈስ ቅዱስን ይመኽሩ ኣብን ወልድን መንፈስ ቅዱስን ይነቡ ኣብን ወልድን መንፈስ ቅዱስን ይፍጽሙ ኣብን ወልድን መንፈስ ቅዱስን ይገብሩ ኣብን ወልድን መንፈስ ቅዱስን የሰናድኡ ኣብን ወልድን መንፈስ ቅዱስን የጣጥሑ ኣብን ወልድን መንፈስ ቅዱስን ይልእኹ ኣብን ወልድን መንፈስ ቅዱስን የሰልጥኑ ኣብን ወልድን መንፈስ ቅዱስን ይምስክሩ ኣብን ወልድን መንፈስ ቅዱስን ይስሕቡ ኣብን ወልድን መንፈስ ቅዱስን የላምዱ ኣብን ወልድን መንፈስ ቅዱስን ይምዕዱ ኣብን ወልድን መንፈስ ቅዱስን የንጽሁ ኣብን ወልድን መንፈስ ቅዱስን የጽልዩ ኣብን ወልድን መንፈስ ቅዱስን ይቅድሱ ኣብን ወልድን መንፈስ ቅዱስን የጽንዑ ኣብን ወልድን መንፈስ ቅዱስን የጥብኡ ኣብን ወልድን መንፈስ ቅዱስን ይምህሩ ኣብን ወልድን መንፈስ ቅዱስን ይኽልሉ ኣብን ወልድን መንፈስ ቅዱስን የልብሱ ኣብን ወልድን መንፈስ ቅዱስን የመጉሱ ኣብን ወልድን መንፈስ ቅዱስን ይነብሩ ኣብን ወልድን መንፈስ ቅዱስን ይፈርዱ ኣብን ወልድን መንፈስ ቅዱስን ይምርምሩ ብባህርየይ ፍሉይ ባዕድን ከይኸውን ሓድነት ካብ ሰለስነት ከይፈለና ከምዚ ንኣምን ከምዚ እውን ንእመን ብኣካል ተሓዋወሰ ከይኸውን ከዓ ሰለስትነትን ሓድነትን ንፍለ ከም ኣብርሃምን ይስሐቅን ያዕቆብን ሰለስተ ማለትና ኣይኮነ እንታይ ደኣ ሰለስተ ገጽ ክነሱ ሓደ እዩ ከምቲ መጀመርታ ኩሉ ፍጥረት ኣዳም ሓደ እዩ እውን ኣይንብል እንታይ ደኣ ሓደ ህላውየ ክነሱስ ሰለስተ እዩ እንሆ ጉጉያት እንሆ እኩያት ኣይሁድን ጉጉያት እስማኤላውያንን ዘየስተውዕሉ ዕውራት ልቢ ስለ ዝኾኑ እግዚኣብሔር ሓደ ገጽ ሓደ ኣካል እዩ ኩሉ ንሰምዖም ኣሎና እንሆ ብዙሓት ኣማልክትን ብዙሓት ኣጋንንትን ዘምልኹ ኣረማውያን ንርእዮም ኣሎና ንሕና ግና ቅኑዕ መገዲ ንዝምህሩ ንስዕብ ከምቲ ሓዋርያት ከም ዝናበሉ ዝመሃሩና ኣብ ፀሓይ እዩ ወልዲ ፀሓይ እዩ መንፈስ ቅዱስ እውን ፀሓይ እዩ ልዕሊ ኩሉ ዝኾነ ሓደ ናይ ሓቂ ፀሓይ እዩ ኣብ እሳት እዩ ወልዲ እሳት እዩ መንፈስ ቅዱስ እውን እሳት እዩ ኣብ ኣርያም ዝነብር ሓደ ናይ ህይወት እሳት እዩ ኣብ ብርሃን ወጋሕታ እዩ ወልዲ እውን ብርሃን ወጋሕታ እዩ መንፈስ ቅዱስ እውን ብርሃን ወጋሕታ እዩ ብባና ብርሃኑ ጸልማት ዘርሓቐ ኣብ ጉንዲ ወይኒ እዩ
ወልድ እውን ጉንዲ ወይኒ እዩ መንፈስ ቅዱስ እውን ጉንዲ ወይኒ እዩ ኩሉ ዓለም ብኡ ዝመቀረ ሓደ ወይኒ ህይወት እዩ ኣብ ሓሊብ እዩ ወልድ ሓሊብ እዩ መንፈስ ቅዱስ እውን ሓሊብ እዩ ሕዋት ዘይብሉ ሓደ ሓሊብ እዩ ከምዚ ንኣምን ከምዚ እውን ንእመን ኩሉ ብዝሓዘ ሰማይን ምድርን ዝረአን ዘይረአን ዝፈጠረ ብሓደ እግዚአብሔር ኣብ ንኣምን ብሓደ ጎይታ ብኢየሱስ ክርስቶስ ዓለም ከተፈጠረ ምስኡ ህሉው ዝኾነ ወልድ ኣብ ዋህድ ንኣምን ካብ ኩሉ ብርሃን ብሓቀኛ ኣምላኽ ሰረባ ኣምላኽ ዝተወልደ እምበር ፍጡር ዘይኮነ ብመለኮቱ ምስ ኣብ ማዕረ ዝኾነ ኩሉ ብኡ ዝተፈጥረ ብዘይክኡ ግና ኣብዚ ምድሪ ዘሎ ይኹን ወይስ ኣብ ሰማይ ዘሎ ምንም ዝተፈጠረ ይግቦን ምእንታና ምእንቲ ሰብ ምእንቲ ድሕነትና ካብ ሰማያት ዝወረደ ብመንፈስ ቅዱስ ካብ ቅድስቲ ድንግል ማርያም ስጋ ለበሰ ሰብ ኮነ ሰብ ኮይኑ ድማ ብዘመን ጴንጤናዊ ጲላጦስ ምእንታና ተሰቕለ ሓመመ መከራ መስቀል ተቐበለ ሞተ ተቐብረ ካብ ቅዱሳት መጽሓፍ ከም ዝተጻሕፈ ኣብ መባል ሳልሳይ መዓልቲ ካብ ሙታን ተፍሪተን ሰብ ብኽብሪ ናብ ሰማይ ዓረገ ኣብ የማን ኣቦኡ ዝተቐመጠ ከም ሓድሽ ንሔዋንን ሙታንን ክፈርድ ብኽብሪ ክመጽእ እዩ መንግሥቱ እውን መወዳእታ ይብሉ ጎይታ መሕወይን ዝኾነ ካብ ኣብ ዝሰረጸ መንፈስ ቅዱስ እውን ንኣምን ምስ ኣብን ወልድን ንሰግደሉን ነመስግኖን ብነቢያት ዝተዛረበ እዩ ንኩሉ ንሓዋርያት ጉባኤ ዝኾነ ብሓንቲ ቅድስቲ ቤተ ክርስቲያን ንኣምን ንሕድገት ሓጢኣት ብሓንቲ ጥምቀት ንኣምን ትንሣኤ ሙታን ንዘላለም ሕይወት ተስፋ ንገብር አሜን። እስከ ናብቲ ናይ ቅድም ነገር ንመለስ ንቅድስቲ ድንግል በቲ ንኩሉ መስተንክር ዝኾነ ናይ ፅንሳ ነገር ከም ዝናበልና ንሕተታ ኦ ድንግል መለኮታዊ ሓዊ ኣብ ከርስኺ ምስ ሓደረ ገፀ ሓዊ እዩ ልብሲ ሓዊ እዩ ክዳነ ሓዊ እዩ ከመይ ከዘየ እንደደኪ ንስኺ ንእሽተ ኣካል ኢኺ ሸውዓተ መጋረጃ ሓዊ ዳ ኣብ ከርስኺ ኣብ ምንታይ ተዳለወ ኣብ ምንታይ ከተዘርግሐ ኣብ ጎንኺ ብሸነኺ የማን ድዩ ወሲል ብሰነኺ ሸጋም ብሸነኽ ፀጋም ጎንኺ እዩ ንስኺ ንእሽቶ መርዓት ክነስኺ ነቲ ብነበልባል ሓዊ ዝኸቦ ዘንፀባርቕ ችርባዊ መንበር ደኣ ኣብ ከርስኺ ኣበይ ተዳለወ ኣበይ ከተተኽለ ኣየ ምስ ግርድና ኣደ ምዃን ጽበት ከርሲ ምስ ስፍሓት ብዘይርካብ ከም ነቢ ካብ ቃል ዝተረኽበ ፅንሲ ምስ ድንግልና ተዋሃደ ሓሊብ እጹብ እዩ ነዚ ክሓስብ እንከለኹ ሕሊናይ መዓምቕ ባህርታት ወድኺ ክሕምብስ ይደሊ ማዕበላት መሰወሪ ወድኺ ከዓ የጋፍዖ ከም ብሓድሽ ክሓስብ እንከለኹ ድማ ሕሊናይ ተሰዊሩ ላዕሊ ክወፅእ እሞ ናይ ህያው መሰወሪ መጋረጃ ቀሊዑ ክርኢ ይደሊ ካብቲ ነበልባል ሓዊ ተላዕለ ግና ይፈርህ እሞ ንኣየራት ክሳዕ መጠን ርብዕ እኳ ይበፅሕን ነዚ ክሓስብ እንከለኹ ከዓ ሕሊናይ ኣብ መንኮብ ንፋሳት ተጻዒኑ ናብ ምብራቕን ምዕራብን ሰሜንን ደቡብን ናብ ኩሉ መኣዝናት ክነፍር ይደሊ ህልወና ፍጥራን ክርእን ዕምቆት ባህርታት ክልክዕን ልዕልና ሰማይ ክፈልጥን ናብ ኩሉም ኩሉን ይዘውር ግና ከዓቕ ምስኢኑ ናብቲ ናይ ቀደም ህልውናኡ ይምለስ እምበኣር ልሳን ነቢያትን ሐዋርያትን መጠን ዕብየቱ ንምውዳስ ዘይከኣል ስለ ዝኾነ ዕብየቱ ኣይንመራመር መዓምቃቱ ኣይንጠናቐቕ ዘይድፈር ግሩም እዩ በኣና ግና ትሑት እዩ ዘይርከብ ልዑል እዩ በኣና ግና መልክዕ ባርያ ወሰደ ዘይትንከፍ ሓዊ እዩ ንሕና ግና ረኣናዮን ዳሰስናዮን ምስኡ ከዓ በላዕናን ሰተናን ሕጂ እውን ከምዚ እናበልና ነመስግኖ ቅዱስ እግዚአብሔር ቅዱስ ኃያል ቅዱስ ሕያው ዘይመውት ካብ ቅድስቲ ድንግል ማርያም ዝተወልደ ኦ ጎይታ የቕረብለልና ቅዱስ እግዚአብሔር ቅዱስ ኃያል ቅዱስ ሕያው ዘይመውት ኣብ ዮርዳኖስ ተጠምቀ ኣብ ዕንጨይቲ መስቀል ተሰቕለ ኦ ጎይታ የቕረብለልና ቅዱስ እግዚአብሔር ቅዱስ ኃያል ቅዱስ ሕያው ዘይመውት ኣብ ሳልሳይ መዓልቲ ካብ ሙታን ተፍሪተንሰ ምስጋና ናብ ሰማይ ዝዓረገ ኣብ ዮና ኣቦኡ ዝተቐመጠ ንሔዋንን ሙታንን ክፈርድ ከም ሓድሽ ክመጽእ እዩ ምስጋና ንኣብን ምስጋና ንወልድ ምስጋና ንመንፈስ ቅዱስ ይኹን ሎምን ኩሉ ሰዓት ንዘለዓለም ዓለም ኣሜን ኣሜን ይኹነን ቅዱስ ኦ ድንግል ዝብላዕ ዘፍረኽልና ስተውን ዘፈልፈልክልና
هبستي زغابا غترغ أمينهم كابون زبالعو هيواتن مدحان زبئيو وهبستي زغابا غترغ بزي إمنة كابون زبالعو زي حيق صنع حيال إمن أدماس إيو وصواء زغابا غترغ أمينهم كابون الساتيو طباب زقلسن هيوات زهبن إيو وصواء زغابا غترغ بزي إمنة كابون الساتيو زسكرن سنكلكل زبلن زودقن أبكن حدقات حاتيات زوسخن إيو مبار حجوين مسقانا نعاها مسقانا منقسخا مسقانا مسنس عطان نعرق الكالونا النابلنا نمسقنا مسكال كدوس ኢየሱስ ክርስቶስ ወድህ ያው እግዚአብሔር ኩሉ ሰናይ ሃብትን ኩሉ ፍጽም ዕድልን ካብዩ ሰብ ኮነ ብጀካ ኃጢአትካ ኩሉ ሕጊ ሰብ ፈጸመ ሕጊ ዕብራውያን ድማ ተማሃረ ቢድ ዮሐንስ ተጠምቀ ኣብ በረኻ ተፈተነ ጠመየን ጸምአ ተኣምራት ገበረ ነታ ነፍሱ ንሞት ኣሕሊፉ ዝሃበላ ለይቲ ደቀ መዛሙርቱ ብየማኑን ጸጋሙን ምስኡ ከለዉ እቲ ፍጥረቱ ኽርዳት ዝኾነ ዘተሓቶ ይሁዳ ኸኣ ምስኣቶም ከሎ ብዛዕባ ሕማሙን ስቕለቱን ሞቱን ኣብ ሳልሳይ መዓልቲ ብስጋን ብነፍስን ዓጽምን ደምን ከምቲ ቀደም ዝነበረ ኮይኑ ከም ዝትንስእ ንደቀ መዛሙርቱ ብዙሕ ትእምርቲ ኣመልከተ ኣንስ ክርስቶስ ቅዱሳትን ብፅዓትን ካብ ርሕሳት ምፅዓትን ዝኾነ ኣእዳዉ ህብስቲ ኣልዓለ አሜን ከመዝቱ ንናይ ባህር ወላዲ እውን ማለደ ንደቀ መዛሙርትኻ ካብ ኩሉ ኽፉ ምንቲ ክሕልዎም ሓደ ረሃበ ብሩክ ክነሱ ባረኸ ቅዱስ ክነስ እውን ቆረሰ ንደቀ መዛሙርቲ ሃቦም እዚ ህብስቲ እዚ ምእንታኹም ንበጃ ኩሉ ዓለም ዝወሃብ እዩ እሞ ውሰዱ ብልዑ ድማ በሎ ኣመልከተ ዝጽዋዕ እዚ ምእንታኹም ኩናት ዘብስሶ ደመ እዩ ውሰዱ ስቶ ይበሎም
تذكار تنسايون كتزنتو إيخو نو موتك إكزيو وتنسايك كدست نعم من رقتك مساكك نسيبهاك ونتعمنك نسلك ونعسبك وعك يكزينا وأملاكنا አገልግሎት ድማ አንጽህን ሕረን ስመርን አሜን ነዝርሳይ ኣብዚ ዝራዳእን ዘሎ ካህን ንዕኡን ንዓይን ከምቶም ስጋኻ ዝገነዙ ዮሴፍን ኒቆዲሞስን ግበረና አሜን ከም ስርዓት ኣገልግሎት ዘገልግሉ ዘለዉ ዲያቆናት ድማ ናብቲ ዝዓበየ ንሕና ዝበፃሕናዮ ካልኣይ ማዕርግ ስመተ ክህነት ኣብፅሓዮ ከም እስጢፋኖስ ከም ትህልወና ስላሴ ብሩር ንርእዩ ርደት መንፈስ ቅዱስ ዘድነቐን ዘመስገነን ሙሉእ ጸጋን ጽድቅን ሞገስን ግበሮ ነዞም ኣብ ቅድስ ቤተ ክርስቲያንካ ምስ ካህናትን ዲያቆናትን ዓበይትን ንኣሽቱን ዝተጋቡ ህዝብኻ ድማ ንምቕባል ምስጢር ኣብቀ መሓር ዳኣ እምበር ኣይትፍረድ ኩሉ ልብን አሰብኩ ለእግዚአብሔር አምላክነ ኅብረተ መንፈስ ቅዱስ ሰናየ ከመ ይጸግወነ በከመ ሀሎ ህልወ ወይሄሉ ለትውልደ ትውልድ ለዓለመ ዓለም ካብኡ ንዝቕበሉ ኩሎም ናይ ዘለዓለም ህይወት
ምሕረት ኮኖም ሓደገር ካሃቦም በዘዚአከ መንፈስ
ዝጨበጠን እዩ ንዑ መላእክትን ሊቃነ መላእክትን ኣህልቁን ስልጣናትን ኣጋእስትን ሓይልታትን ይሰግድሉ ፀሓይን ወርሃንን ከዋኸብትን ኩሎም ብሓድነት ዝሰግድሉ ንሳቶም ናቱ ግዛኣቱን ተኣዘዝቱን ርስቱን እዮም ንሱ ብኩሉ ሃብታም ክነሱ ካብ ኩሉ ገዛእ ርእሱ ኣድከየ ንሓያል ወልዲ ፍቕሪ ካብ መንበሩ ሰሓቦ ክሳዕ ሞት ከኣብፅሖ ኣየ ንዝስሕብዎ ብቐርኑ ዘይዋጋእ ንዝሓርድዎ ከዓ ክሳዱ ዘድንን ላሕሚ ከመይ ዝበለ እዩ ኣየ ኣብ ቅድሚ መቕዝት ዘይዛረብ በጊዕ ኣየ ኣብ ቅድሚቶም ዝወግእዎ ብስቃዩ ኣፉ ዘይከፈተ ኣየ ዝህብስ እዚ የሴፍ ተሻየጣ ኣብ ውሽጣውን ክቡር ዕንቂ ዝረኸበላ ካብ ሳጹን ዝወፀ እዩ ኣየ እዚ ጽዋዕ እዚ ካብ ሰብ ዘይኣተወ ኣዳራሽ ዝወፀ እዩ ኣየ እዚ ካብ ዝህብስ እዚ ዝተፈልየ ትእምርተ መስቀል ፍሉይን ባዕድን ኣይኮነን መልክዑን ጣዕሙን ልምላሚዑን ሓደ እዩ መለኮት ካብ ትስብእቱ ፍሉይን ባዕድን ከም ዘይኮነ ከምኡ ድማ እዚ ትእምርተ መስቀል ካብ ዝህብስ እዚ ፍሉይን ባዕድን ኣይኮነን ከምኡ ከዓ ዕብየትካ ምስ ትሕትናና ትሕትናና ምስ ዕብየትካ ሓደ ይኹን ዝፍረደና ብኡ እንመሓርውን ብኡ እዩ ወልድን ምሕረትን ንፍርድን ካብ ሰማያት ከም ዝመፀ ከምኡ ከዓ ዝህብስ እዚ ከሳሲ እዩ ፈራዲ እዩ መሓርውን እዩ ካብዚ መሰንበዲ ቃል ነፍሲ ትፍራሕ ሕዋሳት ይርዓድ ናይ ውሽጢ መዓፁ ልቡን ይሰበር እንሆ እዚ መለከታዊ ህብስ እዚ ተፈቲቱሎ እንሆ እውን እዚ ወሃቢዎ ዝኾነ ፅዋዕ ተዳልዩሎ ብቐዳምነት ርእስኹም መርምሩ ሰብነትኩምን አንጽሑ እቲ ዝቕበል ከዓ ይምፃእ ንጹህ ዘይኮነ እንተሎ የልግስ ብሓጢኣት ዝወደቐ እንተሎ ድማ ዘይርስዕ ይማ ኣይረስዕ ነዚ ቁርባን እዚ ዘቃልል እንተሎ እውን ይከልከል እምበር ኣይቁም እዚ ህብስ እዚ ከምዚ ትርእይዎ ምድራዊ ህብስ ይኮነ እንታይ ደኣ መለኮታዊ ሓዊ እዩ እዚ ህብስ እዚ ዝቕበል ከመይ ዝበለ ኣፍ እዩ እዚ ህብስ ዝቕበል እዚ ህብስ እዚ ዝሓይኽከ ከመይ ዝበለ ኣስናን እዩ ነዚ ህብስ ዝፀውርከ ከመይ ዝበለ ኸርሲ እዩ እምበሃር ኦ ኣምላኽና ከም ምሕረትካ እምበር ከም በደልና ኣይኹን በከመ ምሕረትከ አምላክነ
إلا ذكرمات رسكمو ጎይታና ንፈጣሪ ኩሉን ዘይትረአምላ ንፈጣሪ ኩሉን ዘይትረአምላ ሰብነትና ንግዛእ ኣሎና ንኩሉ እተትሕት ንስኻ ኢኻ እሞ ንዓኻ ርእስና ነትሕት ኣሎና ንኩሉ ተስግድ ንስኻ ኢኻ እሞ ናባኻ ንሰግድ ኣሎና ንኩሉ ትገዝእ ንስኻ ስለ ዝኾንካ ንዓኻ ንግዛእ ኣለና ንኩሉ ተሰወረት ትገልጽ ነቲ ግሉጥ ከዓ እትስውር ኣብ ውሽጢ ንዝነበረት ተውፅእ ኣብ ደገ ንዝነበረት ተእቱ ንስኻ ኢኻ ሕጂ ድማ ነዞም ብሓቂ ዝስውዑኻ ህዝብኻ ኣውያቶም ስማ سجد لإግዚአብሔር በፍርሃት ቅድሜ እግዚኦ ንሰግድ ወነስብሐከ ናይ ንስሓ ጸሎት ጎይታ ኩሉ ዓለም ዝሓሰ እግዚኣብሔር ኣብ ምስ ነብስናን ስጋናን መንፈስናን ትውዝ ንስኻ ኢኻ ብኣብ ሓደ ወድኻ ብጎይታናን ኣምላኽና መድሓኒናን ኢየሱስ ክርስቶስ ነቦና ጴጥሮስ ንስኻ ቐውዒኻ ብዛ ቐውዒ እዚኣ ንቤተ ክርስቲያን ካንጻየ ናይ ሲኦል ኣፍ ደጌታት ከጥፍእዋን ከናውፅዋን ኣይኩሉን እዮም መፍትሒ መንግስቲ ሰማያት ኣኻ ክበካየ ምድሪ ዝኣሰርካዮ ኣብ ሰማይ ዝኣሰረ ኸውን እዩ ኣብ ምድሪ ዝፈታሕካየ ድማ ኣብ ሰማይ ዝተፈትሐ ኸውን እዩ ዝበልካዮ ንስኻ ኢኻ ሰውትና ንስን ባሎትካ ኩሎም በብስሞም በቓል መንፈስ ቅዱስ ተፈትሖን ነፃ ዝወፅን ይኹኑ ሓጥን በደለኛ ምስኹን ኩባይ በቓል ባርያኻ ብፍልጠት ብዘይፍልጠት እንተበደሉ ጎይታ ነዞም ኣገልገልትኻ ቦታተይን ኣሕዋተይን ሓተይን ኣጽኒዕና ሃልዎም ተማሕፀኖምን ከምኡኻ ሓጢኣተኛን በደለኛን ዝኾንኩን ዓይነቲ ሕት ባርያኻ ፍትሓኒ ብኣብ ስሉስ ቅዱስ ኣብ ወልድ መንፈስ ቅዱስ ዝተፈትሑን ነፃ ዝወፅን ይኹኑ ሓጥን በደለኛ ምስኾንኩ በቓል ባርያኻ ዝተፈትሑ ይኹኑ ኦ መሓሪ በዓል ብዙ ምሕረት መፍቀሪ ሰብ ዝኾንካ እግዚኣብሔር ኣምላኽና ናይ ዓለም ሓጢኣት ተርሕቕ ናይ ሰብኡትና ንስን ባሮትካ ንስሖም ተቐበል ናይ ዘለኣለም ሂወት ኣብርሃሎም ወጎይታ ኩሉ ሓጢኣቶም ንሕደገሎም ንስኻ ኣለዋ መፍቀሪ ሰብ ኢኸሞ እግዚኣብሔር ኣምላኽና በዓል ብዙሕ ምሕረት መዓትካ ዝረሓቐ ምሕረትካ ዝበዝሐ ጻድቕ ንዓይኒ ባርያኻ ሓጢኣተይ ስረየለይ ንኩሎም ሰብኡትና ንስን ባሮትካ ካብ በደልን መርገምን ኣድሕኖም ጎይታ በእንዛረቦን ንሰርሖን ንሓስቦን ኩሉ ንዓኻ እንተበደልና ካሕደገልና ስረየልና ናሕስየልና ይቕረበለልና እግዚኣብሔር ኣምላኽና ንስኻ ኣለዋ መፍቀሪ ሰብ ኢኻ እሞ ኦ ጎይታ ዝተፈታሕና ነፃ ዝወፃና ግበረና ንኩሎም ህዝቢ ከፍትሓዮም ሓጢኣተኛ ንዝኾንኩ ንዓይና ኣገልጋሊ ኢኻ ፍትሓኒ ኦ ጎይታ ንርእሲ ሊቃነ ጳጳስና ኣባ አንጦኒዮስ ዘክሮ ጳጳስና ኣባ መቃርዮስን ኣባ ሽኖዳን ወኣምላኽና ንብዙሕ ዓመትን ዘመንን ብጽድቅም ሰላምን ሓልወልና ወጎይታ ንመፍቀር እግዚኣብሔር መራሒ ሃገርና ዘክሮ ወጎይታ ንሃገርና ኤርትራ ዘክራ ወጎይታ ንሊቃነ ጳጳሳትን ኤጲስቆጶሳትን ቀሳውስትን ዲያቆናትን ኣናጉንስስን ኣንበብትን መዘምራንን ደናግልን መነኮሳትን ርዳእን ተዋርን ዘይብሎም ዝኽታማትን ሰብኡትና ንስና ኣረገውትን ህፃናትን ኣብዛ ቅዱስ ቤተ ክርስቲያን ተቆይሞም ንዘለዎ ህዝብኻ ዘክር ብእምነት ክርስቶስ ኣጽናዓዮም ነብሳት ኣግብርቲ ከባይ ማቲከ ሃይለ ሚካኤል ወልደ ሚካኤል ገብረ ክርስቶስ ብርሃነ መስቀል ተክለ ጽዮን ተወልደ መድህን ወልደ ስላሴ አብርሃ ጽዮን ወለተ ነቢያት አስናፈ ማርያም አመተ ማርያም ወለተ ክርስቶስ ወለተ ገብርኤል ወለተ ትንሣኤ ገነት መንግሥተ ሰማያት ታልፈልና ጌታ ብቁና ሃይማኖት ጸኒዖም ንዝሞቱ ቦታትና ኣሕዋትና ናሓትና ዘክሮም ነፍሶም ምስ አብርሃም ይስሐቅን ያዕቆብን ኣንብር ንዓና እውን ካብ ኩሉ በደል መርገምን ክሕደትን ካብ ሓሲኻ መምሓልን ምውጋዝን ኣድሕነና ብክሕደትን ርክሰትን ምስ ካሓቲ ለወጥቲ ሃይማኖት ምስ ኣረማውያን ካብ ምፅንባር ኣድሕነና ኦ ጎይታ ጥበብን ልብን ሓይልን ምስትውዓልን ኣእምሮን ሃበና ኩሉ ሰዓት ካብ ዝፍትነና ኩሉ ግብሪ ሰይጣን ካብ ሕጂ ክሳዕ ንዘለኣለም ፈፂምና ከም ንርሕቅ ግበረና ኦ ጎይታ ፍቓድካን ድሌትካን ኩሉ ሰዓት ፍፅም ሃበና ስምና እውን ምስ ኩሎም ቅዱሳንን ሰማይታትን ኣብ መንግስቲ ሰማያት ኣብ መፅሓፍ ህይወት ፅሕፈልና ብጎይታና
بإيسوس كريستوس مسؤول منفس قدس مسكانا سلطان بوزلك لومن كل ساعة زلالم على زلين أبغس كلام مستغير بزيب زحلفة سقاب زودغة دم زنتغة بعين مرات كاتم تن مثل كل كام مثل
መሃረነ ክርስቶስ እግዚኦ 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 መሃረነ ለውስተ ንስሐ አሎ ጀሞ አዜዙ ወርሰ ጀሞ እግዚአብሔር አምላክና ኣብ ንስሓን ዘለዉ ህዝብካ ተመልከት ከም ዕብየት ለውሃትካ ይቅር በለሎም ከም ዝምሕረትካ እውን ድበደሎም ደምሰሎም ካብ ኩሉ ክልክዕ ሰውሮምን ሓልዎምን ዝቐደመ ኣበሳ ምቕሬርካ ነፍሶም በጃኽኖም ናብ ቅዱስ ቤተ ክርስቲያንካ ፀንብሮም ብሓደ ወድኻ ብጎይታናን መድሓኒናን ኢየሱስ ክርስቶስ ብመጎስን ብምሕረቱን ምስኡን ምስ መንፈስ ቅዱስን ምስጋናን ፅንዓትን ብዘሎካ ሎምን ኩሉ ሰዓት ንዘለኣለም ኣለም ተንስኡ ለጸሎት
ሰላም ለኩልክሙ እዚ ናይ ብሓቂ ስጋ ጎይታናን መድሓኒናን ኢየሱስ ክርስቶስ እዩ ኣሚኖም ካብኡ ንዝቕበሉ ንህይወትን መድሓኒትን ንስረት ሓጢኣትን ዝወሃብ እዩ እዚ ናይ ብሓቂ ናይ ጎይታናን መድሓኒናን ኢየሱስ ክርስቶስ ክቡር ደም እዩ ኣሚኖም ካብኡ ዝቕበሉ ንህይወትን መድሓኒትን ንስረት ሓጢኣትን ዝወሃብ እዩ እዚ ናይ ኣማኑኤል ኣምላኽና ናይ ብሓቂ ስጋኡን ደሙን እዩ ኣኣምን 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 ክሳዕ ድሓረይቲ እስትንፋስ እዚ ናይ ጎይታናን ኣምላኽናን መድሓኒናን ኢየሱስ ክርስቶስ ብክልተ ወገን ድንግል ዝኾነት ካብ ቅድስት እግዝእተ ማርያም ዝወሰዶ ምስ መለኮቱ ሓደ ዝገበሮ ስጋኡን ደሙን ከም ዝኾነ እመን ብዘይ ምትሕዋስን ምድብላቕን ብዘይ ምፍላይ ምልዋጥን ብዘበን ጴንጤናዊ ጲላጦስ ብሰናይ ምስክርነት ሰማዕ ዝኾነ ምእንታና ምእንቲ ህይወት ኩልና ሓሊፉ ዝሃቦ እዩ ኣኣምን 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 እመን እውን መለኮቱ ካብቲ ስብቱ ኮታ ሓንቲ ሰዓት ወይ ከም ቅፅበት ዓይኒ ከም ዘይተፈልየ እመን ካብኡ ብእምነት ንዝቕበሉ ንህይወትን መድሓኒትን ንስረት ሓጢኣትን ክኸውን ምእንታና ሓሊፉ ሃቦ ኣኣምን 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 እመን እውን እዚ ናይ ጎይታናን ኣምላኽናን መድሓኒናን ኢየሱስ ክርስቶስ ስጋን ደሙን ከም ዝኾነ ክብርን ምስጋናን ክብርን ስግደትን ዝግበዩ ምስለ ዋ ሰማያዊ ኣቦን ምስ መሕወይ መንፈስ ቅዱስን ሎምን ኩሉ ሰዓት ንዘለኣለም ኣለም ምንት ደሞ ተቐበለለይ ከመይ ፍቁር ወድኻ ናትን ሽንካርን ተቐቢሉ ምስ ደሓንኩውን ሰይጣን ኣብ ውሽጢ ልበይ ኣትዩ መንትጉ ወጊእኒ እሞ ኦ ጎይታ ንሱ ጽኑዕ ከሳሽ ስለ ዝኾነ ምሕረትካ ሃበኒ ብምኽንያት ሓጢኣት ቀቲሉኒ እዩ ካብ ህይወተይ ካብኻ ክፈሊ ንዓይ ንምስሓት ካብ ዘይቋርጽ ደፋር ሰይጣን ኣስሕተን ኣድሕነኒ ኦ ጎይታ ንስኻ ንጉሰይን ኣምላኸይን መድሓኒን ኢኻ እሞ ቁስል ነፍሰይን ኦ ጎይታ ኢየሱስ ክርስቶስ ብሓጢኣት ኣብ ሰብነተይ ክትሓድር ዝግባአና ኣይኮነን ኣነ ቖጢዕካየ ኣብ ቅድሚኻውን ክፉእ ስራሕ ሰሪሐ እሞ ባርያኻን ብኣምሳልካን ዝፈጠርካዮ ስጋይን ነፍሰይን ትእዛዝካ ብምፍራስ ኣርሲሐ ገለ ሰናይ ግብሪ የብለይን እንተኾነ ናይ ምፍጣርካ ምእንቲ ምድሓነይ ሰብ ስለ ዝኾንካ ምእንቲ ክቡር መስቀልካን መሕወይ ስለ ዝኾነ ሞትካን ኣብ ሳልሳይ መዓልቲ ምትንሳእካን ኦ ጎይታ ካብ ኩሉ በደልን መርገምን ካብ ኩሉ ርክሰትን ከተንጽሃኒ እልምነካን ምሕፀነካን ኣለኹ ነዚ ስጋኻን ደምካን ምስ ተቐበልኩ ንመውቀስን ንመፍረድን ኣይኹነኒ መሓረኒ ደኣ ይቕረበለለይ ኦ ህይወት ዓለም ብኡ ስርየት ሓጢኣተይን ድሕነት ነፍሰይን ሃበኒ ብኽልተ ወገን ድንግል ብዝኾነት ወላዲትካን ብናይ ዮሃንስ መጥምቕ ለማኖን ብጸሎት ኩሎም ቅዱሳን መላእኽትን ብኩሎም ሰናይ ተጋልትን ሰማዕታትን ጻድቃንን ክሳዕ ንዘለዓለም ዓለም ኣሜን።
በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። ሃይማኖት አበው ዘዮሐንስ ምእትን 14 ካብ ፍቕዲ 6 ዳግም አብ ሓደ እዩ ወልዲ ሓደ እዩ መንፈስ ቅዱስ እውን ሓደ እዩ ይበሃል። ነፍሲ ወከፍ አካል ግና ሓደ ህላዌ ሓደ አምላኽ እዩ። ሰለስተ አማልኽቲ አይንበሃሉን እዮም። እምነትና ብሰለስተ ሰብ ወይ ብሰለስተ አማልኽቲ ወይ ብሰለስተ መለኮት አይኮነን። እንታይ ደኣ ብፍሉያት ሰለስተ አካላትን ሰለስተ ገጽን ብሓደ አምላኽ ብሓደ ህላዌ ኢና እናአምን። ብዛዕባ ሰለስተ አካላትን ሰለስተ ገጽን ግና ብስምን ብግብርን ሓደ ህላዌ መለኮት እዩ። ከምዚ እናአምንን እንእመንን ግና ከም እምነት እቲ ኣብ ሓደ አካል ክንቱ እምነት ዝኣምን ርኹስ ረሲዕ ሰባስልዮስ አይኮነን። ንሱ በታ ከንቲ ዘረብኡ አካል ሓደ እዩ። ስማት ግና ሰለስተ እዮም እናበለ በብግዚኡ ዝልውጦም ስማት ጥራይ ኣለዎ። አብ ንአብ አቦ ኢሉ ዝሰምየሉ ጊዜ ኣለዎ። ወልዲ ኢሉ ዝሰምየሉ ጊዜ እውን ኣለዎ። መንፈስ ቅዱስ ጥራይ ኢሉ ዝሰምየሉ ጊዜ እውን ኣለዎ። ከምቶም ብድፍረት ክሒዶም ገዛእ ፈጣሪ ፍጡር ብምባል ንአካላት መለኮት ነንበይሉ ህላዌ ዝህቡ ፍጹም ክሕደት ከዓ ነዚ ዘይወሰን አምላኽ ወሲኖም ነንበይኖም አማልኽቲ ዝገበሩ ኣብ መንጎ አብን ወልድን ቅዱስን መንፈስ ቅዱስን ናይ ዘመን ምርሕሓቅ ከም ዘሎ ዝዛረቡ ከም እምነት አርዮስ አውናስዮስን አይንኣምንን ኢና። ናትና ናይ ክርስቲያን እምነት ግና ርዱእ እዩ። ካብዚ ርኹስ ዘረባ ከዓ ኣዝዩ ርሑቕ እዩ። ካብቲ ንእግዚአብሔር ዝፀረፈ ኣብ ልዕሊ መለኮት ናይ ስልጣን ናይ ማዕርግ ምፍልላይ ዘምፅአ ብኣባህሉ ዓብይ ካብኡ ዝዓቢ ኣሎ። ብዛዕባ ዕቤት ከዓ ዝበልፅ ከዓ ኣሎ። ካብዚ ካልኣይ ሳልሳይ ይቕድም ብምባል ኣብ ማዕርነት ስላሴ ምፍልላይ ዘምፅእ ካብ ክሕደት አብሎናድዮስ ድማ ኣዝዩ ዝረሓቐ እዩ። ንሕና ግና እምነትና ካብ እምነት እዚኦም ዓላውያን እዚኣቶም ካብቲ ብሰይጣናዊ ክሕደቱ ብመንፈስ ቅዱስ ፍጡር ዝገበሮ ካብ ክሕደት መቅዶንዮስ ርሑቕ እዩ። ካብቲ ንቃል ወንጌል ተቃዋሚ ዝኾነ ካብቲ ንመንፈስ ቅዱስ ዝፀረፈ ኣብዚ ዓለም እዚ ኾነ ኣብቲ ዝመፅእ ዓለም ኣይክሕደገሉን እዩ ዝብል ንቃል ጎይታ ዘይፈርህ እምነትና ካብዚ ርሑቕ እዩ። ብኩሉ ግብሪ ድማ ብዛዕባ ቅንዕቲ ሃይማኖት ፍልጠት ሒዝና አምላኽ ብዝገለጽና ርድኢት ቅንዕቲ ሃይማኖት ጸኒዕና በቲ ዘድሕን ፍጹም ቃል እውን ሃዋርያት ትምህርትኹምን ተመርኩስና ነዘን ውሕዳት ቃላት ጥራይ ተዛረብና። ጸሎቶምን በረኸቶምን ምስ ኩልና ህዝበ ክርስቲያን ይኹን አሜን። ይወርድ መንፈስ ቅዱስ በላዕለ ህብስቱ ወውህን ሰበይ ብልካህን ጸጋ መንፈስ ቅዱስ ፈኑ ክርስቶስ ይኮኑ ባለስልጣኑ ጽኑ መንክር ይችኑ ሰላም ለክሙ ጻድቃን ወሰማይት ለአይረፍክሙ በዛቲ መዋያና ለማንትሙ በዝትዕግሥት ሳለቅድመ ፈጣሪ በኩሉ ሰዓትን በለንስሐ ችያነ ይንሳነ ሞት ሰላም ለክሙ ጻድቃነ ዛቲ ዕለት ኩልክም ውዱአንስ በበአስማቲክሙ ቅዱሳነ ሰማይ ወምድር ማኅበረ ሥላሴ አንትሙ ዝክሮነ ጸሎትክሙ በእንተ ማርያም እሙ ተማኅፀነ ለክርስቶስ በሥጋው ወደሙ እግዚኦ ኩነኔክ ሃባ ለሃገር ጽድቀከን ለወልደ ሃገር ወሃይማኖታ ለቅድስ
መሐረነ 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 ክርስቶስ ስብሐት ለዓለመ ዓለም
زي
ኣብ ክብርኻ ምትኽብር ናትካ ፍቓድና ግብር ንዓኻ ስምር ዘስምረካ ፍረሃበኒ ብእምነት ኣብ ወይነት ዋዓካ መንግሥትኻ ምንጽውዕ ስለዚ ኦጎይታ ስምካ ቐና ይቀድስ ንስኻ ሓያልን ምስጉንን ጽቡቕን ኢኻ እሞ ንዘለዓለም ዓለም ምስጋና ንዓኻ ይኹን እስማያ ለኣንተ للعالم عالم مسكانا نعايخ اسمعي لأنت كنت وسبون لك سبات العالم العالم اسمعي لأنت كنت وسبون ولك سبات العالم اسمعي لأنت كنت وسبون لك سبات العالم اسمعي ቅዱስ ስሉስ ዘይምርመር ስጋደም ዘይኩነን ሕይወት ክኾነና ሃበኒ ኣብ ክብርኻ ንኽብርን ናትካ ፈቓድና ገበርኩ ድማ ንእንትና ዓረበ ዘስረካ ፍርሃት ሃበኒ ብእምነት ኣቦይ ለይፅዋዓካ መንግሥትኻ ጽዋዓው ስለዚ ኦጎይታ ስምካ ይቀድስ ንስኻ ሓያል ምስጉን ጽቡቕ ኢኻ እሞ ንዘለዓለም ምስጋና ንዓኻ ይኹን እስማያ ለአንተ ኩት ወስቡን ወለከ ስብሐት ለዓለም ለዓለም እስማያ ኩት ወስቡን ወለከ ስብሐት ለዓለም እስማያ ለአንተ ኩት ወስቡን ወለከ ስብሐት ለዓለም ለዓለም እስማያ ለአንተ
ዝኩት ወስቡል ስብሐት ለዓለመ ዓለም ኃያል አንተ ዝኩት ወስቡል ለከ ስብሐት ለዓለመ ዓለም ቅዱስ ቅዱስ ስሉስ ዘይምርመር ስጋን ደምን ዘይኩነኔ ሕይወት ከሆነና ኣብ ክብረኻ ናትካ ፍቓድና ገበርኩ ድማ በንትንዓኻ ዘስመረካ ፍረይ ሃበኒ ብእምነት ኣብ ኮይነ ጽዋዓካ መንግሥትኻ ዋዕለዎ ስለዚ ውዕውታ ስምካ ባና ይቀጥል ንስኻ ሓያልን ምስጉንን ስጉን ኢኻሞ ንዘለዓለም ዓለም ምስጋና እስማ ሓያል አንተ ወለከ ስብሐት ለዓለመ ዓለም ዝኩት ወስቡህ እስመ ኃያል ወለከ ስብሐት ለዓለመ ዓለም እስመ ኃያል አንተ ዝኩት ወስቡህ ወለከ ስብሐት ለዓለመ ዓለም ሰብሕዎ በቃለ ከርስ ሰብሕዎ በመዝሙረ ሰብሕዎ በከበሮ ሰብሕዎ በአውታረ ባንዲራ ሰብሕዎ በጸናጽል በሰናይ ቃሉ ሰብሕዎ በጸናጽል ወይባል ስብሐት ለአብ ወወልድ ወመንፈስ ቅዱስ ለዓለም ወለዓለመ ዓለም ነአኩቶ ለእግዚአብሔር ቅድሳት ወነስያነ ከመ ለሕይወተ ነፍስ ይኩነነ ፈውሰ ዘተመጦ ወንትማፀን እንዘ ንሴብሖ ለእግዚአብሔር አምላክነ ንጉሰይን አምላኸይን ልዕለ በላካ ኣለኹ ኩሉ ሰዓን ዘለዓለም አቡነ ስጋሁ ቅዱስ ወእም ደሙ ክቡር ለክርስቶስ ኩሉ መዓልቲ ባረኸካ ንስምካ እውን ምስጋና ቀርብ ንዘለዓለም አቡነ
ሰማያት ሄዳባን እግዚኦ ውስተ የደለወነ ሸመንሳዘብ ምስጢረ ክብርተ ወቅድስተ ምስጋና እግዚአብሔር ይዛረብ ስጋ ዝለበሰ ድማ ንቅዱስ ስሙ የመስግን ዘለዓለም አለ አቡነ ሰማያት ሄዳባነ እግዚኦ ውስተ መንሱት ህዝበ ክርስቲያን በከመ ተጋባይክሙ በዛቲ ዕለት ከማሁ ያሰጋብእክሙ በደብረ ጽዮን ቅድስት ወበኢየሩሳሌም አጋዚት እንተ በሰማያት ኦ ህዝበ ክርስቲያን ከምዛ በዛዕለ እዚኣ ዝተጋባእኩም ከምኡ ኣብ ቅድስ ደብረ ጽዮን ኣብታ ኣብ ሰማያት ዘላ ሓራት ተውፅእ ኢየሩሳሌም የጋብእኩም ከምዚ ነዚ ናይ ማርያም ቃል ቅዳሴ ዝሰማዕኩም ከምኡ ከዓ ናይ ህፃናት ቃል ምስጋና ካብ ብዝጣሙ ተላዕለ ዓፅምቲ ዘጥለል ማህሌት መላእክትን የስምዕኩም ነበልባል ሓዊ ዝኾነ ክርስቶስ ነበልባል ሓዊ ዝኾኑ ድንኳናት ኣብ ተተኽለሉ ሊቀ ካህናት ኢየሱስ ክርስቶስ ኣብ ዘለዎ የእትኩም ኣብኡ ስእሊ መልክዕ ገጹሎ ኣብኡ ንፅሃ ኣቕሊልን ብሩህ ኣልባስን ኣሎ ንሱ እውን ካብ ላዕሊ ዝተኣልመ እዩ እምበር ኢድ ሰብ ዝሰርሖ ይኮነን ማሕበር ቅዱሳን ነቢያትን ማሕበር ሰበቕቲ ሃዋርያትን ማሕበር ዕዉታት ሰማዕታትን ኣብ ዘለዎ የእትኩም ማሕበር ብሩኻት ጻድቃንን ማሕበር ስዩማን ካህናትን ማሕበር ትጉሃን መላእክትን ኣብ ዘለዎ የእትኩም ማሕበር ፍጹማን ደናግልን መነኮሳትን ምዝኩሉ እውን ናይዛ ልዕሊ ኩሉ ዝኾነት ሓንቲ ቅድስት ቤተ ክርስቲያን ፍጹም ሓድነታ ኣብ ዘለዎ የእትኩም ምስኣቶም ድማ ታቦት ዘዶር ንሳው ንግዝእትነ ማርያም እያ ብንጽህና ስጋ ኮይኑ ዘይኮነስ ትሕትና ምስ ንጽህና ነጥሪ ከመይ ነቢያት መንፈሶም ብምጻእ ንእግዚአብሔር ሪኦሞ ገጽ ብገጹ እንተረኣዮም እዮም እምበኣር ከስሞት እተልብስን ሲኦል እተውርድን ስለ ዝኾነት ብትዕቢትን ብጃህራ ናይ ነጊጽ ስለዚ ከም ሃዋርያት ፍቕርን ለውሃትን ነጥሪ ከመይ ሃዋርያት ንሳቶም ንእግዚአብሔር ስለ ዘፍቀርዎ እዩ ከምኡ ማእሰር ዓመፃ ክፈትሑን ከኣስሩን ስልጣን ዝሃቦም ጎይታናሲ ማርያም ማንም ዘይሕድጋ ሰናይ ዕድል ሓርያላ ነበለ ከም ዝወደሳ ከም ማርያም ትዕግስትን ኣርምሞን ንሓዝ ሕጂኻ ለጸጋው የጸጋ እግዚአብሔር አምላክን
ودنجل اتغاباخي أبتليهم زتولدو مولادون باجر قطرم تتقلله بوان قري استنفاس أدقل لحم زماوه كم زمام قوة أذكري ودنجل بزمن يورس كابهاجر نابهاجر مسؤنا بيخي مساق التسدو سدات أذكري ودنجل كابجسكي نابجس فقر ودخي زوحاز مريت نبعات أذكري ودنجل تميتن سمعن مكران حزنن كل مسؤد بس حق سبب أذكري يقرأ دا أذكر مبار تفعاتا يقن محرد دا أذكر مبار معاتا يقن نحاتا عند أذكر مبار نسعد كان يكونن نرسعد دا أذكرين نسعاتا يكونن حج دما نابن والدن ويأذيني نسبهم لا أول ومنفس قدوس يأذيني وزلفني ولا أعلم سقاقان ستنايو كبر دمكان حتياتنا دم سيسو موداتنا زصب أسماتنا مصحف مصحف يوز مزقب قبرلنا ازي كنيات ازي السخان الدخان نابقب سيد تسددكم له كنيات يمو كنت سدت كان سدت الدخان زبقع سدتنا خبك كرتتنا خبك እግዚአብሔር አምላክና ንስሐ ሓግዘና በረኸት ኣዴና ቅድስት ድንግል ድማ ማርያም ድማ ክፈለና ኣብ ሕማም ዘለዉ ፈውሰልና ኣብ ሓዘን ዘለዉ ጸናንዓልና ተጨንቆም ዘለዉ ድማ ኣርህወሎም ዝሃብካና ዕድመ ድማ ኣምላኽና ንጾም ንጸሎት ንስሓ ንቁርባን ክንጥበቃሉ ስኻ ሓግዘና ክንደይ ዓመት ከም ዝገበርና እምበር ክንደይ ዓመት ከም ተረፈና ይንፈልጥና እማ ኣምላኽና نت زين فلت ترفنا دما تامعت مدحان حجة الكنا أخمو كاب حجة حجنا مقدخا بغنحس نتامعت دحنات كنت كمل لعملاقنا حج والنسغار دعانا إذا بزلو مع الصقامن فسقول استقبلت تسعن ما توارخت تقدست قبرلنا كلهم تولدنا يوم باريكا قدسكا ناتكا قركا عبيلنا نمساتا أكبرتكو عيماتك هايدا ميكائيل ولد جبريل جبر كرسوس برهان مسكال تكلت صيان تولد مدهن ولد سلاسي أبرها صيان ولد نبيات أصناف مريم أمة مريم ولد كرسوس ولد جبريل ولد تنسى نفس كلهم سماتها تيرترانا نفس عرفتها بلنا كم تنهاري هذا المهار كايم أب سمايات نبرا بنا نبلنا نسوع كلنا كجس نكسات رنصات خطاب ساعة كل ما مريها نهلة جيرنا لمحانا نعوذ بالله فتوجه يسكر الرسول من تعالى وعرض من الله
ወመንፈስ ቅዱስ ወመንፈስ ቅዱስ ምስጋና ይሁን መድኃኒት ክርስቶስ መድኃኒት ክርስቶስ በስመ ቅዱስ እንባ በንጹሕ ሕሊና በንጹሕ ሕሊና አብ ዙሪያ መቅደስ ካህን ንርከባሎና ልደት ድምቀት ዮርዳኖስ ድምቀት ዮርዳኖስ ሃይማኖት ተዋሕዶ ስጋ ነፍስ ድህነት ስጋ ነፍስ ኩሉ ዓለም መስዋዕት ድህነትና መስዋዕት ድህነትና
I'm not
كلهم سدرالو الأملاخ كما يتصنعكم آمين እግዚአብሔር አምላኽና ይኽበር ይመስገን ንደቅናን ንኣሽሕዋትናን መዘምራን ድማ እግዚአብሔር አምላኽ ዝማሬ መላእኽቲ የስማዓልና ዝማሬ መላእኽቲ የስማዓልና አሜን ዝማሬ መላእኽቲ የስማዓልና እዘን ክዝምርዎን ዝጸንሑ ሰለስተ መዛሙር እተን ክልተ እኳ ትግርኛ ስለ ዝኾና ጽቡቕ ጌርና ንርድአን ኢና ከነስተውዕለለን ግን እተን ጥቕስታት ድኾነ ይኹን መዝሙር ክንዝምር ከለና ኣብ ቤተ ክርስቲያን መበገስን ምንጭን ስለ ዘለዎ መዘምራን ክዝምሩ ከለዉ ንሕና ከዓ ነተን ኣብ ታሕቲ ዘለዋ ጥቕሲ ከዓ ጎኒ ጎኒ ከነንብበንን ከነስተውዕለለንን እንተኽኢልና ከዓ ጽሒፍናየን ክንከይድ እሞ ኣብ ገዛ ደጊምና ከነንብበን ሓደራ ይብል እታ ሳልሰይቲ ግእዝ ስለ ዝኾነት ንዓ ጥራይ ክትርጉማ መንክር ግርማ ሃይለ ልዑል ጸለላ ኣማን መላእክት ይቸልልዋ ኣማን መላእክት ይወድስዋ ኢሎም እዮም ዘሚሮሙልና ትርጉሙ ከዓ ናይ ቅድስት ድንግል ማርያም ኮይናታ መዝሙር ንቅድስት ድንግል ማርያም ሃይሊ ልዑል ስለ ዘጽለለላ ሃይሊ እግዚአብሔር አቦ ስለ ዘጽንዓ መንፈስ ቅዱስ ስለ ዝወረዳ ግርማኣ ኣዝዩ መንክር እዩ መንፈስ ቅዱስ እንድሕሪ ሓዲርካ ሃይሊ ልዑል እንድሕሪ ኣጽኒዒካ ግርማ ይህልወካ ሞገስ ይህልወካ ጸጋ ይህልወካ መንፈስ ቅዱስ እንተርሒቕዎ ንሰብ ጸጋ ኣምላኽ እንድሕሪ ርሒቕዎ ንሰብ ሞገሱ ይግፈፍ ግርምኡ ይግፈፍ ጸጉ ይግፈፍ ሓቀይ ዘረቡ ኣይስማዕን ሞገስ ኣይረክብን ንቅድስት ድንግል ማርያም ግን ሃይሊ ልዑል ስለ ዘጽለላ ግርማኣ ኣዝዩ መንክር እዩ እሞ ናይ ብሓቂ ከዓ መላእኽቲ የመስግንዋ እናበልዮም ደቅና መዘምራን ክዝምሩልና ጸኒሖም ደጊመ ዝማሬ መላእኽቲ የስማዓልና ኣብዚኣ ካብተን ኣዴታት መምህራኖም ዝመፀት ሓንቲ ሓበሬታ ስለ ዘላ ንዓኣ ክነግር እየ እታ መልእኽቲ ከዓ ንወለዲ ናይዞም ኣብዚኣ ቅድሜና ክዝምሩ ዝጸንሑ ህፃናት ትምልከት እያ ከመይ ዘሚሮም ዞም ቆልዑ ጽቡቕ ዘሚሮም ምሽ ወግን ጥዑይ ገይሮም ከዓ የጽንዕዋን እቲ ጽቡቕ ኣቦትኡ ኮይኑ ብፍላይ ኣብተን ትግርኛ መዝሙር ሰንከልከል ብሉ ነይሮም ሕጂ ተን መምህራኖም እንታይ እንድብላ ደለዋ ነቶም ወለዲ ንገሩልና ሓደራ ኣብ ሰሙን ሓንቲ ግዜ ኣብታ ሰንበት መጺኦም እናተለማመዱ ካብታ ክላስ ከዓ ኣነ ከምዚ ምብፅሕ ኣለና ኣነ ከምዚ ኣለኒ ዳበላ ዳኳሕኳሓ ዳወሰድኦም ነቶም ቆልዑ ካብ መንጎ ክላስ ሓደ ንሕና ንርበሽ ኣለና ክንምህር ኣይከኣልናን ተሓንቲ መጽያ ወደይላ ትወስድ ተሓንቲ መጽያ ጓለይላ ትወስድ ንርበሽ ኣለና ብዘይብኡ ከዓ እቶም ቆልዑ ከዓ ብግቡእ ኣይመሃሩን እዮም ደለዉ እሞ ሓደራ ኣብ ሰሙን ሓንቲ ግዜ ስለ ዝኾነት ሓደ ካብ ቤተ ክርስቲያን ኣይንጥፋእ ኩሉ ግዜ ካብ ቁርባንን ካብ ቤተ ክርስቲያንን ኣይንፍለዮም መዝሙር ዘሚሮም ወይ ኣገልግሎቶም ወዲኦም ከዓ ናብቲ ክላሳት ምስከዱ ከዓ ክሳብ ተፈዲሶም ዝወፁ ሓደራ ዓቕሊ ጌርኩም ተጸበዩና ይብላ ኣለዋትን መምሃራን እሞ እዚኣ ንተሓባበረን ክብል እየ ክቡራት ስድራ እግዚኣብሔር ጸኒልኩም ስለ ሰማዓኩምኒ እግዚኣብሔር ኣምላኽ ጸጉ የብዝሓልኩም ካብዚ ብምቕጻል ዕለታዊ ትምህርቲ በቦናን መምህርናን ኣቦይ መርጌታ ሰመራ ኣብ ክወሃበና እዩ ናብ ኣቦና ከብለኩም ንዕኦም ተዛራቢ ኣንደበት ንዓና ድማ ሰማዒ እዝነ ልቦና ይሃበና እግዚኣብሔር በስመ አብ
وولد ومنفس قدوس هادو أملاك من كما حديركم عند حديركم روح فتارينا كاب سلمات نايليتي نبرهان معلتي بدحنا سلامة سجاجيرو أبزريا مقدسو نعملوه نصلوت نوداسيه نقربان كنجابا قدوس فقادوس لزخون لنا فتارينا أملاك قدوسان ناي بحر مسجانا يبصحيو نقول لهم بالساعات زي أبصبابا أبصقام أبشكر نزلوا رهوا سلام كسانت عرفتي هابهم أبيت ما سرت نزلوا مصاحرة يفتر لهم بموت سجان استفلينا جنة منكس سمايات هجر قدوسان يوارسهم أمرير حزن نزلهم دبس قدوسان يدبسكم نقول لهنا هذا استوعل أمرهبو موداتنا يسبق لنا سب كاباف إخزابير بزوج كل قالنبر سب بنجرات راي كنبر أي كإلني أكو سب زي هايو بهبستي سب كاباف إخزابير بزوج كل قالنبر بنجرات راي أي نبرني ويثانان مدحنا نيسكريسوس أبونجيل ماتيوس معرف 4 قصر 4 سب كاباف إخزابير بزوج كل قالنبر بنجرات راي أينبرني سجانا زدليو مجبي زدليو ماي زدليو معقلي زدليو مسألة إنت زي رغبة يتمي يسمى يقدع يحمل لكعكم وخا نفسنا قال إخزابير إنت زي تمجبت كم يا تقدع مغنياتو سيسيتا لنفس قال إخزابير ناي نفس مجبي قال إخزابيري من تزي قدس بيت خريستيان سريعتو أبونا زنببلنا قدس وانجيلاوي قدس يوحنس عبد الصحافو معرف 3 خاب قصري 25 كساب فصامي أتي تاريخ كتحازلنا منتي خاب قصري 22 كمبوبه دحرزي إيسوس مسدك مزامرتو نام مدري يهودا خده أبو خاء مساتاتهم يملالسن يتمقن نبري يوحنس غنا نابيت مأسرتي آياته والنبرمو أبيهنون أبتقى ساليم بزح ما يسلز نبره يوحنس أو يتمق نبره يموسون يتمقون كآ نبرو شعو أمانغو دك مزامرتي يوحنسن حدا أيهوداون بزعبا مصراي كركر تنسأي نبي يوحنس مسيوم ممهر أتي أمعد يوردانوس مساخاز نبره نسخاون زمسكر كالو إنه نسو يتم كلها ناو يخيدالو بلو يوحنس كأمليسو بلا سب كاب سماين دزيتو هوس حنتو كهوسد أيكلني أنا أكن ميدا تلاقكم بر كريستوس أيكونكم كم زبالكم نسخاتكم بعلخاتكم مسكري يخوم تمرعات زلاتو نسو مرعوي اتدوي لو نعوز سمعو عرك مرعوغنا بدمس تمرعوي يحقوس داقيم انه حقوسي تفسمه نسوخ عبي أنا خنقس يقبع اتخاب لعل زمس زلو نسول على كله إيو اتخاب مدرز هنا مدراوي إيو داي مدرون الزارب اتخاب سماي زمس زلو جنا نسول على كله نتام سكر داز قبل البونمبر نسوس زرعيون زسمعون يزمسكري اتنتام سكروز تقبل جنا أملاح حق أنيا مخانو حتمه أملاح منفسو سفيرو أيه بنيمو أملاح زلا أخونسو قال أملاح ينقل أبون ودي أفكره إمو كله أبيدو هابو بود زأمن نايزل عالمه وتعالاتو اتبولد زأمن جنا قطع أملاح داوي نبرمبر نهوت أيكريان إيو سلقالاتو زابير مسجنا يهون قدس بيت خريستيان سلمنتا يالومي نزو انجلزي سريعاتو كابزو انجلزي كابز قال أملاخ زي انتاي كنفلد انتاي كنستوعل انتاي كنربح سلزي دليات يا سريعاتو
لومي نا إجزابير قدوس فقاد كوينو سدت ويتانان مدحينا نيس كريستوس سدت أما أملاكن سدت يوسفن النذكرلو ورحات إيه كاب عسران شدشن مسكرم كساب حموش حدار نربعة مع التزاكل زي ورحات سجى ويكا سما أسقام زبهال أتوم كابتوم شوعات ناحق صومات هيكونن ناي فقاد صوميو أتوم سما أسقام ويسما سجى كتصومو مدد زلكم لو ما أنتي جميل لو مالتي يقريتها بزحلة سنبات كن حبر نيرنا أي تذكرن سب قد لايو توم مدبات زلكم مدبات زلكن لومي بزعبا اتي نعنا قبل تسد نعنا قبل حسارة مكرا زرخبة حسان قويتا اسكريستوس نادينا قدس دنجل مريم نبعاتن سدتن نذكرنا نمسجنلو جزيه سلازها أمسو تتحيزيو إزوانجيل زتسريعي بدحرز يسوس مسدك مزامرتو نام مدري هدا خدا أبو خام ساتاتهم يملالسن يتمق النبري أقدي مقاليسو سلازلس أنها بدحرزي لو أمسي مخنياتو كأكدمي انتيالو برهان ناب علم مزه لك سبات قنا قبرهم كفوء سلازوخانه برهان قديفهم المات مرسو زبل كبير زخانه ملوكوتاوي متن قطاف السيمو ينابزي أرستزي سجيروي يوحنس جنا أبيت ما سرتي أتوان نبرمو أبيهنون أبتقى سالم بزح ما يسلز نبره يوحنس أوية تمق نبره يموزون يتمقون كأنبرو شعو أمونغو دك مزامرت يوحنسن حدا يهودان أيهوداون بزعبا مصراي كركر كوني أتي أملاخ ذهبنا نسهنا سجا نسهنا نفسي نسهنا خداونتي بملؤ عبد وريد زلاويان بسفح تجليس اللوي زابير كدانا خرسح سلزيدلي نفسنا خرسح زيد سلزيدلي سجاناون خرسح سلزيدلي نقول بنسهنا خنحزو ممرحي هو بحق مسيء أتوم أيهوداويان جن نتدقاوي نسهنا نتنا يدقا نسهنا حزوم نتي وشتاو نسهنا شلل إلمو نيرومي هراي دياكوناتنا قرب دنجيهم نفس وقفنا أبكا كلاسكم حدرا أبكا كلاسكم غريدا سلازي وشتاو نسهنا شلل إلمو نيرومي بتدققن أزيوم تنقوات نيروم بعلو قيتا يسكرسوسون نتوانشا بدقو تحسبوه بوشتغن أي تحسبون النابلة كساب عرات كي ثرفة يحاسبو خساب كندو يقدسو نيرومي سلازي دك أمزامرتو قيتا يسكرسوس بزي تحسب إيد كوالعو مصر أيوم كا دك أمزامرتو خاسر عبيت أفريسوم رخيسوم كي تحسب بليعو من ناول يومز وقسوهم نيرومي سلازي ترست بزي تلعيل ممهركم يوحنس كمتي أيهود محق موسى زمهرو كومو سرعة من سراي أيفسمون يوميلو تخركر أمونغو دك مزامرت يوحنسن أمونغو إتا أيهوداون إيو إتقال نرأيو ناب قويتام ناب يوحنس مسموسو توم دك مزامرت يوحنس جن نتزمسو زلو قال نتزتخارا خرولو زي كونس نتا أوشتهم حتى زفتر اللهم زنبرة حتى يوم مغربهم نبي يوحنس مسيوم ممهر أتأمع ديوردانوس مساخاز نبرة نسخاون زمسكر كارلو إنه نسيت مقالو كلها أنابو يخيد الله بلو انتهينا خابز نردا تسكيفهم مالتي نسخا مسكير كارلو سخاس لازمسكر كارلها كل سب ناوي يخيد الله نحكا خبر خترفي نعخاس سعبك سبيلن كم زبل حساب يوم حزوم مسيوم كم زمسألة سقاو قنئي سقاو حساب سلازمتسيو علمنا نابز كله كتأتو زلام عليه نسخا سلازمسكر كالو كل سب قد يفكا خيدال كبرين إزخر سميخون أتي ملسنا يقويتانا يس كريستوس جن أتي ملسنا يوحنس جن انتا يزبل
أتي كاب سب كاب سماين دزي توهبو حانتو كاخوس داي كإلني أنا قدمي يدا أتلاقكم بر كريستوس أيكونكم كم زبالكم نسخاتكم بعلقاتكم تفلتيهم كم مجمريا تسعبون خلهم اتملقتي أنا سيري نجيركم مهناتو منجس السمايات قريب الله مو أمن تنسحن قبل كله أتزنسحهم من السحة أنا سيري نجيرهم زابير مستوى على هذا أنا ننسحة بماي كتمقكمي أتبدحرايز ما سجن بحاول بمنفس كردوسن كتمقكمي عودو أخلو زفالي اللو مسأ أبيد اللو ناتسرناي نام معهن ناتخرداد كا نابحاو كدربيه النابلة مسيح مال سلزة أنا نسخم زي كونكو أقدمه نجيركمي اتمرعات زلاتو نس مرعاوي اتدوي لنوع السمع عارك مرعاو جنا بدمس اتمرعاوي أزي حجوس دقيم حجوسي تفسمه نسخ عبي أنا خناس يجبعني سلقالاتو جزاهير استمسكنا يهون اتناي لعلى سماياوي اتناي مدراوي النابلة أمونغو قويتا يسكريستوس نزلو حساب قلصلو أبز እግዚአብሔር ዝፈቀዶ ቁሩብ ደቃይቅ በሐንሳብ ንሪዮ ታቆፅሪ 20 ሸዓተን እየን እንታይ ዝብል እቲ መርዓት ዘላቶ ንሱ መርዓዊ እዩ እቲ ደው ኢሉ ንዑ ሰሙዕ ዓርኪ መርዓዊ ግና ብድምፂ እቲ መርዓዊ ይሕጎስ ደጊም ሓጎሰይ ተፈፀመ እቲ ደው ኢሉ ድምፂ መርዓዊ ዝሰምዕ بدمس مرعوي يحكوسي سلقالات እግዚአብሔር ዝተመስገነ ይሁን ንምንታይ ምዝናይ ስደት ጎይታና ኢየሱስ ክርስቶስ አተሓሒዛ ሰሪዓቱ ቅዱስ ቤተ ክርስቲያን መጀመሪያ እግዚአብሔር ክህቦም ከሎ ግሩም ዝኾነ ሰናይ ዝኾነ ድምፂ ንበረኸት ዝኸውን ድምፂ ሂብና በመልክዑን በምስሉን ፈጢሩ እንታይ ኢልዎም ኣብ ማእኸል ካብ ዘሎ ኦም ገነት ብምልኡ ብልዑ نخلو فطور كا جزء أما أخل كابزلو أم بلعو نخلو فطور كا جزء نازل غرب مع التعاقب ومخلو جن كله دمس مسيو ماله إذا خاله دمس انتهى زبل أنصارت إجزابير زبلهم دمسي إجزابير زستوعلو أمره هبنا أتنقول يتأس كريستوس ناب سدت زمسو سدت أدامن هوانن سدت ناي مخنيات سدت أدامن هوانن كا مخنيات سدت نها دمسي نايتي حيواي واسا نايت مرعو زي مملالاين زي معقابني لازم استناي مجمريا دمس تححيزو يوحنس زغلصو زلو مالت اتدويلو دمس مرعو زسمع بدمس مرعوي يحغوسي داقيم لومي حغوسي تفصمي اتناي برخات زخونه دمسي نقاب كله ام جنات بلعنو كله جزء زبل جن حدا معلت انتاي كوينوم رعد كوينوم من قطقات كوينوم انتاي كوينوم يزبلو دمس እግዚአብሔር مسمعو كاب እግዚአብሔር تاي كغبرو جمرو كحبو جمرو ات دمس جن اتناي برخات دمسي ايو እግዚአብሔር ዘስተውዕሉ እምሮ ይሃበና سلازي أتي دويلو دمسة مرعوي زسمع بدمسة مرعوي أزيو يحكوس እግዚአብሔር ዘስተውዕሉ እምሮ ይሃበና داقيم حاقوسي تفصمن سلازي سدت ጎይታና ኢየሱስ ክርስቶስ كذكر كل قدس بيت ክርስቲያን ኢየሱስ ስዱድ ተስፋሆሙ ለስዱዳን ኢየሱስ ጉፉእ ምስካየ ጉፉአን እግዚአብሔር ማህደር ዘአልቦ ከመነዳያን ኢየሱስ ነግድ ወፈላሲ እንዘውእቱ ህፃን ወልደ አብ ፍቁር ዘበሃበ ሰብ እምኑን መሃልየ ብካይ ኮነን ዘእሙ ሐዘን እናበለት ያትዝክሩ እንታይ ማለት እዩ እቲ ተሰደ ኢየሱስ ናይቶም ዝስደዱ ተስፈኦሚ ናይቶም በሐቅ ዝስደዱ ብጽድቅ ዝስደዱ ኢየሱስ ጉፉእ ምስካየ ጉፉአን እቲ ዝተገፍዐ ኢየሱስ ናይቶም ዝግፍዑ መጸግዒ እዩ እግዚአብሔር ማህደር ዘአልቦ ከመነዳያን ተሰዲዱ ክንብል ኮለና ኸዓ ርእሱ ዘጽልለሉ ቤት ኣይነበሮን ኢየሱስ ነግድ ወፈላሲ እንዘውእቱ ህፃን
ኢየሱስ ገና ብሕፃንነቱ ከሎ ዝተሰደ ስዱድ እዩ ወልደ ኣብ ፍቁር ዘብሃበ ሰብ ምኑን በቦ ዝተፈትወ ብሰብ ግን ዝተናዓቐ እዩ ብሰብ ዝተናዓቐ ብእግዚአብሔር ግን ዝተፈትወ ዝፈትወ ወደይሉ እግዚአብሔር አቦ ኣብ ሰማይ ዝመስከረሉ መሃልየ ብካ ይኮነኒ ዘእሙ ሓዘን እቲ ናይ ኣድዩ ሓዘን እቲ ናይ ኣድዩ ሰቐቓው እቲ ናይ ኣድዩ ስደት እናዘከርኩ እፀናናዕ ዕድበስ እዩ ስለ ቃላቱ እግዚአብሔር ዝተመስገነ ይኹን ስለዚ ነቲ ዝነበሮም ስደት ነቲ ሕጊ ኣምላኽ ምስ ኣፍረሱ ካብኡ ኣይትሞቱን ኢኹም ካብኡ እንተበሊዕኹም ከም ኣምላኽ ክትኮኑ ኢኹም ምስ ተባህለ ነቲ ናይ ኣምላኽ ትእዛዝ ኣፍሪሾሙ ነቲ ናይ ኣምላኽ ትእዛዝ ምስ ኣፍረስዎ ከዓ ኣብኡ ክነብሩ ብቑዓት ስለ ዘይኮኑ ካብኡ ተሰጊጎም ወፂኦም ስለዚ ነዚ ስደት ዝኽመልስ እዩ ተሰዲዱሉ ነቲ ካብ ገነት ተሰዲድናዮ ዝነበርና ሰብ ካብ ስፍራና ካብቲ እግዚአብሔር ዝመደበልና ወፂና ስለ ዝነበርና ንዕኡ ክመልስ እዩ ተሰዲዱ ንዑ ኢና ንዝክር ማለት ስለዚ ስደት ኣዳምን ሄዋንን ንስደት ጎይታና ኢየሱስ ክርስቶስ ምኽንያት ኮይኑ እዚ ስደት ግን ሕጂ ተኸፊሉልና እዩ ክብሪ ንዝኽርስሙ ይኹን ሐዋርያ ቅዱስ ጳውሎስ ኣብ ኤፌሶን ምዕራፍ 2 ቁፅሪ 19 ክሳብ 20 እንታይ ዝብል ንስኻትኩም ኣብቲ ባዕሉ ጎይታ ኢየሱስ ክርስቶስ እምነ መኣዝኑ ዝኾነ መሰረት ነቢያትን ሐዋርያትን ዝተሰረትኩም ደቂ ዓዶም ንቅዱሳን ስድራ ቤቱ ንኣምላኽ ኢኹም እምበር ኣጋይሽን ስደተኛታትን ኣይኮንኩምን በቲ ስደት ጎይታ በቲ ኣብ መስቀል ዝተገብረ ውዕለት ዋጋና ተኸፊሉ እዩ ዋጋና ስለ ዝተኸፍለ ግን ናይ ሓጢኣት ስደት ካብ ሲኦል ስደት እዩ ተኸፊሉልና እምበር ሕጂ ከዓ እንታይ ኢሉ ቃል ኣምላኽ ምእንቲ ጽድቂ ዝስደዱ መንግስተ ሰማያት እዮም እሞ ናት ብፁዓን እዮም ስለ ሓቂ ስለ እምነት ስለ ጽድቂ ክንስደድ ከለና ተስፋ ክንቆርዝ ከነጉረምርም ከም ዘይብልና ጎይታ ዝተሰዶ ኣምላኽ ዝተሰደቶ ኢልና ብኡ ክንፃናናዕ እዩ ምክንያቱ ኣብ ካልኣይ ጢሞቴዎስ ምዕራፍ 3 እንታይ ዝብል ቁፅሪ 12-13 ገናኸ እቶም ብክርስቶስ ኢየሱስ ብፍርሃት እግዚአብሔር ክነብሩ ዝደልዩ ኩሎም ክስጎጉ ክስደዱ እዮም እቶም እኩያት ሰባትን ጠበርትን ገና እናስሓቱን ናብ ዝገደደ ክኸዱ እዮም እግዚአብሔር ዘስተውዕሉ እምሮ ይሃበና ብዙሓት ካብቲ ናይ እግዚአብሔር በረኸት ብፍርሒ ወይ بخالد بزي مستوعال كابت እግዚአብሔር ዝመደበልና ነገር ትድምጽ بزي ምልላይና ብዙሓት አንፈትና ንስሕትና ንዑ ኸብርሂኻ ዮሐንስ እንታይሉ ኣብ 12 ምዕራፍ 42-43 ምስናይዝ ገና ብዙሓት ካብ መኳንንቲ ብኡ ኣመኑ ገና ካብ ናይ ኣምላኽ ክብርስ ናይ ሰብ ክብሪ ኣብሪጾም ስለ ዝፈተው ካብ ቤት ጸሎቶም ምእንቲ ኸይሰግዎም بسر فريساويان أيجهدون እግዚአብሔር ዘስተውዕሎ እምሮ ይሃበና عورات كونكح لمصامات كنسه موتان كتنسه ريوم أملاخنتو أمينهم يوم هذا نجار جن عقيتهم فريساويان نعوز أمانة بزعوز مسكرة أبيت صلاتهم نخيئات تسلزوا السنو قبائل نايسبات كي ترفهم كاب قبائل أملاخ بخيرهم بركات ني أملاخ كي ترفهم كاب بركات أملاخ بخيرهم زابير زستوعلو أمره هبنا سلازي تعمل لختنا أنت أتبل أتدويلو دمسة مرعوي زسمع عرك مرعوي بدمسة مرعوي يحكوس سلق الله تجزاهير استمس جنيهون دقي ملومي حقوسي تفتسم إلى يوحنس سلازي عبد مثال يقصر 23 تايبل نتأبب عدقامو أيتشتاي نتأبب عدقامو أيتشتاي نأمرون نتكساسن عدقانمو أيتشتان نتأبب نحكى عدقامو أيتشتان سلازي قويتانا مرحنا نيس كريستوس كبرنا زخور سمون تايلو أتنا باقي إلو دمس اتخالق يلاليامو كابتا أباي تاي قبرا يقلبا إلو دمس اتحياواي واساي يسمعمو تاي قبرا يسعبو إلو سلقالاتو እግዚአብሔር استمسገነ ይሁን
بحنساب دلنا انتهي ليوهانس اتدويلو دمسة مرعاوي يسمى عرك مرعاوي بدمسة مرعاوي يحقوس انه لومي حقوسي تفسم سلازي بدمسة أملاخ دي نحقوس لنا بقال أملاخ دي نحقوس لنا بقال أملاخ دي نمرح لنا تملختي بزعبا يوهانس بزعباتهم تخراخرو أيقونتن تملختي حجي دمسة أملاخنا عنان تاي زابير زستوعلو أمره هبنا حق أملاخنا فتصمو خلو أبتقنت بحق أملاخنا تمالالس خلو اتدمسة أملاخ نبرخت نحقوس نسأقا إذا هنا منيلين نتحق أملاخ مسافر سواقن نتدمسة ختصاور ويكالون إجابير زستوعلو أبزيعتها حزاز لنا مالين أبي الله مستبهلن تايلي بنادا دمسة خاسمي فرح ويزو شو معالتي كنا نسمعه كل جزء سمعي وتشجر زفتراجن نتخيدان سلاز تسبري سلاز بدمس أملاخ دنا حكوس لنا قال أملاخ كنسمع كلنا نحكوس دلنا بيت أملاخ كنمس كلنا نحكوس دلنا تنسعوا تعارقوا خنبهال كلنا نحكوس دلنا قال أملاخ كنسمع كلنا ندحرزوا حركو حنا وينو جلس أجماله زابير مسجن نازس أجمع زمع الريخة زابير إذا زرقه يقبلنا اللي سلزي يوحنس انتايلو تدويلو نتمرعاوي سمعوا عرك مرعاوي بدمس تمرعاوي يحبوسي بزعبا سلطاني بزعبا خبري أيكون كن مسيا قديما نجيروكم يل نسوخ عبي أنا خنيسي كباني مخنياتو تسخاب سماي زمسة سماياوي اتخاب مدرجين مدراوي داقيم لومي حقوسي تفسم كبرين نذكر سمي هون سغلازي نبيت أملاخ نمسا أي تعملناني سراب هزهانا مسحاوخ مسحابتك تعارقي مسحابتك مسبعلت بيتك مسبعلت بيتك تعارقي أبيك أشي بزربا زخيت مسوني كومن بلا لنا حاجة كاب مزياز بهالك قالوا زابير تستوعب الأمور هبنا كاب مزيا خامزي فلتوا يخم مدقام زحفر سلزغوني زي تزاركو بدمس أملاخ دون حقو سالم زابير قريب لنا أبدو عرمياس معرف سلسة ربع أنت يالو ما قدنا نمرمر نتعذب نمو ناب زابير نملس أداونا مثل بناها ناب زابير نهالعلي كبرين الزخر السمي هون دمس أملاخ لو من عنان تاينا حجي أم مدرخ سلسة معنايو سلسة بخنايو تراي دمس أملاخ فليدنا يا مالت هيكونن زابير زستوعلو أمره هبن تقدسوا مبال نعملاخ أفكروا نفسهم أفكروا صلاتهم أفكروا مبال بدقائق أبزع مدرخ تسبخ سبكته اسكمر جيت هذه صلاتها مفكارس بجبر أرينا تيلكم نجن قليل يكون زابير زستوعلو أمره هبنا أنه التدويل زسمع عرك مرعاوي بدمس مرعاوي يحقوسي دويلنا نسمع خلنا بقى الشيخ ببو خلو زقالسي انتهي فترة لنا ني قالنا خمس خماي دكشنا نهرنا قالنا أنا بصراحة أنا بكال قدياتنا خيرنا نهرنا نقالنا أخركو حنا نيرو انتهي مالتيو مرعاوي مرعات أبدا خشان مسينا بزعبا مرعاوي مرعات عندنا خن مهار مسينا بزعبا زغا حاسبنا له زابير زستوعلو أمره هبنا انتهي أتملغتنا أتدويلو دمسة مرعاوي السمع عرك مرعاوي بدمسة مرعاوي حقوس إنه حقوسي تفسم بزبلع كن حقوس نخيلنا بزستة كن حقوس نخيلنا بزلبس بزدهساس كن حقوس نخيلنا إذا حقوس زكن كل صباح يلن نسلسل زهنا إرمياس أبوش تقول قاد حسار مكران دات سجبه هلو بمراحة هيمانوت بمراحة منجستي بزمانو بفتوتو بلواويان بخهنات بزو كله دات تشفشف هلو أب علاماي علاب زي بقول قد قاد كوين انتايلو وقزابير نقالات كامسر خبكوا بلعكوا بسمكات سمينات كايمو قالات كان لبي في السهان حقوسن ملوي
سلقالات እግዚአብሔር ተመስገነ ይሁን بقال أملاك كن حقوس بقال أملاك كن إزاز بقال أملاك كن من رحمه كلنا بركات كخنا لنا أزي ملخت እግዚአብሔር سمعنا هنجبر قرنا هنصدقنا እግዚአብሔር قدوس فقاد يخنا لنا نقال እግዚአብሔር بهدات بأنقادو بتبعات سلسمعكموها أبتقبروا صلوات كل እግዚአብሔር اسمعهم ጸጋ ወይታናን መድኃኒናን ኢየሱስ ክርስቶስን ፍቅረ አምላኽን ሕብረት መንፈስ ቅዱስን ኣብ ጽርሐ ጽዮን ኣብ ልዕሊ ቅዱሳን ኣቦታትና ሐዋርያት ከም ዝወረደ ሕጂውን ኣብ ልዕለይን ኣብ ልዕሊ ኩልኹምን ዕፅፍን ድርብን ኮይኑ ይረድ ስለ ቃላቱ እግዚአብሔር ዝተመስገነ ይሁን رأي كم يحضركم كم يكنيكم يا بير أملاخنا تمسكن يخون إتم كلكم أبرحوا أبقربا أبتفر عليه بتاقنكم بمرخب بزهان كابليت وقحتا كسعزا سعزيئا مشانا زرفتكم أبوتات أديتات أحوات حات أبزز لهم اتفصوا من ملؤن زغنه سلام እግዚአብሔር ንዓኻትኩም ይኹን ደቀናን ኣሕዋትናን ሓትናን መዘምራን ድማ ዝማሬ መላእኽቲ የስማዓልና ኩሉ ግዜ ድማ ክዝምሩ የብልኩም ኣበና ኣበይ መርጌታ ቃለ ሕይወት የስማዓልና ዝሰማዕናዮ ቃሉ ድማ ምስ ሕይወትና ከነዋህደሉ ብመንፈስ ክንዓብየሉ እግዚአብሔር ንኩልና ይሐግዘና ከንቲ አቦና አበይ መርጌታ ኣብ ትምህርቲ ዝነበሩና ብዙሓት መዓሲ ዝኣቱ ኢልና ንሓትት ኢና እሞ ሎም መዓልቲኣ እታ ጾመ ቁስቃም ወይ ድማ ጾመ ጽጌ ተኣቱ እዚኣ ካብተን እውጃት ሸውዓተ ኣጽዋማት ብቤተ ክርስቲያን ዝተኣወጀት ኣይኮነትን ብፍቓድካ ትጽወም ጾምያ ናየድየና ቅድስት ድንግል ማርያም ከም ትተባህለ ናይ ጎይታ ስደት እናዘከርካ ትጽወም ጾምያ እሞ እቶም ክንጸውም እንደሊ እታ ናይ ፍቓድ ጾም ሎሚኣ ትጅምር ነቶም ትጾሙ ጽቡቕ ምጅማር ጽቡቕ ጾም ድማ ይግበረልኩም ሕራይ እዛ በዝሎም መዓልቲ ጸጋ መንፈስ ቅዱስ ተቐበለት ህፃን ተባረኸት ተቐደሰት ትግበረልና እግዚኣብሔር ዝኸብረላ ንሕና ድማ ንሕጐሰላ ውሉድ ይግበረልና እቶም ውሉድኩም ዘጠመቕኩም ድማ ውሉድኩም ኣብ ቤት እግዚኣብሔር ኣምፂኢኹም ከተዕብዩ ውሉድኩም ድማ ኣብ ቤት እግዚኣብሔር ኣምፂኢኹም ብመንፈሳዊ መግቢ ከተዕብዩ እግዚኣብሔር ይደሊ ቤተ ክርስቲያን ድማ ናይ እግዚኣብሔር መልእኽቲ ተመሓላልፍ ኣላ እሞ ኣብ ቤት ኣምላኽ ኣምፂኢኹም ውሉድኩም ከተዕብዩ ሕጂ እውን ሓደራ ጽባሕ ሰኒ መድሃኒ ዓለም እዩ እቶ ቅዳሴ ኣሎና ልክዕ ከም ሰንበት ንግሆ ወጋሕታ ማለት እዩ እቶም ግዜ ዘለና መፂና ከነቐድስ መፂና ድማ ቅዱስ ስጉኡን ክቡር ደሙን ክንካፈል ቤተ ክርስቲያን ትዕድም ኣላ ከምኡውን ዝሓመሙ ብጸሎት ዘኩርና ዝበሉና ኣለዉ ተስፋ ስላሴ ሃይለ ስላሴ የማነ ብርሃን ተስፋ ማርያም ኢየሩሳሌም ወለተ ገብርኤል ሓበን ኣብ መወዳእታ ብጸሎት ክንዝክሮም ኢና እግዚኣብሔር ብዓይኑ ምሕረቱ ይጠምቶም ከምኡውን ተወልደ መድህን ኢልና ብጸሎት ካብቶም ዝዓረፉ ክንዝክሮ ዘርፈድና ነዴና ኣደይ ትብለፅ ወልዳይ ሓዋ እዩ ማለት እዩ ኣብ ዓዲ ዓሪፉ ተረዲኣ ቀንያ ግን ሰብ ከድክም ኣይደልን እየ ኢላ ሓዘና ዓፂና ኢና ብጸሎት ዘኩሩና ኢላ ኣብዚ ጽንዓት ሃብኪ ክንብላ መፅያ ኣላ እሞ ነቶም ዝዓረፉ መንግስተ ሰማይ
ንስድራ ቤት ድማ እግዚአብሔር ምጽንናዕ ይሃብ ነቦና እዮም ዝደበሰ ይደብስኩም ከምኡውን ናይ ኣቦና ኣቦይ ሃይለ ናይ 6 ወርሒ ናይ ኣዴና ኣደይ ኣብርሃ ጽዮን ኢልና ንፈትሓ ዘርፈልና ድማ ናይ 40 ክልቲኦም እኽለማይ ቀሪቦም ኣለዉ ኣብ ደገ ሰላም እሞ ኩልኹም ጸበል መኽፈልቲ ጣዕሙልና ኢሎም ኣለዉ ንኩሎም እግዚአብሔር ናይ ነፍሲ ዕረፍቲ ይሃቦም ከምኡውን ሓደ ስድራ ቤት እግዚአብሔር ኣብ ቃል ኪዳንና ን50 ዓመት ብጥዕና ብፍቕሪ ብሰላም ዝሓለወና ደቅና ይዕቤና ደቅና ድማ ክንሓቁፍ ዝገበረና ከምኡውን ናይ ሎሚ ቅድሚ 5 ዓመት ናብ ስጉኡን ዶምን ድማ ዘቕረበና ኣምላኽና ነመስግኖ እስኻትኩም ድማ ምሳና ኾንኩም ኣመስግኑ ኢሎም ናይ ሓጎስና መግለፂ ኩሉ ዝገበረልና ድማ እዚኣ ንመድሃኒ ዓለም መስቀል ኢሎም ቃወሚት መስቀል ኣምፅኦም ኣለዉ እግዚአብሔር መመልሹ ኪዳንኩም የጽንዕ ዕድመ ምስ ጥዕና ዕድመ ምስ ሓጎስ ድማ ይወስኩም ስለ ኩሉ እግዚአብሔር ምስጋና ይብፅሓዮ ሓውና ብርሃነ ሓበሬታ ኣለዎ እሞ ድሕሪኡ በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። አምላኽ ዘፍቅረኩም አገልገልቲ እግዚአብሔር ከመይ ቀንዲኹም ካብ ርሑቕን ቀረባን ዝኣከበና አምላኽ ዝተመስገነ ይኹን። ናይ መጀመርታ ሓበሬታይ ተቐይራ ካብ ካቶሊካውያን ቤተ ክርስቲያን ዝመፀና ሓበሬታ ኣሎ እሱ ድማ እቲ መልእኽቲ ንመልክዓ ሰላም ቀሺ ወልደ ትንሳኤ ብርሃነ ምስ መላእ ምእመናን ኢሉ ዝብል ዕድመ ናይ ድራር ምትእኽኻብ ገንዘብ ንማሕበረተሰብ ካቶሊክ ኤርትራ ክቡራት አገልገልቲ እግዚአብሔር ኣብ ከባቢ ዋሽንግተን ዲሲ ሜትሮፖሊታን ኤሪያ ንርከብ ማሕበረሰብ ካቶሊክ ኤርትራ ሓድሽ ቤተ ክርስቲያን ንምህናፅ ወይ ንምዕዳግ ገንዘብ ብትግሃት ክእክብ ጸኒሑ እዛ ቤተ ክርስቲያን እዚኣ ኣብ ማሕበረሰብና ዝርከቡ ኤርትራውያን ካቶሊካውያን መንፈሳዊ ባህላዊ ማሕበራዊ ድልየታት ንምምላእ እምኒ ኩርናዕ ክትከውን እያ ክሳብ ሕጂ ንዝተገበረልና ልግሲ ዝመልኦ ኣበርክቶ ኣፍልጦ እንዳሃብና ንተወሳኺ ድጋፍ ንምትብባዕ ኣብ እንገብሮ ናይ ገንዘብ ምትእኽኻብ ድራርን ናይ መንፈሳዊ ምዝንጋዕ ምሸትን ክንዕድመኩም ብሓጎስ ንሕብር እዚ ኣምቼ ጽሒፎ ተዝኸውን ከምዚ ኣምሸገርን ነይሩ ያ ምክንያቱ እሲ እምኒ ኩርናዕ ንዝተገበረልና ልግሲ ዝመልኦ መንፈሳዊ ምዝንጋዕ ከምኡ ጌርና ክንፅሕፍ ኣይንኽእልን ኢና እዞም ኣምቼ ዘለና ማለት እዩ ኤኒዌይ እቲ ዕለት ኦክቶበር 12 2024 እቲ ቦታ ድማ እዚ ናይ ኤርትራውያን
መድኃኔ ዓለም ግዕዝ ራይት ቸርች 5121 ውድላንድ ዌይ አናንደል ቪኤ 9:05 እቲ አድሚሽን ፕራይስ $50 ይዝኸውን ግን ንመገሻ ዓዲ ኸይድኩም ትዘለብኩም ናቕፋ ዘይወዳእኹም ተዳሊኹም ብናቕፋ ድማ ዳርጋ 750 ናቕፋ ማለት እዩ ያ ምክንያቱ ብዙሕ ሰብ ኣስመራ ኸይዱ ተመልሽኩም ኣለኹም ነው ግን ኩሉ ገንዘብ ኣይጠፍን እሞ ዋላ አይ ቲንክ ዶላር ጥራሕ ዘይኮነሲ ናቕፋውን ይቐበሉ ይኾኑ ኢለ ሓስብ Dear servants of God, Malka Salam, Kashi Wadeltansa Abrahane, and the whole church, the Eritrean Catholic community, ECC, in the Washington metro area, has been diligently raising funds to build or purchase a new church. This church will be a cornerstone for meeting of the spiritual, cultural, and social needs of the Eritrean Catholics in our community. In recognition of the generous contributions made so far and encourage further support, we are pleased to invite you to a fundraising dinner and evening of spiritual entertainment. And the date would be October the 12th, 2024. And the place is going to be at the Eritrean Medhani Alam Giz Right Church, 5121 Woodland Way, Anandel, Virginia. And the time is 5 p.m. and admission is $50. Sincerely, fundraising committee, Eritrean Medhani Alam Giz Right Church. And telephone, we have the phone numbers, so if you want to, if you're interested, I can give you the phone numbers. Let's be there, to help them out. Okay. After Viber, quite a taki'ullo. Nai Tigrinya Timirti Khajimariu, registration Tajamirulo. Iti Timirti Zuhava Lusaat, Kapsa Ashidistan Farans, Gasa Ashuatan Faraniu. እንክሳዕ ሕጂ 80 ዝኾኑ ቆልዑት ተመዝጊቦም ኣለዉ እሞ ኣብቲ እቶም ኦንላይን ከድኩም ሬጅስተር ንኽትገብሩ ቁርተይ ጽምገመኩም ናይ ቶማስን ናይ ኣድያምን ቁጽሪ ስለዘለኒ ክህበኩም ይኽእል እየ ተዘየለ ግን www.medhanialemorthodox.org إلكم أنت إلكم أو registration form كله أو أرلو مالتشو كاو كابزوم لومي زتأمقو حدث سدرا خلت مئتي حنت أد 20 حدا مئتي هيفن نودي دما يوسف إلكم ملو محرات قبرلو تسألوت قبرو ليلا حتي تنالوا حادث دراز حالف سمون قالوا زمرعو نمرهان على موبايلهم كلتا مئتي حادث دراز حالف سمون نبت خريستيان طواف أمس يوم علو حالف سمون تزاري بلونيرا مالتيو حانت دا ناي حاصور إلى 500 موبا يبادلا كمون حانت دا الشيريلان مئتي كلتا ديتات نايفتحات لن 250 حدا 200 كمون حدا حاونا نايفتحات له حدا الشح حدا سدرابيت نايفتحات لهم 100 هيبا مالو تقبلنا لنا لما علتكن ناي ورحاوي ذهابة مع النميلن عمت يودع له دارك أخل تور حتى راح يترفنا ذا له إتنا عمت أخي بعناد ما دحري دحر حمش دور حخون مالتيو سلازي بجهاتكم تداخلكم إتنا ورحاوي زي تخفل تدا وزف تدا لكم
ንሳባ ንዑ ምፁእ ረኣዩኒ ኣዛረቡኒ ትብለኩም ኣላ እሞ እዚ ወድሓንኩም ካልኸ እንታይ ረሲእ ኣለኹ እወ ከም ትርእይዋ እዛ ፀሓይ ናብ ደቡብ መገዲ ካብቲ ጅምር ፀኒሓላ ክረምቲ ይመፅእ ኣሎ እሞ እቲ ፍሉሾት ዘይወሰድኩም ተደኣሊኹም ይጠቅም ይኸውን እሞ ከምዚ ኸማይ ኣይትደንጉዩ ፍሉሾት ጠቕሚ ኣለዎ እሞ ብርኽ መዓልቲ ገዛና በብሰላም ይምለሰና ዝረሳዕኮ ዘረባ የለን ዝተጋገኸውን ከምዘየለ ተስፋ ገብር ምብድሓን እተው ራይ بصلوت كنعصم كلنا انساب حف نبل አንኖ አርስሪሙ ቅድመ እግዚአብሔር አምላክነ በእደ ጀብሩን አሜን እግዚአብሔር ይባርክ ወይሰሃለ እግዚኦ አድህን ህዝበከ ወባርክ ርሰከ ራእዮሙ ወአሉን ለመስቀል ዓለም ኦ እግዚኦ አድህን ህዝበከ ወባርክ ርሰከ رأيهم وعلوا لمسكال العالم أو اجزئو أدهن حزبك وبارك رزقك رأيهم وعلوا لمسكال العالم وكبال بترسانك قدس انت أتريك عزبك بدمك لواحد ولك يجينا وأملاكنا مدهنين إيسوس كريستوس وتصوعك تكون على النجاس لزب قدوس لما زكاة لزمن نسوه إلا مسايكم ولا تقابائكم ولا تصليكم سزاتي قدس بتكريستيان إلا بلايكم سقها قدسة ولا ستايكم دواكم برا يسري لكم وحتياتكم بزعل في مهاركم وبزي مسيقابكم بلكم حتياتكم زقوركم مهي بعمرو أو بي عمرو بزحال في مهاركم وزي مسيقابكم وبأنت سقا ملكو وبأنت دمو وسرعات ኢየሱስ ክርስቶስ ወልደ እግዚአብሔር ጸባኦት ወልደ ማርያም ንጽሕት በድንግልና ህልና ወበድንግልና ስጋትምት ለዓለመ ዓለም እግዚኦ መሐረነ ክርስቶስ መልዓሰርተ ክልተ እግዚኦ መሐረነ ክርስቶስ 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 ከምኡውን بنت أجزتنا مريم هارن كرسوس مال عشر تغلطة بنت أجزتنا مريم هارن كرسوس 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 እግዚአብሔር ያሃሉ ምስለ ኩልክሙ ምስለ መንፈስከ አሜን እግዚአብሔር በሰላም ስረት
نهرق حتيات يخننا كله على سلاي منفس كنرقس سلطان بنا عرز ملات برغت قدس سير كان كلنا نسفلنا غف كل خف مقوار أب كل مقوار ساكا سمرنا قدوس قوم كوردهم زوابنا برقيو صدا نسينا ويوتركبنا بعيل مسكالو ليسوس كريستوس كياك اكزيو ناكوت نسيانا تقا زمن فس كدوس بسلام ቅዱስ እግዚአብሔር አምላክና ስለ ሁሉ ተመስገን። ኣብ ቤትካ ክንርከብ ከካብ ቤትና ድማ ናብ ቤትካ ክንእከብ መገድና መገዲ ድሓን መገዲ ሰላም ከም ዝገበርካልና ካብዚ ምውፃእና ነናብ ቤትና ምእታውና ድማ ኣምላኽና መገድና መገዲ ድሓን መገዲ ሰላም ግበረና። ብቕድሜና መሪሕኻ ብድሕሬና ኸብኪብካ ብየማነ ጸጋምና ጋሪድካ ኣምላኽና ጽላልካ ውድቐልና ኣብ መገድና ብዙሕ ንርኢ ብዙሕ ድማ ንሰምዒና እሞ ካብቲ ንሪኦ ንሰምዖን ሕማቕ ነገር ኣምላኽና ሕጂ እውን ጽላልካ ውድቐልና ጽላልካ ውድቐልና ጽላልካ ውድቐልና ኣምላኽና ካብዚ ክንወፅእ ከለና ድማ ከምቲ ዝመጻእናዮ ዘይኮነስ ጎደለና ተመሊኡ ተባሪኽና ተቐዲስና ካልኦት ሰባት ኮይንና ነናብ ቤትና ክንምለስ ድማ ኣምላኽና ንስኻ ሓግዘና። ዝበላዕናዮ ቅዱስ ስጋኻን ሰተናዮ ክቡር ደምካን ድማ ኣምላኽና ከም ቃልካ ግበረልና። እቶም ስጋኻ ዘይበላዕና ደምካ ዘይሰተና ዘለና ድማ እታ መዓልቲ ድሕነት ሕጂ ኣልካ እናእኻ እሞ ስጋኻ በሊዕና ደምካ ሰቲና ገጽካ ክንርኢ ነታ መዓልቲ ድሕነት ክንጥቀመላ ኣምላኽና ንስኻ ሓግዘና። ነዚ ሂብካና ዘለኻ ዘመን ኣምላኽና ስጋና ኸነግዝፈሉ ካልእ ንብረት ዝዓለም እዚኣ ክንእክበሉ ዘይኮነ እንታይ ደኣ ዝያዳ ኩሉ ብመንፈስ ክንዓብየሉ ነብስና ክንፍትሸሉ ናብ ሰማይ ክንጥምተሉ ተኣዘዝናዮ ክንፍጽመሉ ዘጉደልናዮ ድማ ክንምላኣሉ እሞ ቀንዲ ጎደለና ድማ ኣምላኽና ንስሓን ቁርባንን እሞ ነዚ ዓመት እዚ ነዚ ዘመን እዚ ኣምላኽና ጎደለና ፈሊጥና ድኻምና ፈሊጥና ዘይገበርናዮ ዘለና ተረዲእና ናብ ንስሓ ናብ ቁርባን ንቐርበሉ ዓመት ክኸውን ሲ ኣምላኽና ሕጂ እውን ሓይሊ ሃበና ነቲ እንድሕሬት ዝመልሰና ምኽንያት እናደርደረ ተርክቡሉ ኢኹም እናበለ ዘዘናግዓና ዲያብሎስ ተተመዓሙቄት ኢኻ ኣምላኽና ሓሳብካ ስዒሩ ብድሌትካ ክንመላለስ ሕጂ እውን ንስኻ ረድኣና። እዚ ሎም መዓልቲ እንዝክሮ ዘለና ስደት ኣዴኻን ስደትካን ድማ ኣምላኽና ንዓና ድማ ከንቲ ስደትካ ዘብቅዐ ስደትና ኸበቅዕ ዝያዳ ኩሉ ካብ ዓዲ ምውፃእ ዘይኮነ ስደትና ካብ ቤትካ ወፂና ካብኻ ርሒቕና ኣብዚ ዓለም ስደተኛ ኮይንና ኸይንሁላ ኣምላኽና ናብ ቤትካ ክንምለስ እስኻ ሓግዘና። በረኸት ኣዴና ቅድስቲ ድንግል ማርያም ክፈለና። እቶም ዝሓመሙ ብጸሎት ዘኩሩና ዝበሉና ንሕና ንፈልጦም ቁርባት ሰባት እዮም። ንስኻ ግና ንኹሉ ሕሙም ኣብ ሙሉእ ዓለም ዘሎ ትፈልጥ ኢኻ እሞ ከም ሓደ ሰብ ገርካ ክትውሶም ትኽእል ኢኻ እሞ ስለ ኩሎም ሕሙማት ንልምነካ። ነቶም ኣስማቶም ንፈልጦም ተስፋ ስላሴ፣ ሃይለ ስላሴ፣ ተስፋ ማርያም፣ የማነ ብርሃን፣ ሓበን፣ ወለተ ገብርኤል፣ ኢየሩሳሌም ሕማሞም ፈውስ፣ ስቃዮም ኣቕልል፣ ስባሮም ጸግን ኣምላኽና። ነቶም ኣብ ሓዘን ዘለዉ ድማ ንጽንናዕ ኸባኻ እሞ እስኻ ጸናንዓልና። ኣብዛ ሰዓት እዚኣ ንሕና ኣብ ብርሃን ኣብ ጽቡቕ ኣለና። ብቐትሩ ዝጸልመቶም ፀሓይ ዘርእዩ ኣብ ጎዳጉዲ ዘለዉ ኣእጋሮም ብመቑሕ ኣዳዎም ብሰንሰለት ተኣስሩሎም ኣምላኽና ሰንሰለቶም በቲካ መቃውሖም ሰይርካ ሓራው ጻልና። ንሕና ብጸሎት ምዝካሪ ሓይልና ሰለንሰለት እትበትኽ መቑሕ ትሰብር ድማ ንስኻ ኢኻ እሞ ኩሉ ነገር ንዓኻ ሓሊፍና ንህበካ ኣለና።
إذا أبز لما عصقا منفس قدس تقبلت عندما تباركت تقدست قبرلنا سخات تغبرلا نحن نحقوس الله قبرلنا كلهم دقنا دما بارخلنا نعاقا زخونو قبرلنا زولد كل يحقوس لنا بنا يدينا قدس رنقل مريم ملادنت بنا ملاأكت ترادعنت بنا نبياتنا ورياتنا صادقان سمايتاتنا صلوتاي تفلينا نفساتها أكبرتك وإيماتك هاي لميكائيل ولد جبريل جبر كريستوس برهان مسكال تكلت صيون ولد ولد مدهن ولد سلاسي أبرها صيون ولد نبيات أطناف مريم أمة مريم ولد كريستوس ولد جبريل ولد تنسى نفس كلهم سماعات إرترانا نفس عرفتها بلنا كم تنهوريات زمهر كيوم أو سماعات تنبر ربنا نبلنا نسوع كلنا سمكاي قدس من قصات تمسا فاركام تاب سماي كم دمام دريخون نعلت مقبنا لهم هبنا احنا عنز بدلنا بدلهم كم تحدقنا لهم بدلنا نعوسانا ندقلنا كابفوا احنا النمبر فتنا يتأتونا من قصتين حيلين كبر نزل عالم ناتكاي معامين وقزتي يا مريم بنا قدس جبريل ملا سلامتا سلام لك كلكم حلنا خدن قليخي شقاقون دن قليخي أدى جابير سواء ويتا سراوي سلام لك له يسخي كابان السبرغتيخي فركر سخوم بروخيو أو ملئتا تسقى يا بيهر مساخيو أو فساتي داسي بالكي عتياتنا أخسر يلنا نفتو ودخي يسوس كريستوس من تانا محرات لمن لنا آمين